ሙሴ ሾፕ ዱባይ ንእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋመ ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ኮንኩም ትከታተሉና ዘለኹም ፍቱዋት ተኸታተልትና፣ ከመይ ቀኒኹም? ከመይ ኣለኹም? እዚ ምቁር ውድድር ኣብ ህድሞና ነባሪት እዩ። ምቁር ውድድር ከምቲ ኩሉ ግዜ ንሕብሮ ሰንበት ሰንበት ኣብ ህድሞና ነባሪት ዝፍኖ ውድድር እዩ። ሎሚ ኸዓ ከም ወትሩ ፍልይ ዝበሉ ኣጋይሽ ኢና ሒዝናልኩም መፂና ዘለና። ኣሪ ሓወይ። ኣብ ዝተፈላለየ ዓውዲ ዝነጥፉ፣ ብዕድመ ኣያታትና ዶ ክንብሎም፣ ናይ ኩሉ ስራሓት ድማ ኣብ ባህላዊ፣ ከምኡ ድማ ኣብ ብቕዓት ናይ ክራር፣ ኣብቲ ናይ ጋዕዳ ስራሓትን ኣዝዩ ፍሉጥ ዝኾነ ወድ ተስፋይ፣ ኣብ ግጥምን ዜማን፣ ከምኡ ድማ ማሰ፣ ተወሳኺ ኣብ ስራሓት ናይ ኣልያ ናይ ዳይሬክቲንግ ድማ ፍሉጥ ዝኾነ፣ ኣስመሮም ጋሻና ሕድራይ። ኣስመሮም ሕድራይ ብወዲ ሕድራይ ኣፈኛ ከኣ ትስዕራ እያ መስለኒ። እታ ሳጓ ኣፋዊ፣ ኣፋዊ ዝበዝሕ ይቕሬታ፣ ሰብ ኣፋዊ ኣፋዊ ብኣፋዊ እዩ ዝሕዘካ። ኣስመሮም ሕድራይ ከኣ ትሕዝቲ እያ። ከምዚ ኣስመሮም ሳ ኣይትብሎን ኢኻ፣ ኣስመሮም ሕድራይ። ከምዚ ልግብቲ እያ። ደጊምና ዕድሜና ኣኽቢርኩም ኣብዚ ምሳና ብምውዓልኩም ብስም ተኸታተልቲ ናይ ህድሞና ነባሪት ምቁር ውድድር ኣዚና ነመስግነኩም። ወድ ተስፋይ ሓወይ፣ የቐንየልና፣ ክብሪ ይሃበልና ንዓኹም ነዞም ኣጋይሽ። እንኳዕ ደሓን መጻኹም። እንኳዕ ደሓን መጻኹምና። እንኳዕ ደሓን ጸናሕኩም። እንኳዕ ደሓን ጸናሕኩም። ኣዛናዪ ክኸውን ምዃኑ ኣብኡ ከሎ እዩ ዝበርሃልካ። ምኽንያቱ ወድ ተስፋይ በታ ሃሪማ ዘይትርብርብ ጸጋመይቲ ኢዱ ገይሩ ንኽራር ከዛርባ ከሎ፣ ኣብዚ ኣጋጣሚ እዚ ትቕብል ኣቢሉ ድማ ኣስሜ ብማሰ በቲ ፍሉጥ ዝኾነ ናይ ዝተፈላለየ መርዓታት ብዙሓት ኣዴታት ኣብዚ ይርኣ ኣለዋ። ክንደይ ደቀን ዘበርዓኻለንን ድመጎስካየንን ኣብ ቴሌቪዥን ክጥቅዓ ምዃነን ርግጸኛ እየ ኣስሜ ሓወይ። ደጊመ ዕድሜና ኣኽቢርኩም ኣብዚ ምሳና ምውዓልኩም ኣዝየ የመስግን። ሄሉ ሓፍተይ እስኪ በሊ፣ መጀመርያ ከመይ ኣለኹም? ስራሓት ከመይ ኣሎ እሞ ክንብል ብድሕሪኡ ናብ ሕቶታትና ክንኣቱ እስኪ። ወድ ተስፋይ ሓወይ፣ ወድ ተስፋይ ክንጅምር እስኪ። መጀመርታ ኣንጎሶም ተስፋይ ክንብለካ ወድ ተስፋይ። ሳጓ እንዳሰዓረ። እወ፣ ሳጓ እንዳሰዓረ። ኣንጎሶም ተስፋይ ወድ ተስፋይ። መን እንዳበልና ክንጽውዓካ? ኣንጊሸይ ትብል። ኣንጊሸይ። ኣንጊሸይ። ደስ ዝበለካ። ኣምሪጽና ኢና ንጽውዓ። ብቁጥሪ ጽብቕቲ እያ። ሽማ ቆልዑትና መሰለሽ ኣንጎሶም ክትብል ከለኻ ኣንጊሸይ ትብል። ብዝኾነ ደሓን ብወድ ተስፋይ ኢና ንፈልጦ መብዛሕትኡ ደሓን። ሽም ኣቦ ምጽዋዕ ከዓ ክብሪ ኣለዎ። ልክዕ። ኣቦኻና ዝክር ክነብር ኩሉ ሻዕ ጽቡቕ እዩ። ነዚ ዕድመ እዚ ኣኽቢርኩም ኣብ ህድሞና ዓዲምኩም ከምዚ ናብዚ ስነ ጥበብ ፍርያትና ከተርእዩ ምብቃዕና ከዓ ብዓቕምና ክንደይ ኢና እኳ ክንደይ ሰሪሕና ከይንብል ብዓቕምና ግን እቲ ንዋስኦ ነገር ሲ ክንዋሳእ ኢና ማለት እዩ። ጽቡቕ። የቐንየልና። የቐንየልና። የቐንየልና ኣንግሽ ሓወይ። ኣስሜኻ። ሓራይ የቐንየልና። ከምዚ ወድ ተስፋይ ዓርከይ ዝበሎ፣ በዚ ኣጋጣሚ ከዓ ዓርከይ እዩ፣ ዓርከይ መሳርሕተይ እዩ። ህድሞና ነባሪት በዚ ኣጋጣሚ ንዓና ኣብዚ ክቡር ዕለት፣ ኣብዚ ክቡር ዕድመ ንዓና ዓዲምኩም ብዛዕባ ስራሓትና ከተዛውሩና ምኽኣልኩም ብጣዕሚ ክብሪ ይሃበና። የቐንየልና። ነመስግን። የቐንየልና። ካባኹም ዝሕተት ሕቶ ንሕና ከዓ ድልዋት ኣለና ክንምልስን፣ ጽቡቕ፣ ጽቡቕ፣ ጽቡቕ። ንሕና ከዓ ኣዚና ነመስግን። ስለቲ ግዜኹምን ስለ ተወፋይነትኩምን ብዘይ ቀልዓለም። ዓበይቲ ኣሕዋትካ ከምዚ ኣብ ጎኖም ኮንካ ምስኦም እቲ ናቶም ተመክሮታት ክትለዋወጥን እቲ እሶም ዝሓለፍዎ ልዑል ዝኾነ ተዘክሮታት ናይ ኩሉ እቲ ዝሓለፍዎ ህይወት ናይ ስነ ጥበብ ክኸውን ይኽእል፣ ናይ ህይወት ክኸውን ይኽእል፣ ንህዝቢ መሃሪ ዝኾነ ሓሳባት እዮም ዝህቡ እዞም ዝሓለፈ ዝነበሩ። ናትኩም ድማ ልክዕ ከምኡ ኢና ክንጽበ። ደጊምና ኣዚና ነመስግን። ጽቡቕ። ስለዚ ብወድ ተስፋይ ኢና ክንጅምር። ጽቡቕ፣ ኣሪፍ፣ ኣሪፍ። ዕድመ ኩሉ ነገር ማለት እዩ። ጽቡቕ። ወተስፋይ ወተስፋይ ገጣማይ፣ ዘያማይ፣ ንፉዕ ሃራሚ ክራሪስታ፣ ብፍላይ ድማ ኣብ ብቕዓት ናይ ቅዲ ናይ ጋዕዳ ዘለካ ብቕዓት ብዘይ ቀልዓለም ጠቒስካ ዘይውዳእ እዩ። ሕጂ ብተግባር ከተርእየና ስለ ዝኾንካ እዚ መስኩርለይ ዘየድልዮ፣ ንሕና ብቐረባ ነቲ ስራሓትካ ስለ ንከታተሎ። እስኪ ወተስፋይ መን እዩ? ኣበይ ዓብዩ? እሞ ድማ ቀዳማይ ዙርያ ኢኻ ኸኣ። እስከ ወተስፋይ ናይ ኩሉ ኣጠቓሊልካ እስከ ናትካ መእተዊ ህብ ኣብለና። ብድሕሪኡ ብቐጥታ ነታ ናሃርፋ ሕቶ ከየብዛሕናስ ናብ ክራር ኢና ንኣቱ። መበርቲኻ እንዲኻ ዘያማይ ገጣማይ ይብሉ። ናትካ እንድዩ፣ ናትካ እዩ ተስፋይ። እዚ እንትለዎ ባዕሉ ንሕና ንፍትና ከም ክስታይ ማለት እዩ። ጽቡቕ። ብዝኾነ ብዙሕ ሚድያታት ቁሩብ ከምዚ ግዜ ወሲዱ ይኸውን እምበረይ ገሊጽናዮ ነይርና። ንሕድሶ ሕጂ ኸኣ። እወ፣ ተገሊጹ ነይሩ ሕጂ ካብ ዝነበረ፣ ግን ካብ ጽባሕ ናብ ጽባሕ እግዚኣብሔር ደብጽሓካ ሞያ፣ ኩሉ ጥበብ ካብኡ እዩ። ዲያካ ጥበብ ፍርሃት እግዚኣብሔር መጀመርያ። ጥበብ ከኣ እሱ ኩሉ ድበካ እሱ እዩ። ናይ ዓውዲ ተበርክቶ ካልእ ሕቶ እዩ። ግን እቲ ብቐጺለ ካብ መጀመርያ ድብሎ ናብዚ ምምጻና ኣብ ዕለተ ልደት፣ ዕለተ ጥምቀት ምዃኑ ንህዝቢ ኤርትራ ኣብ ውሽጥን ኣብ ደገን ዘሎ ክብሪ ምስጋና፣ ርሑስ በዓል ልደትን በዓል ጥምቀት ንብሎ። ናይ ሰላም ግዜ፣ ናይ ፍስሓ ግዜ፣ ሕሉፍ ኣበሳና ደምሲሱ ንኩሉ ከተዓርቐና ንእግዚኣብሔር ንልምን ማለት እዩ። ዝኾነ ሕጂ ኣብ ዝኾነ ነገራት ናይ ገለ ነርኒ ኣነ ኣብ ከምዚ ዓብየ ብለካ ዞባ ኣዛ ቧሻውል እየ ዓብየ። ኣብ ትሕቲ ጨርሒ ማለት እዩ። ሓወስ ቧሻውል ገዛ ብርሃን ኣብ ትሕቲ ጨርሒ። ኣብ ኩዕሾ እናተፃወቱ ኣነ ንዓ ከማንዶ እየ ነይረ ክራር ገይረ ህዝቢ ባደር ዝሰምዕ ነይረ። ሕጂ ባርቴሎ ገይሮሙኒ ናይሎን ኣትያትኒ ጎል። እዛ ኪድ ጨርሒ ደይ ኢሎሙኒ ክራር ኣብኡ ለሚደ ማለት እዩ። ካብኡ ናብኡ ኣብ ኩዕሾ ብቕዓት ስለ ዘይነበረ ባርቴሎ ገይሮም ናይሎን ኣትያትኒ ሽዑ። ብሽክለታ እየ ዝፈቱ ነይረ ሽዑ። ብዝኾነ ግን እቲ ጥበብ ከዓኒ ስለ ውሽጥኻ ዝጸንሕ ኣብታ ጨርሒ ኮይነ ከዓኒ ሰምዖ ናይ ህዝባዊ ግንባር ደርፊ እቲ ግዜ እቲ ማለት እዩ። ኣቦይ ሰምዖ እንታይ እዮም እዚኦም ደርፎም ክጥዕም ማለት እዩ። ዳትካ ኣላ ኮማንዶ ኮማንዶ እንታይ ኮማንዶ ይፈልጠና ሽዑ። ተዲያትካ ሓውካ ገርሄ ብኮማንዶ ርብዒ ፍርቂ ናጽነት መጽዩ። ተዲያትካ ኮማንዶ ዝገብሮ ታሪኽ ኤርፖርት ቀሊል ኣይኮነን ማለት እዩ። ሕጂ እቲ ደርፍኻ ሽዑ ውዕውዕ ነይሩ ማለት እዩ። ኣነ ግን ሽዑ ኣብቲ ግዜ ንኣሽ እንዲና እቲ ዕላማ ይፈልጠን ኢና። ኣቦይ ገለ ሰምዒ ድምፂ ሓፋሽ ገለ መለ ደርፊ ስሕበካ እዩ። ወላ ነይሩ መዓት ደርፊ ኣርሓ ዘይዳረ ቅያ ዝሓድሮ ወፂ ጥራሕ ይብላ። ሕጂ መን እዮም ኣይፈልጦም፣ ጀባርብ ሻዕብያ ኣይፈልጦም ካይ ተዲያትካ። ሕጂ ሓደ ጦር ኣንተ ፀፊዕ ግስም ስጋ ሕጂ ፅረሮ ብለና ፀፊዕ ፀፊዕ ናይ ኣይፈልጥን እየ። ካብ ኣብ ትሕቲ ዕድመ ኢሎም ሰይጉምና ካብ እዚ ሕጂ ወንጀል መና ዝበሃል ዘሎ ካብኡ እዚ እንታይ ህፃን ንእሽተይ ወዲ 16 ዓመት ገዳት ግን ስምዒት ናይ ኣርት የለካ። ባይዘወይ ከምዚ ገይሮም ኣይኣሰሩናን ሰይዶሙና ማለት እዩ። በዚ ከምዚ ነገራት ሕጂ ኣጋጣሚ እቲ ስምዒት ስጋዕ ከምዚ ከምዚ ነይሩ ማለት እዩ። ተቐፂዐላ ሽዑ ሽዑ ክትር መሓባ ጀሚርና ማለት ደርፊ እቲ ናይ ጋዕዳ ናይ ጋዕዳ ገለ ጀሚሩ። እሱ ከዓ ብሕቡኻ ውሽጢ ኣሎ ማለት እዩ። ግድን ግድን ኣብ ውሽጢ ነይሩ ቦታ ማለት እዩ። ብዝኾነ ሽዑ ካብቲ ናብኡ ካብኡ ኩሉ ሓደ እቲ ባሻውል ከምዚ ሶሻል ላይፍ እዩ ዘለዉ። ትኸይድ እንዳ ዘውዲ ክራር እንዳ ፍረወይኒ ኩሎም ጀምዓ ነይሮም። ከለ ከለ ቅድሚ ሕጂ ገሊፅና ይብለ ብዙሓት ሕጂ ከምኡ ክትክኡ ኢልካ ከማን ኣይትሓስቦን እያ። ከምዚ ሓንሳብ መወዳእታን ኮይኑ ይስምዐኒ። ደረፍቲ ኣለዉ። ግን እቲ ናይ ከምዚ ህይወት ጋዕዳ ዝበሃልሲ የለን ስጋ ሕጂ። ምናልባት ብሕጂ ይበቕሉ ይኸውን። ርዲኣትካ ኣሎ? ንፉዓት ደረፍቲ ኣለዉ። ኣብቲ ግዜ እቲ ሕጂ ዘይተተክእ ይሕረቐካ። ወይ እቲ እንዳ ስዋ ድዩ ተሪፉ? ኣብኡሲ ዘይንፈልጦም ሜጀር ክራር ዕልና ኢና ንደርፍ ነይርና ሽዑ። ርዲኣትካ? ኣብኡ ክራር ናሃር እንዳ ዘውዲ፣ እንዳ ፋይነ፣ ገለ ዝበሃል ነይሩ። ብኸምዚ ኢና መጺና ማለት እዩ። እቲ ኣመጻጽኣ ናይቲ ክራር ሽዑ እቲ ኣብ ርእስኻ ሰርች ዝገብሮ እሞ ደርፍታት ሽዑ ብኸምኡ እቲ ቤዝ ማለት እዩ። ናይ ኩሉ ውህሉል ተመኩሮታት ሽዑ ናብቲ ዝዓበየ ዝለዓለ ደረጃ ትበጽሕ። ጽቡቕ። ጽቡቕ ወተስፋ ሓወይ፣ መጀመርያ ከምቲ ዝጠቐስካዮ ኣብቲ ናይ ሃገራዊ ዝነበረ ብሉጽ ዝኾነ ስርሓት፣ ኣብ ናይ ሰውራ ዝድረፍ ዝነበረ ደርፍታት እሞ ከተስምዓና፣ ድሕሪኡ ከኣ ሄሉ ነቲ ናይ ጋዕዳ ኣዝያ ክትሰምዖ ተሃንጥያ ኣላ መስለኒ። ሓቂ ድዩ ሄሉ ሓፍተይ? እወ፣ ግድን። ጽቡቕ። እታ ተጸፍዓላ ከኣ ንዓ ንምዝካር ከኣ። ኣርሓ ዘይዳን ዋላ። እቲ ብጣዕሚ እዩ። እቲ ናይ እቲ ውድብ ደርፊ ሲ ስጋ ሕጂ ወላ ከማን ክቕጽል ጀነሬሽን ማለት እዩ። ዘስተማቕር ወላ ዘሎ ወለዶ ከማን ታሪኽ ታሪኽ እዩ፣ ተወቂሩ እዩ። ድኾነ እዩ ማለት እዩ። ኣሽሙ ኣርት ምስ ሕጂ ፈጠራ ዝበሃል ድኾነ እዩ ተገይሩ ሽዑ። ወላ ሲ ስጋ ሕጂ ከማን ከምኡ ኢሉ ቅጽል እቲ ዜማ ከኣ ኣዝዩ መሳጢ እዩ። ብኸምኡ እዩ ኣብ ርእስኻ ድኣቱ። ሽዑ መንነትካ እንታይ ትፈልጦ ነርካ፣ ደርፊ ትርጉሙ ንፈልጦ ነርና፣ ግን ናብ በቆለካ ናብ መሰረት እናገበረካ ከይድ ማለት እዩ። ዓድናና ሓደ፣ ንወርዶ ሩባ ሓደ፣ ንኸዶ ሩባ ሓደ። ማጭና ምስ ተፈርደ፣ ደበናና ተጉደ። እንታይ እዩ ነይሩ ህዝበይ ናትካ ግደ? ቀርኒ ሰራኢ ክስላዕ፣ ዓረባ ሕሰም ክትርባዕ፣ መኣዲ ሰላም ክብላዕ። ከም ዓራር ተሰራዕ፣ ገዳዳ። ተሻሞ ህዝበይ እውን ብሓንሳብ ከይንኸውን ሽሻይ ባና፣ ንዓይ ንዓይ ከይበልና፣ ምፍልላይ ወጊድና፣ ዋልታ ሓድነት ገቲርና፣ ዝወደቐ ንኽንተክል፣ ዝነቐጸ ንኽንጠልል፣ ከይንኸውን ዓዲ ውዕል፣ ዘይከውን ዝወላወል። መሳርዕና ክበታትን፣ ሓዊ ከመይ ዝፍትን፣ ኣብ ኣድለይ የሕደጎ፣ ቅልጽም ኩልና ትድሃቦ። ዝወደቐ ንኽንተክል፣ ዝነቐጸ ንኽንጠልል፣ ከይንኸውን ዓዲ ውዕል፣ ብዘይከውን ዝወላወል። ደራፊ ዋና ኣለዎ እንድዩ፣ ንሕዚ ሽዑ ዝስማዕ ዝነበረ እዩ። ወይ ኣጉዲልና ንኸውን፣ ቅሬታ ማለት እዩ። ከምታት ገይሩ። ንሳ ብጣዕሚ ጽቡቕ ኣቀራርባ። ስሑል ግበሮ። ኣራ ዘይዳነ ያዛናግሮ ዘውፅኦ ጉዳ እንድሕር ነጊሩ ፈጻሚ መጽብዓ ዘይዓጽፍ ቃሉ፣ ፈጻሚ መጽብዓ ዘይዓጽፍ ቃሉ። ካብ ቆርፊዱ ምስ ዕሩቕ ዝባንካ ሰመን ከም ኣብል ንቓዓ ሰፊርካ፣ ሰመን ከም ኣብል ንቓዓ ሰፊርካ፣ ዋይ ትምክቶ ወይ መትከል ሓያል ኣይሰጋካ። ኣተን ዓጻውን ጸሊም ከብድኻ ጽንሃሩ ምስቶም ከብድኻ ጉዕዞ ጸዊሃሩ ዋይ ትምክቶ ኣቤት ጽንዓት ሽግና ዘይሕለል ናይ በረኻ ነብሪ ሓዝሮ ሽደን ተወርዋሪ ላሎ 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 ላሎ። ናይ ብሓቂ ሙሉእ ሙሉእ ወተስ ኣብ ሓወይ። ስምዒትካ ብጣዕሚ ኢና ጽቡቕ። ዋላ ንሕና ጎረሮኻ ስሑል ብዘይ ቀልዓለም ኣተሃርማ ክራር ይበል። ብጣዕሚ። ብጣዕሚ ጽቡቕ። Thank you. ዘይምግናን ወተስ ሓወይ። የቐንየልና። ዋዕ። እታ ክራር ከኣ ጥዕማታ ወዲ። ድምፂ ከኣ ልዕሊ ኩሉ ድምፂ ላዕሊ ግን ትወፅእ ብጣዕሚ ከሎ ጽቡቕ ኣላ። ብሮስ ጥዑማት ኮንኩም ኣጥዒምኩም ኣለኹም፣ ኣታ ወዲ ግደፍ። ዋዕ። ሽዑ ትድረፍ ነበር ናይቲ ባሻ ወልካ ናይ ጋዕዳ። ምስልካ ማለት እዩ። ኣቑርደት ተሰንእይ መሬት ዓርኮባይ ፈለጋ ማይ ጓይላ ምስ ሩባ ዓንሰባይ ዓካተይ በሊዐ ዝሰቶ ኩላማይ ዓደይ ከመለቲ ክርስትያን ኣስላማይ ዓደይ ከመለቲ ክርስትያን ኣስላማይ ወሆሆይ ኣኻኻኻይ። ሓማሴን ኣስመራ መሬት ናይ ከበሳ ካርነሽም ድንበዛ መሬት ናይ ከበሳ ዓደይ ብጠቕላላ ወላ ተጋሊል ኣንበሳ። ዓላ ምስ ሃዘሞ መሬት ሸኽለ ኣስመራ ራየነላ ሓዲስ ራየነላ ሓዲስ ሆይ። ኣኮሎ ጉዛኤ መሬት ማሴራ ሓበን ናይ ደቂ ኣባት ኣኽራናት ኤሪትራ ዓለም ሳዝቦሞ መሬት እስመ ጃናት ራየነላ ራየነላ ሓዲሳ ሆይ። ሻቶ ሽግለታ ከልዮምኒ ከም ሻቶ ሽግለታ ከልዮምኒ ዋይ መሰሉኒ። ጻዕዳ ብራይ ጻዕዳ ረብሻ ነቲ ኣኔራ ኣይተመልሻ ማርያም ዋሃቢቴ ኣብቲ ሰማያዊ ኣብ ግርፎ ሰፊርኪ ተማራዊ ኣናፊቖም ደቂ ንዕንዶ እዛና ክለለይተይ ክትኮን ጉማየ ጉማ ጉማየ ጉማ ብዱርፋ ሓሊፋ ኢሎማ ሻሽ ተዓሚማ ኣብ ካራ ዘላ ብልሓት ኣብ ምርዋር ዘላ ኲናት ኣብ ከብዲ ዘላ ሓሞት ሓሞይ ዘይብል ሓማት ኣቱም ኣከለ ክተቱ ኣቱም ሓማሴ ክተቱ ኣቱም ሰራየ ክተቱ ኣቱም ጋሽ ባርካ ክተቱ ሰሜናዊ ባሕሪ ክተቱ ቁራ ዓንሰባ ክተቱ ቆራጉዝ ማይ ዓይኒ ክተቱ ማይ ጻዕዳ ኩልኹም ክተቱ ተዘይከተትኩም ትሞቱ ስጋ ለቢሶም ዓጸዱ ነቐለ ነቐለ ነቅል ከለኹም ዋዛ ነፍር ከሎ ዓረዛ ነፍር ከሎ ዓረዛ ዕልል በሉ ህድሞና። ኣብ ሰማያዊ ኣብ ግርቦ ሰፊርኪ ብዝኾነ፣ ከምዚ ዋው፣ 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 ተስፋ ሓወይ። ክብሪ ምስጋና ይግብኦ። ነያና ዕድመን ጥዕናን ሃቦ። ዶክተር ኣያና በረኸት መንግስተኣብ ዘቢሃር ባህር ምናልባት ኣብ ከይከውን ልክዕ። ኩሎም በዓል ኩሎም ወዲ ገብሩ በዚኦም ኢና ነቒልና ማለት መሰረት ዝሰማዕና እዝና ማለት እዩ። ንሳት ከምና ዝሰማዕና ዓቢና ማለት እዩ። ክብለካ ሕጂ ቅሬታ ቁንጥር ቁንጥር ኣቢለ ከይከውን ከይነውሓና ግዜ ኢለ እዩ ማለት እዩ። ኣዝዩ ብሉጽ ወዲ የቐንየልና። ናይ ብሓቂ ኣዝዩ ዘኹርዕ ዘሐጉስ፣ ብቕዓት ናይ ጎረሮኻ፣ ኣተሃርማ ክራርካ፣ እቲ ኣሰራርዓ ናይ ግጥሚ ንኹሉ ከምዚ ተካእቲ እንቋዕ ሃለኹም ኢና ንብል። ካባኻ ኸኣ ሕጂ እቲ ንእሽተይ ወለዶ ኸኣ ወሪሱ ኸኣ ልክዕ ነቲ ዝጸንሐ ሓረግ እንዳሓዘ እዩ ዝኸይድ። ብዘይ ቀልዓለም ብሉጽ ዝኾነ ስራሕ ካብ ዘለኻዮ ንላዕሊ ብዝበለጸ ክትቅጽለልና ኢና ንደሊ። ስሑል ጎረሮ፣ ጎረሮኻ ይበል። ብጣዕሚ። ዋ፣ ዋ፣ ናይ ብሓቂ ድምፂ ብሉጽ። ገለ ዓይነት ዋ፣ ዋ፣ ዋ። ሞራል ዶ ኾነ ክንሓድር ኢና እምበር። ክንሓድር ኣይሰደካ ኢና ተስፋ። እዚ ፍጹም ተኣምር ኣይሰድና። ማሰ እንድሕር ተወሲኽዎ፣ ዕላላት ተተወሲኽዎ ከዓ እንታይ ይኸውን ከ? ወዲ ሕድሪ ሓወይ ከ? ጽቡቕ። ኤሌ። ኣስሜ ሓወይ ናባኻ ክነብል። ተመሲጥና ዲና ክንሰምዕ ጸኒሕና። ኣስሜ እውን ኣብ ዝተፈላለየ ኣብቲ ባህላዊ ብፍላይ ነገራት ኣዚኻ ብዕምቀት ትሰርሕ ዘለኻ ሰብ ኢኻ። ኣብ ተዋስኦ፣ ኣብ ግጥሚ፣ ዳይሬክቲንግ፣ ማሰ ብጣዕሚ ብሰፊሕ ሒዝካዮ ዘለኻ ኣብቲ ባህላዊ ብፍላይ ማለት እዩ። ብፍላይ ከኣ ኣብቲ ናይ ተዋስኦ ማለት እዩ። ዝበዝሕ ሰብ ዝርእየካስ ኣብቲ ናይ ተዋስኦ እዩ። ምናልባት ዳይሬክቲንግ ክንብል ከለና ክሬዲት ርእዩ እዩ ዝፈልጠካ። ኣብቲ ናይ ተዋስኦ ግን ኣብ ብዙሕ ተዋስኦ እሞ ኸኣ ኣብ ባህላዊ ኣዝዩ ብዙሕ ዝኾነ ናይ ባህላዊ ተዋስኦታት እዩ ዘለካ። እስከ መጀመርታ ኣባጋግስኻ ከመይ ነይሩ? ብፍላይ ከኣ ምስ ግርማይ ዓንቂ። ጽቡቕ ድሕረ ባይታ ዝተወለድካሉ። ኣነ ኣስመሮም ሕድራይ ኣፋው ይበሃል። ኣብ ደርሰነይ ትበሃል ዓዲ ተወሊደ፣ ብጉስነት ዝዓበኹ ሰብ እየ። ጽቡቕ። ደርሰነይ ኣበይ ከባቢ እያ ትርከብ እስኪ? ደርሰነይ ኣብ ደርሰነይ ኣነ ከም ክስታይ በዚ ሽላሎ ተኾምቢ ሓሊፍካ ገለመለ ኤረይ ዓደይ ኤረይ ደርሰነ ክብሪ ስነ ጥበባዊት ሃይለ መለስ ደርፋ ማለት እዩ። ሓፈሻዊ ደርሰነ ኢላ ክትርጾ ሕጂ ከላ ንሙሉእ ኤርትራ እዩ። ሓቂ ዶ? እዚኣ ግን ደርሰነይ ትብል ካሎ ወላ ስራይ እንዶ ፍሽኽታይ ስነይ ማለት እኮ ደርሰነይ ኢላ ከላ ሕጂ ከምኡ ማለት እዩ። ኤርትራ ፍሽኽታ ስራይ ደርጊ ስነይ ኢላ። ደርጊ ስነይ ማለት እዩ። ከምኡ ይመስለና። ሓቂ እዚ ዓበይ መብዛሕትኡ ጽቡቕ ኣለኻ። ብዝኾነ በቲ ቦታ ከዓ ነርና እንዲና ብሳልሳይ ወራር ኣገልግሎት። በዚ ሳልሳይ ወራር ከዓ ነርና ኢና ደንበ ሕምብርቲ ደንበ ዶራን ኢልካ በዚ ናይ ታሽሙ ናይ ታባ ሰማይ ማለት ሳልሳይ ወራር ብኡ ጌርካ ሽዑ ደርሰነይ ሽላሎ ኮታስ ኣብኡታት እዩ። ላዕላይ ጋሽ ድባ ታሕታይ ጋሽ? ላዕላይ ጋሽ። ብዝበለፀ ንስኻ ትፈልጦ። ንኡስ ዞባ ተኾምቢያ ኮይኑ ኣብ ከባቢ ዘሎ ዓድታት በዓል ዓዲ ርማስ፣ በዓል ሽላሎ፣ በዓል ሓድሽ ዓዲ፣ በዓል ኣይተራ፣ በዓል ኣይነ ኣምፂኻ ዓዲ ኣለዉ። ደርፋ ሕጂ ሓድሽ ዓዲ ሕጂ መርዓ ከይድና፣ ሶሪ ቀንቂፈካ። ቀፅል ቀፅል። መርዓ ከይድና ከምዚ ናይ ክፍለ ሰራዊት ነርና 18። ኣነ ሕጂ ኣባል እዚ ምዕራብ እንዴ ኣጋጣሚ ተቢልና ክፍለ ሰራዊት 28 ነይረ፣ ሕጂ ኣባል እዚ ምዕራብ ኣለኹ ባህላዊ ኣብ ባህላዊ ንጥፈታት ምስ ጉጅለ ባህሊ። ምስ ጉጅለ ባህሊ ኣለና ማለት እዩ። ሕጂ ብዝኾነ ናብቲ ናይ ክፍለ ሰራዊት ከድና ግን ንኸይድ ነርና መርዓታት ብክፍለ ሰራዊት ተኣዚዝና ንኸይድ ኣብኡ ማለት እዩ። ሕጂ ደርሰነ ከምዚ ክፅብቕ መዓት እያ ከም ዝበልክያ ፍሽኽታ እያ ትመስል ንእሽተይ እያ። ሕጂ ሸሞንተ ኣጉዶ ነይራ ኣብኡ ወጋሕ ፈታሕ እዩ እቲ ከባቢ ሙሉእ ተረዲኣትካ። ወጋሕ ፈታሕ ኢኻ ተሓድር ነርና ብኡ በዚ ዝበልኩኻ ቦታ ደንበ ዶራን ወጋሕ ፈታሕ በቃ ፀሓይ ወሪዓ ሽዑ ሰለ ትብል በቃ ምሻለካ መራ ኢኻ ተሽም ዘሎ። ሕጂ ከምዚ ፍረሽ ዝኾነ ጀማሪ በቃ ወላ ሓንቲ በዚ ስኻ ግን ነጥበብ በዚ ነርካ ትርብርብ ገለ መለ ብኸምኡ ኢኻ ትኸውን ማለት ግን ሙሉእ እትወኻ እዩ ሰብ። ሕጂ እዛ ደርሰነ ከይንወፅእ ናብኣ ምስ ከድና ሽዱሽተ ኣጉዶ ፅንሓና ማለት እዩ። ከም ንዓይ ስእሊ ማለት እዩ። 15 ኣጉዶ። እቲ ቦታ ሕጂ ከምዚ ሰበክሳግም ዝብልዎ ኣብቲ ከይድካ ከዓኒ ዓዲ ንፋስ ሓድሽ ዓዲ ኣነ ባሻሉ እየ ዝፈልጦ ሓድሽ ዓዲ ገለ መለ ዓዲ ንፋስ ካብ ምሽ ሓቂ ሕጂ ወዲ መርዓዊ ንደርፍ እሞ ሓደ ሽዑ ፀንቂቐ ደርፊ ኣነ ናይ ኩሎም ደርፍ ደሪፍ እየ ዋይላ ማለት እዩ። ኣሎ ኣሎ ደሪፍና ሕጂ እንታይ ኮይኑ ቀልጢፍና ክንውድእ ኢና ጀሚ ሓሲብናዮ ካብ ሰዓት 6 ጀሚርናስ ቀልጢፍና ክንውድእ እዩ ተባሂሉ። 6 ምሸት ኢኹም ጀሚርኩም? 7 እሞ ንጀምሮ ስለ ሓፃር ዝኾነት ገዛውቲ ሲ ፀቢርና ሲ ቀልጢፍና ክንውድእ ኢልና ኢና ሓሲብና። ባይዘወይ ግን ተራኢኻ ካብዚ ከባቢ ዓዲ ንፋስ ሓድሽ ዓዲ ኣኽርያ ዝበሃል ከም ስለ ዝመፅእ ምሽ ከምኡ ኣሎ ይመፁ ኣዋል ከዓ እዚ ሞባይል ካብ ማዕቢሊ ኣብዚ ወቂጠን ዝዓርኪ ነብሰይ ኮኸብ ያስምዐና ነብሱ መሓሮ ዝቆልዓ ዝሰብአና ሓውና ማለት ናይ መን እዩ ሽሙ ዝወዲ ረሲዐ። መርሃዊ። መርሃዊ መርሃዊ ናቱ ደርፊ ገለ መለስ ኮኸብ ከመይ ኮኸብ ደቂ ጓሪ ወጊሑ እኳ ይፀሓይ ኮኸብ ይትደሊ ኣንታ ኣስመራ ጥራሕ እዮም ምሳኻ ዘለና መዓት ኣሎ ተረድካ ተራውኻ ዓይንኻ ኣብዚኣ ገይራ ዓይነይ ኮኸበይ ኮኸበይ ትበልና ተረድካ ኣንተ ኮኸብ ኮኸብ ደይወድቀ ከይወድቕ ኮይኑ እምበርና ወጋሕ ፈታሕ ኮይኑ ማለት እቲ ዓዲ ሕጂ ንዓዲ ወናማት ክብለካ ደልየ። ኣይ ከምቲ ምውሓድ ናይቲ ክስታይ ብምሉእ ከባቢ ተኣኪቡ እዩ። ንቐፅል እስከ ምስቲ ተዘክሮ ኖ ምስቲ ተዘክሮታት ናቱ ዝኣቱ ዕላላት ስለ ዘሎ ብኸምኡ እዩ ኣብ መንጎ እቲ ናይ መማቕርቲ ስለ ዝኾነ ፀገም የብሉን። ሕጂ ደርሰነይ ክትበሃል ከላ ኣብ ግዜ ቃልሲ ኣብዚ ዓንሰባ ደርሰነይ ኣላ ኣብ ከባቢ ዓዲ ንኣምን ኣብ መንጎ መለዘናይ ደርሰነይ ትበሃል ዓዲ ኣለዉ። ኣብ ግዜ ቃልሲ ደድ ዝነበሮም ሰባት ኣብቲ ሓራ መሬት ይወፁ ነይሮም። በዓል ጋሽ ባርካ ብኡ ገይሮም ስዛን ይኸዱ ከምኡ ከምቲ ዝነበረ ሃዋህው ማለት እዩ። ሕጂ በዓል ፋዘር ዳርጋ ሓምሻይ ርእሶም ኣብታ ደርሰነይ ትበሃል ዓዲ ኣትዮም እሶም እዮም ኣመስሪቶማ። ድሓር በብሓንቲ በብሓንቲ ሰባት መፂኦም ግን እታ ዓዲ ዓባይ ዓዲ ኮይና። መበቆል ዓዲ ቀንዲ እዚ ዓንሰባ ደርሰነይ እዩ። ኣብኡ ከዓ ካልኣይ ዓድና ደንበ ደሓን በሎ ግን ዓቢ ዓዲ ኮይኑ ማለት እዩ። ሕጂ ኣብኡ ኣብ በዓል ጃርበት ኣብ በዓል ሃዳናይ ኣብ በዓል ዓንደላይ ኣብ በዓል ኮርማርያ ኣብ በዓል ኣይነ ብዝበሃል እዚ ተኸባቢ ኣብኡ እየ ዓብየ ብጉስነት ማለት እዩ። በቲ ኣጋጣሚ ኣብቲ ኣጀማምራ ናይቲ ናይ ግጥሚ ናይ ስነ ጥበብ ዝምልከት ከዓ ከይላ ሓብተይ ማሰ ድሕሪኡ ካብ ቀዳማይ ክፍሊ ስጋብ ሳልሳይ ክፍሊ ኣብታ ደርሰነይ ትበሃል ዓዲ ተማሂረ። ሓራ መሬት ነይሩ ሽዑ። ካብኡ ሓበላ ትበሃል ዓዲ ከድና ኣብ ቤት ትምህርቲ ሰውራ ኣትየ። ኣብ ቤት ትምህርቲ ሰውራ ኣጋጣሚ ተኸኣ ተስፋ ሚካኤል ናትና ዳይሬክተር ነይራ ቤት ትምህርቲ ሰውራ ማለት እዩ። ድሕሪኡ ቦርዲን ዝበሃል ኣብ ትኹምብያ መፂና ራብዓይ ክፍሊ ኣብኡ ንሳ ዳይሬክተርና ነይራ። ድሓር 91 ዓመተ ምህረት ኮይኑ ሓራ መሬት ኤርትራ ኮይኑ ማለት እዩ። ካብ ሓምሻይ ስጋብ 11 ኣብ ባረንቱ ተማሂረ። ኣብ መበል 11 ዙርያ ሰባት ተሰሊፈ። ካብኡ ነርና በዚ ዋራት ብዝኾነ መቸ ኣብቲ ኣርት መቸን ኣብ 2009 ጀሚረዮ። በዚ ኣጋጣሚ ኣብዚ ዓዲ ጌርና ኣብ ስዊዝ ዘሎ ንዓይ ሞዴል፣ ናተይ ሞዴል፣ ናተይ መምህረይ ክቡር ኣርቲስት ስነ ጥበባዊ ግርማይ ኣስፍሃ ዓንቂ። ገጣምን ንፉዕ ደራስን ዳይረክተርን መላኣስን። ኣብቲ ኣርት ኣብ መድረኽ ምቁጽጻር ይኹን ኣብ ግጥሚ ይኹን ኣብ ማሰ ኣብ መልቀስ ይኹን ብመንገዲ እየ ዳርጋ ኩሉ በጺሐ እየ ማለት እዩ። ጽቡቕ። ሕጂ በዛ ኣጋጣሚ ከዓ ከመስግኖ እየ ዘሊ። በዛ ኣጋጣሚ ግርማይ ኣስፍሃ ዓንቂ ናተይ ሞዴል እዩ ማለት እዩ። ኣስሚ ሓወይ፣ ከምዚ ክትብሎ ጸናሕካ፣ እቲ ኣጀማምራ ዕምቆት ዝነበሮ እዩ ዝመስል፣ ምስቲ ዓቢ ስነ ጥበበኛ ግርማይ ዓንቂ። ንስኻ እውን ካብኡ ሰናፍ ኣይኮንካን። ኣብዚ ግዜ እዚ ኣዝዩ ብዙሕ ዝኾነ ደርፊ ኣብ ዳይሬክቲንግ እውን ትነጥፍ ኢኻ። ብፍላይ ገለገለ ንምጥቃስ ማለት እዩ። ኣዝዩ ብዙሕ እንድዩ፣ ካብቲ ብዙሕ ውሑድ ግን ኣብ ግዜኣ ኣዝያ ህብብቲ ዝነበረት ደርፊ ናይ ሰምሃር ዮሃንስ ወዲ ምስሌነ ግጥምን ማናጀር ግጥሚ ሂብካ ኢኻ። ግጥሚ ሂብካ ኢኻ። ዳይሬክተር ሸጡ እዩ ነይሩ መስለኒ። ዜማ ድማ ዜማ ኣብርሃም ከዓ ኣለም። ኣቢ ነይሩ። ኣብርሃም ኣለም። ኣዝያ ጽብቕቲ ዝኾነት ስራሕ እያ። እስከ ንእሽተይ ብዛዕባ እታ ስራሕ ዝኾነ ክትብለና። ምኽንያቱ ኣብ ግዜኣ ኣዝያ ህብብቲ ዝኾነት ደርፊ እያ ነይራ። ብዙሕ ጽልዋ እውን ነይርዋ እዩ። ጽብቕቲ ሕቶ እያ ሄለን ሓብተይ። እታ ወዲ ምስሌነ ትብል ቅጽል ኣብ ሓደ መርዓ ዓዲ ሰግዶ ምስ ከድኩ፣ ኣውሎ ክብል ከይደ። ኣውሎ ክብል ምስ ከድኩ፣ ኣበይ እቲ ማሰኛ ጸውዖ ምስ ተባህለ ንዓይ ኣምጺኦም። ንሽዑ ንእሽተይ ነይረ። ማለት እያ ከምዚ ሕጂ ዘለኹ። ገለ ኣይኮነ ቁሩብ ጨርቂ። ዋ፣ እዛ ቆልዓ እንዲ እዛ እንታይ ማሰ ክብል እዛ እንታይ ደኣ እዚ ገለ ኢሎም፣ ደሓን ደሓን ስማዓዮ ኢሎም። መቸን ባህላዊ ክዳን ገይረ መቸን ጀሚረ። ተጠንቀቕ በል፣ እዞም ገዛ እንዳ ምስሌነ እዮም። እንዳ ደገዝማች እዮም፣ ከምዚ ዓይነት ገዛ እዮም። እዚኦም ዓቢ ምስ በሉኒ፣ ገዛ እዩ። ኣብ ሰግዶ። ዓቢ ገዛ እዩ ኢሎም ኸዓ። ኦኬ፣ ጽቡቕ ኢለ እንዳ ምስሌነ ክብል ብዝኾነ መቸን ጽቡቕ ኣውሎ ኣቕሪበ። እቲ ሰብኣይ ሳይ ከም ተጸበየንን በቃ ብጣዕሚ ጽቡቕ ተሓጒሱለይ። ልዕሊ እቲ ንዓይ ዝግባእ ተሰራዳእናዮ። ልዕሊኡ ገንዘብ ንዓይ ሂብኒ፣ ተሓጒሱ ደስ ኢልዎ በቃ ተረዳዲና ኣፋኒኒ። ድሓር ካብኡ 17 ሚኒባስ ተሰቒለ እንዳኸድኩ ከለኹ ኣብ መንገዲ እታ ወዲ ምስሌነ ትብል ቃል እያ ሓሳብ መፂኣትኒ ማለት እዩ። ካብኣ ሽዑ ኣብ ገዛ ከይደ፣ ሽዑ እታ ኣስከሬን ኣትሒዘያ ኣብ ሰለስተ ኣርባዕተ መዓልቲ ከዓ እታ ግጥሚ ተወዲኣ ማለት እዩ። ድሓር ሽዑ ምስ ኣብርሃም ሸጡ እዛ ግጥሚ እዚኣ ስርአያ እሞ ከምዚ ከምዚ፣ ከመይ ትመስል እዛ ግጥሚ ኣንቢበሉ። እባ እዚኣ ኣብርሃም ኣለም ዜማ ክገብራ ኣለዎ። ሰምሃር ከዓ ክደርፋ ኣለዎ ኢሉኒ። እታ ቀንዲ ሓሳብስ ብሸጡ እያ መፅያ ማለት እዩ። ቀፃሊ ትዛረበላ ዘረባ እያ። በቃ ተባሂልና ኣርእይዎ ንኣብርሃም ኣለም ፀዊዕዎ፣ ኣርእይዎ ንሰምሃር ኣርእይዋ። ሰምሃር ኮፒ ገይራ ምስ ኣቦኣ ተረዳዲኣ። ኣቦኣ ንሰምሃር ኣርቲስት ከም ትፈልጥዎ። ኣቦ ንኣብርሃም ኣለም ከዓ ኣርቲስት እዩ። ኣለዎ ማለት ጽቡቕ ኣፋፍኖት ኣለዎ። ብሓጺሩ ክልቲኦም ደጊፎማ ገዛ ስራሕ ክስራሕ ከም ተገይሩ ጀምራ ተባሂሉ። ድሓር ኣብቲ ግዜ እቲ ሓለንጋ ዝነበረት ኢንተርቴይንመንት ቁሩብ ነይርኒ ምስኦም ሌላ ገለ ምስ ሰምሃር ዮሃንስ ተስርሓ ትኽእል ዶ ዝብል ሕቶ መጺኒ። ዋእ፣ ሕራይ ጽቡቕ ኢሉ እዮም ተረዳዲእና። ብዝኾነ ብገለ ተረዳዲእና፣ እቲ ገንዘብ ብዘየገድስ። እዋ፣ እዋ። ሽዑ እታ ብስራሕ። ፕሮፊት ትሕት ነይሩ። ብስራሕ። ተረዳዲእና ምስ ሰምሃር ዕልለያ፣ ሕራይ ኢላትኒ። ንኣብርሃም ኣለም ተዛሪበዮ፣ ምስ ሸጡ ኣርባዕቴናስ በቃ እታ ስራሕ ወዲእና ተጀሚራ ማለት እዩ። ኣብ ሸውዓተ መዓልቲ ዜማ ወዲኡ ብሰሎሞን ገብረህይወት ገይሩ እታ ዜማ ኣትሒዝዋ። ሽዑ ኣርባዕቴና ኣለዉ። እቲ ኦርጋኒስት ኣሎ፣ ኣነ ኣለኹ ከም ገጣማይ፣ ኣብርሃም ኣለም ከም ዘያማይ፣ ሸጡ ብሕጂ ንሰርሕ ሳው ምሰራ ኣለኹ ማለት ሽዑ። ተወዲኣ ኣብ ግዴዎን ስቱድዮ ጀሚርናያ። ሽዑ ተወዲኣስ ድሕሪ ኣርባዕተ መዓልቲ ቆጸራ ገይርልና እቲ ድምጺ ክትመልእ። ንሕና ምስ ከድና ሽዑ ናይ ምሸት መሊኣ ድምጺ ሰምሃር መሊኣታ። ንዓና ከይሓበረት። ኦኬ። ብጣዕሚ እያ ፈትያታ ማለት እዩ። ኩሉ ኩሉ። ድሕሪ ኣርባዕተ መዓልቲ ድሕሪ ቆጸራ ኣርባዕተ መዓልቲ ዝተባህለስ መለስ ሽዑ ምሸት እያ መሊኣታ ማለት እዩ። መሊኣታ ድሕሪ ኣርባዕተ መዓልቲ ንኸይድ ኣለናስ፣ ኣስሜ፣ እታ ስራሕ ባዕለይ ሒዘያ ኣለኹ፣ ባዕለይ ኩሎም ዕርብን ሂብዮም፣ ገለ ባዕለይ ኣካያድ ስራሕ። ድሓር፣ ኣቢኒ በቃ እንተ ሕጂ እንተ ካልእ መዓልቲ በቃ ኢልና ኣሎ ትብለኒ፣ ፈልጠ። ምስ ግዴዎን ተተሓሓዝ ኢልካ ይባእሲ። ኣታ ግደፍ ተወዲኣ ኢሎም ኣስሚዖምና ኣብ ስቱድዮ። ብጣዕሚ ጽቡቕ ኮነ። ብሳምፕል ስእሊ ወዲእና ኣብ 40 መዓልቲ እዮም፣ ኣብ ወርሒ እዮም ከረክቦም ምሳይ ውዕል ፈጺመ። ኣብ 25 መዓልቲ ስራሕ ተወዲኣ። ድሕሪኡ ኣብ ሪሚ ኣዋርድ ተዓዊታ ካብተን ብሉጻት ደርፍታት ኮይና ኣብ ኣፍሪቃ ቀዳመይቲ ኣብ ከተማ ሂውስተን ዕውትቲ ደርፊ ኮይና። ኣነ፣ ሰምሃር ዮሃንስ፣ ኣብርሃም ኣለም፣ ሸጡ ኣብ እንዳ ዜና ናይ 2 ሰዓት ኢንተርቪው ጌርና። ብዝኾነ እቲ ዝነበረ ኩሉ ሰብ ሰሚዕዎ እዩ። ምስ ሕጉስ። ዕውትቲ ስራሕ እያ። ብደረጃ ሃገር ጥራሕ ዘይኮነስ ንሃገር ኣወዳዲራ እውን ሲ ሓደ ዓቢ ዝኾነ ዓወት ተዓዊታ። ብዘይ ቀልዓለም። ካልእ እንታይ ክብል ደልየ፣ እቲ ናይ ግርማይ ኣስፍሃ ዓንቂ ዓንቶ ተሓበርክኒ፣ ንዓይ ናተይ ሞዴል እዩ፣ መምህር እዩ። ኣብቲ ኣብቲ ግጥሚ ኣዋንዓታ ይኹን ኣብ መድረኽ ምቁጽጻር፣ ኣብ ኣውሎ ይኹን ኣብ መልቀስ ይኹን ኩሉ ነገር ንዓይ ሞዴል ናተይ እዩ። ሕጂ ሓደ ግዜ ብዛዕባ ኩሉ ግዜ ናይ ባህሊ ትካታዕ ተኾንካ ግድን ኢኻ ባህሊ ክትድግፍ ማለት እዩ። ሕማቕ ዝኽደና ደቂ ኣንስትዮ ተልየን ዓገብ ክትብል ግድን ኢኻ። ክሳብ ኩርኩርአን ተኸዲነን ክኸዳ ደስ ዝብለካ ከም ኣዴታትና ማለት እዩ። ሕጂ ሓደ ግዜ ናይ 3 ወርሒ ሙሉእ ኣብ ናይ ዜና ኣብ ሬድዮ ኣብ ክትዕ ነይሩ። ኣነ ይምልስ፣ ዓንቂ ይጸርፈኒ፣ ንምልስ፣ ከምኡታት ተጋጊኻ ኣለኻ ንበሃል ገ ነይሩ። ኣርባዕተ ግጥሚ። ሕጂ በዛ ኣጋጣሚ ኣብ ሽዑ ዝነበረ ሃዋህው ሕጂ ከቕርበን እየ። ሕራይ፣ ጽቡቕ። ሕጂ ጽቡቕ። ግርማይ ኣስፍሃ ዓንቂ እንታይ ይብል? ነዘን ሰብ ዘመን ኢና ዝብላሲ፣ ኣቱም ሰባት እዘን ሰብ ዘመን ኢና ዝብላስ ካበየን መፅየን ትብል? እዘን ሰብ ዘመን ኢና ዝብላስ ካበየን መፅየን? ዲቦራ ዝብላ ኸዓ እንከላሎ ተፅየን። ዲቦራ ዝብላ እንከለዋ ኣቱም እዘን ሰባት እዘን ሰብ ዘመን ካበየን መፅየን? ዲቦራ ዝብላ ኸዓ እንከላሎ ተፅየን። ጥሒነን ኣይፈልጣ ቦቂፀን፣ ብዘይ ስራሕ ዝነብራ ሎቕሚፀን። ክሬማ ዝቕለባ ኣለልሚፀን፣ ከብደን ኣይነፍሐን ወይ ኣይቀርፀን። ፀጉሪ ዓይነን ዝሓካ ላፅየን፣ ዓይነን ዝሓብኦ ብፀሊም መረፅየን። ኣብ ጎደና ዝኸዳ ኣጋብዝ ጎኒፀን፣ ኣብ ኣውቶቡስ ዝስቀላ ዓበይቲ ረጊፀን። ኣቱም ሰባት እዚኣተን ካበየን መፅየን? ገዛ ዘይምለሳ ምሸት እንተወፅየን፣ በትሪ ፖሊስ ትመስል መወፀን፣ ከም ጓል ተስሓ ዝገባ ነፊፀን፣ ተመርዕየን ኣይፈልጣ ተሓፅየን። እዝግሄር ዝፀልኣሎም እዚኣተን ሕፀ ይልወን። ግርማይ ኣስፍሃ ኣነ ሓቅኻ ኣለኻ ኢሉ፣ ሓቅኻ ኣለኻ፣ ናይዘን ሰብ ዘመን እኮ ዘገርም ዝደንፁ ኢሉ ኣነ። ትምልሰሉ፣ ነታ ይምልሰሉ ኣለኹ። ትምልሰሉ። ሓቅኻ ኣለኻ ዘገርም ዝደንፁ፣ ወላዲአን ሚዕጁ ተሓሊሉ ቆሚፁ። ኣዴታተን ከም ዕዳ መልሓሰን ለሚፁ፣ ከናፍረን ብጫን ሊላን ሕብሪ ተለሚጡ። ክስሕቃ ጥራይ ዝውዕላ ኣስናነን ተገይፁ፣ ድምፀን ንእዛን ኣዳም ኣናዊፁ፣ ንዓታተን ክንሰምዕ እዛንና ነቒፁ፣ ቆሎ ሰይጣን ግዲ ዘመን ሰሪፁ። ኣቱም ሰባት ሓቅኻ ኣለኻ እዚአን ደኣ እሞ፣ ሓቅኻ ኣለኻ ካበየን መፅየን? ናይዚአን እኮ ዘገርም ዘደንፁ። ኣብ ጎደናታት ዝኸዳ ምድራውያን ኣናፁ፣ ኣብ ቦርሰአን ዘሎ ገንዘብ ንሻሂ ዘይዓፁ፣ ጨናማናን ሶፍትን ጥራይ ቅቅፂፁ። ታኬትአን ዝኸይድ ኣንደልሂፁ፣ ናብ ዘይሓሰቦ ዝሓልፍ ሃፂፁ፣ ማሕረሻ ዝመስል በሊሕ ቅርፁ፣ ጭኻሮ ዝመስል በሊሕ ቅርፁ፣ ሓምቲሉ ወዳእና ነፃ ዕናረ ረጊፁ። ኣቱም ሰባት ሓቅኻ ኣለኻ ናይዚኣተን ዘገርም ከይደንፁ፣ ቦያ ዝሰትየ ልቃብ ፀጉሪ ርእሰን ዓርፂፁ፣ ኣብ መተርኣስ ፀንሓካ ተዓማፂፁ፣ ፋሕ ጭንግራሕ ዝበለ ንቡር ቁኖ ቀቢፁ፣ ካብ ቁንኡ ከዓ ዝመለቐ ተነፂፁ። ኣታ ብዛዕባ እዚአን በሃየ ፀሓፉ ሓንፅፁ። ዝፅሕፍ እንተሎ እየዋድድ ዓንቀፁ፣ ዝስእል እንተሎ ከዓ እየዋድድ ሕንፃፁ። እምበር ካብዚኣተን ቁም ነገር ቅመፁ። ደጊም ደቀሸ ንሕና ናብዚ ዘረባና ክንዓፁ ኢለ ሸው። ድሓር ባእ ኣታ ሓቂ ከይመስለካ፣ ሓቂ ከይመስለኩም ነዚኣተን ክንፀርፈን ከዓ ኢሉ ግርማይ ኣስፍሃ ዓንቂ። ሓቂ ከይመስለኩም ነዚኣተን ክንፀርፈን። ኣቱም ሰባት ጀጋኑ ኣለዋ፣ ሓቂ ከይመስለኩም ነዚኣተን ክንፀርፈን። እስከ ጠምትወን ምስ ወድያ ጥልፈን። ቁሊሕ እስከ በልወን ምስ ወድያ ሽፎን። ቅናት ኣዴ ማርያም ዝመስል ጥዋፈን፣ ቂሐ ፅልሚ ዝመስል መንፀፈን፣ ልክዕ ከም ክሬማ እንድዩ ዝሽየጥ ጥፍጣፈን። ኣታ ሓቂ ከይመስለኩም እዚኣተን ክንፀርፈን። እዚኣተን ደኣ እሞ ወዛሕዛሕዛሕ ክብላ ከለዋ ኣካላተን ኣፅፊፈን። ስዕም ውዒልካ ዘይፅገብ ኣፈን፣ ከም ፀሓይ ንግሆ ዘይምኖ ሕቑፈን፣ ከም ኮበርታ ደማሙ ኣስላፈን፣ ከም ሓሽሽ ጥልያን ዘይሰድድ ወልፈን፣ ነዚአን ዝፀልእ የዒንቱ ይደፈን። ኣቱም ሰባት እዚአን ዝፀልእ የዒንቱ ይደፈን። በሉ ማቲታን ቅብኣን ተብዝሓ ኣይንቀፈን። ክዳውንተን ተቖረፃ እውን ኣይንቀፈን። ውሕድ ብጀለባ ተዓንቂፈን ክሳዕ ማእከተን ክሽፈን። እንተ ደኣ ሓሊኹም ቁሪ ከይገርፈን፣ ሓብተይ ሓብተይ እንዳበልኩም መቁረብዋን ሕቑፈን፣ ሰነፋት ኣይኮናን፣ በለፎን ከብፅሓኹም ተሰሲፈን ኢልወን። ዋእ፣ ሓቅኻ ኣለኻ ግርማይ ኣስፍሃ ዓንቂ፣ እዚአን ደኣ ጀጋኑ እየን። ናትካ መልሲ። ዋእ፣ ኢለዮ። መልሲ ናትካ መልሲ። ሓቅኻ ኣለኻ፣ ፅቡቕ ኣለኻ፣ ደይ ነገር ማሰ ኮይኑ ነገር ኣውሎ እምበሪ። እዚኣተን ደኣ እሞ ደቂ ኤረ ኮይን፣ ደቂ ኤረ ፈረጋዕሰን፣ ደቂ ኤረ ኮይን እዚአን ደቂ ኤረ ፈረጋዕሰን። ቅሔ ፅልምት ዝመስል ማእሰን፣ ዘፋፍን ዓፋፍን ዘየፍሪ ከርሰን፣ ጀጋኑ እንተበልካ ንሰን፣ ሓርበኛታት ዝወልዳ እውን ንሰን። ምስ ኣንበሳ ዝተዳደኒነን ደበሉኻ። ዓመታት ኣብ ኩርኳሕ ደቂሰን፣ እጃመን ዘበርከታ ደመን ኣፍሲሰን፣ ጉበአን ዝገበራ ዕፅምተን ከስኪሰን፣ ንሽግርን መከራን ጥሒሰን፣ ካብ ረመፅ ዝወፃ ፈናጢሰን፣ ዕላምአን ዘይስሕታ ተኩሰን፣ ናፅነት ዘምፅኣ ተቓሊሰን፣ ፍትሒ ዘንገሳ ተቓሊሰን፣ መሪሕ ዝኾና ሃገረን ቀሊሰን። እዚአን ደኣ ክንደይ እሞ ክንብሎ መሪር እንድየን ተቓሊሰን፣ ስለዚ ከይኮና ኣብ መዝገብ ታሪኽና ነጊሰን። ሕጂ ኸኣ እንሀለዋልኩም ኣንጊሀን ገስጊሰን፣ ንህንፀትን ልምዓትን እጅገአን ከቢሰን፣ ዓደን ይሃንፃ ኣለዋ ሃንዲሰን፣ መሬተን የልምዓላ ኮስኪሰን፣ ደቀን ዘዕብያ መሲሰን፣ ደቀን ዘዕብያ ሓሚሰን፣ ደቀን ዘዕብያ ኸሊሰን፣ ኩለን ሓደ ፋጥና ምሰሰን፣ ኢንጂነራት ተበልካ ንሰን፣ ሚኒስተራት ተበልካ ንሰን፣ ዶክተራት ተበልካ ንሰን፣ ኮሎኔላት ተበልካ ንሰን፣ ፓይሎት እውን ከይተረፈ ተበልካ ንሰን፣ ኩለን ሓደ ፋጥና ምሰሰን፣ መላፍንቲ እምነት ሓደ ልብሰን፣ ዋልታ ዓደን ክብለን ደጊማ ዘን ፈረጋዕሰን። ሕጂ ግን ዝተረፈን እንተልዩ እታ መዓልተን ባዕላ ትወድሰን፣ ዝተረፈን እንተልዩ ከዓ ሸሞንተ መግባይት ባዕላ ትወድሰን ኢለ ቃል ማለት እዩ። ዋው፣ ዋው፣ ብጣዕሚ ጽቡቕ። መሊእዎን ሕጂ። ዋው፣ ዋው፣ ዋው። ናይ ብሓቂ ጽቡቕ። ነቲ ጽቡቕ ነገር፣ ነቲ ክእረም ዘለዎ ነገራት ትጠቅስ፣ ነቲ ኣዝዩ ፖዚቲቭ ዝኾነ ወይ ድማ እቲ ግሉጽ ዝኾነ ነገራት ዝበዝሐ ከዓ ዝግባእ ክብሪ ትህብ። ጽቡቕ፣ ዘይቀልዓለም። ሕጉሲ። ብጣዕሚ። ናይ ሓያል ናይ እንካን ሃባን ናይ ምልልስ ዓቕሚ እዩ። ኣስኒ ሓወይ፣ እዚ ነዊሕ ዓመታት ዝገበረ እቲ ናይ ምዝካር ዓቕምኻ እውን ብጣዕሚ ክድነቕ ዝግብኦ እዩ። ክልቴኹም ተተቓባቢልኩም እቲ ዝግብኦ ከም ዝበለካ ኣሬ፣ ዝግብኦ እቲ ክንቀፍ ዝግብኦ ተነቒፉ፣ እቲ ክብሪ ክወሃበን ዝግብኦ ደቂ ኣንስትዮ ከዓኒ ማዕረ ማዕረ ደቂ ተባዕትዮ ድሰርሓ ዝጎያ ኣብ ኩሉ ጽፍሕታት ንዘለዋ ደቂ ኣንስትዮ ከዓኒ ክብሪ ሂብኩመን ኢኹም እሞ ደጊምና ደጋጊምና የቐንየልና። ብሽም ኩለን ደቂ ኣንስትዮ ማለት እዩ። ብዘይቀልዓለም ኣስኒ ሓወይ፣ ናይ ብሓቂ ከምዚ ዓይነት፣ ኣነስ እንታይ ክዝክር ጸኒሐ፣ እቲ ናይ ማሰ ብቕዓት እዞም ዓበይቲ ኣቦታት ብዕድመ እንዳደፍኡ ክኸዱ ከለዉ እንዳጎደሉና እንድዮም ዝኸዱ። ተካእቲ ወለዶ ከምዚ ክህልዉ ከለዉ ከዓ የኹርዓካ እዩ ብዘይቀልዓለም። ሕጂ ኣለኹምና፣ እቶም ንኣሽቱ ተካእትስ ኣለኹምና፣ ጌና ግን ብዙሓት ክፈርዩ ከዓ ከተተባብዑ ከዓ በዚ ኣጋጣሚ እዚ ክላብወካ ይደሊ። ኣስሚ ሓወይ፣ እስከ ኣብዚ ግዜ እዚ ሕጽር ኣቢልና ንመሳርሕትኻ ዓንቂ ኣብ ከመይ ኩነታት ይርከብ? ኣነ ቅድሚ ምሕታተይ ከመስግኖ፣ ነዚ ናትና ንሰርሖ ስራሓት ናይ ህድሞና ነባሪት ኮታ ኩሉ ተኸታታላይ እዩ። ነቲ ክጥቀስ ዝግብኦ ጽቡቕ የመስግኖ፣ ነቲ ክንቀፍ ዝግብኦ ከዓ ይነቕፎ ማለት እዩ። ስለዚ ተኸታታላይ ጥራሕ ዘይኮነ ብላንድ ላይን ደዊሉ ናብ ሞባይላትና እውን ነቲ ዘሎ ሃናጺ ዝኾነ ርእይቶታት፣ እዚ ጽቡቕ ነገር እዝን እዝን፣ እቲ ሕማቕ ነገር ከዓ ነካዳድና ዝምልከት ከምዝን ከምዝን ኢሉ እውን ኣብ ጎንና ኣሎ ኩሉ ግዜ። ስለዚ እስከ ስራሓቱን እቲ ዘሎ ንጥፈታቱን ብቐረባ ቅርበት ስለ ዘለካ ከመይ ኣሎ፣ ኣብ ዘለኻዮ ድማ ብዙሕ ከተፍርየልና ከዓ ንምነ። ጎኒ ጎኒ እቲ ተፍርዮ ዘለኻስ ዝያዳ ማለት እዩ፣ ብዙሕ ነገር ካባኻ ስለ ንጽበ። ሕጽር ዝበለት ናይ ዓንቂ መልእኽቲ። ግርማይ ኣስፍሃ ዓንቂ ሕጂ ኣብ ስዊዘርላንድ ይርከብ። እዋ። ኣብ ስዊዘርላንድ ኮይኑ ምስ ካልኣዩ ሓንቲ ሓለዋ ሰብራ ትብል ቻነል ኣውፂኦም። እዋ። ዳርጋ ሃገራዊት ዝኾነት ቻነል እያ። እዋ። ክሳብ ኣብዚ ዓዲ ኣብኡ ኮይኖም ብቴሌፎን ብስዊዘርላንድ ኣብዚ ኢንተርቪው ዘግበሮም ሰባት ብዙሓት ኣለዉ። ማዕረሰሎም ፀሃየ ኣለዉ፣ ዓበይቲ ኣርቲስት ማለት እዩ። እዋ። ብሓፂሩስ ኣብቲ ንጡፍ ስርሑ ከም ዘሎ፣ ብጣዕሚ ፅቡቅ ከም ዘሎ እውን በዚ ኣጋጣሚ ክገልፀልኩም ፈቱ። ካብቲ ዘለዎ ንላዕሊ ከዓ ክብርትዕ ከም ዘለዎ በዚ ኣጋጣሚ ኣነ ከም ዓርኩ በዚ ኣጋጣሚ ይትንክፈሉ ማለት እዩ። ብዙሓት ተኸታተልቲ ድማ ነቲ ብግጥሚ ጽሒፉ ኣብ ፌስቡክ ይኹን ኣብ ካልእ ዝዝርግሖ ድማ ኣብዚ ዓድና ብዙሓት ኣንበብቲ ከም ዘለዎ ከዓ በዚ ኣጋጣሚ እዚ ክንምስክረሉ ንደሊ ማለት እዩ። ምክንያቱ እቲ ግጥምታት ናቱ ንፉዓት ደረስቲ ናይ ዓድና ኣለዉ፣ የምፁልካ ዝፀሓፎ ዓንቂ እንዳበሉ። ስለዚ ይከታተልዎ እዮም። ዕድመን ጥዕናን ንዓኻ ዓንቂ ሓወይ። ጆኻ። ኣብ ዘለኻዮ ግርማይ ዓንቂ፣ ኣብ ዘለኻዮ ዕድመን ጥዕናን ጥበብካ ከዓ ሰስን። ንኩሎም ስነ ጥበባውያን ናይ ሃገርና ኮታ ዘሎ ስራሓቶም ንኸበርክቱ ኣብ ስደት ዘለዉ ኣጆኹም ኣይትሕመቑ፣ ኣሎና ኣብ ጎንኹም ክንብሎም ንፈቱ። ጽቡቕ፣ ክንቅጽል ኢና። ሄሉ ሓፍተይ፣ ክንዕልል ዶ ናብ ውድድር ክንኣቱ? ኣያይ። ሓንቲ ዜማ ገይሩ ዶ ኣባራብር ኣብልና? ግርም። ሓቂ እዩ። ንበልኩም ዶ? እወ። ሰለማ ዓይኒ ዓሳ ሕራይ። ተባራቢርና ብድሕሪ ናብቲ ውድድራትና ክንኣቱ ኢና። ኣብ ሜዳ ኤሪትራ ትቃለሱ ዘለኹም ዓወት ናይ ግድን እዩ። ህዝብና ክርህዎ ኣብ ስደት ዘለና ንሕበን ባኹም። ንሱ እንድዩ ተጋዳላይ ንዓይ ዘይብል ህዝበይ በሃላይ፣ ንሱ እንድዩ እቲ ጅግና ዋርሳይ፣ ጅግና ዋርሳይ ንዓይ ዘይብል ህዝበይ በሃላይ። ኣብ ሜዳ ኤሪትራ ተወሊዕኩም። ዓወትና ኣይግድን እዩ። ህዝብና ርዎ ኣብ ስደት ዘለና ንሕበር ባኹም። ኣብቲ ግዜ ሽዑ ውዕውዕ ናጽነት ዝነበረ ደርፍታት ነዚ ሒዝናዮ ማለት እዩ። ኣቲሮ፣ ኣቲሮ፣ ኣዝርእተይ ዕልል በሊ፣ ደቅኺ ተቐበሊ። ኣቲሎም፣ ኣቲሎም፣ ስድራና ንቐበሎም። ኣስመረተይ ዕልል በሊ፣ ደቅኺ ተቐበሊ። ኣቲሎም፣ ኣቲሎም፣ ስድራና ንቐበሎም። ዕንጨይቲ ኻምቦ ኻምቦ ዘይቀለጠ፣ ኣሃ፣ ዕንጨይቲ ኻምቦ ኻምቦ ዘይቀለጠ፣ ዕንጨይቲ ኻምቦ ኻምቦ ዘይቀለጠ፣ ጀምዓ ኣስመራ ምዃኑ ቀደም ፈሊጠ። ኣሽድድድድዱ፣ ኣሽድዱ፣ ኣሽድድድድዱ፣ ኣሽድዱ፣ ኣቦ ዘይብሉ ዕያል ተወሊዱ። እዋይ ኣነ፣ ኣነ፣ እዋይ ኣነ፣ እዋይ ኣነ፣ ኣነ፣ እዋይ ኣነ፣ እኔኸልኩም ንብልዓል ተዓሪደ። ኣቲ መን ከዲኑኪ ዝርያ ክዳን፣ ኣቲ መን ከዲኑኪ ዝርያ ክዳን፣ ኢለ ዶ ስኢነ ነዚ ዕዳን። ኣቲ መን ከዲኑኪ ዝኹትሻ፣ ኣቲ መን ገይሩልኪ ዝኹትሻ፣ እንታይ ከተሳኢኑ ሳላ ዓሻ። ዕንጨይቲ ኻምቦ ዘይቀለጠ፣ ዕንጨይቲ ኻምቦ ኻምቦ ዘይቀለጠ፣ ዕንጨይቲ ኻምቦ ኻምቦ ዘይቀለጠ፣ ንስኹም ቀደም ፈሊጠ። ብሻኳል ደበዚቶ ደሓንኩቶ፣ ብሻኳል ደበዚቶ ደሓንኩቶ፣ ብቕዳ ገረወልና ሓሪማቶ፣ ካብኣ ዘኻደመ ሻውል ከም ብሽታቶ። ደይሙን ደርፍታት እዩ፣ ደይሙን ወላ ኣደጋገምሲ ደይሙን ናይ ቀደም። ፍጹም፣ ፍጹም። ብመሰረት ዝመፀስ ከምዚታት ገበርና ኢና መፂና ማለት እዩ። ብጣዕሚ ጽቡቅ። ኣውሒደልኩም ድየ? የቐንየልና ተስፋ ሓወይ። ኣሎ፣ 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 ኣሎ። ገና፣ ገና፣ ገና። የቐንየልና። Thank you። እዚ ደኣ መዓስ እሙን ኣይንሰደኩም ኢና ገዛ ኮፍ ኢልና ክንሓድር ኢና እምበር። ግደፍ፣ ግደፍ። እዋ። ከምታ ናይ ደርሰለይ? ደርሰለይ ማለት እዩ። ወጋሕ ፈታሕ? ወጋሕ ፈታሕ። ከመይ እያ እዚኣ? ሸዓ ረሲዓ እምበር ተዲኣ መርዓዊ ምስ ዕሰለ ገለ ተብሎ ኢኻ፣ እሱ ኸዓ ሃድም እዩ። እምበርከ ዋሕስ ናይቶም ጎረባ ዓዲ እዩ። ተዲኣትካ ኣላ፣ መርዓዊ ደሊኻ ዕሰለ ከተብሎ ገለ መለ ተሓቢእለካስ ንዕኦም ውሕስነት እዩ። ኣብ መንጎ ተገዲፍካዮ ደረዛ ብኾን እዮም። ኣብኦም ክሓድሩ፣ ኣብኣ ክትወግሕ ኣለዋ። እዋ። እዋ፣ ተዲኹኒ፣ ሽዑ መዓዝ ዝመጽእ? ልክዕ ፀሓይ ባዕ ክትከላ መጹ መርዓውቲ። ሽዑ ዕሰለ ዝጅምር ረብሪብካ፣ ጎረኻ ገለኻ ዕሰለ ይኹን ኣሜሪካ ትብል። ግን ምቁር እዩ፣ እቲ ወናማ ስለ ዝኾነ እያ ትበልጽ። ብጣዕሚ፣ ዘይቀልዓለ። ደርሰለይስ ሕጂ ጽብቕቲ እያ ማለት እዩ። ከምዛ ሕጂ ንስኻ ምስ ዘይኮስኸካሲ፣ ሓደ ግዜስ በዓል ኢሳቅ ዑቕባይ፣ ተስፋማርያም ከሰተ ሻምብቆ ከድና፣ ንሓደ ወርሒ ምሉእ ሓደ ባንዲ ተቖጻጺርና ተኻሪብና ማለት እዩ። ኣነ ብኣውሎ፣ እቶም ካልእ ካብ ብሙዚቃ፣ ኣብ ብሽኳ በዓል እላላ ገለ ዝበሃል ዓዲ፣ እላላ። ወርሒ ጌርና ኣብኡ። ሕጂ እቲ እላላ ዝበሃል ዓዲ ከምዚ ፀሓይ በዚኣ ከይበረቐት ምውፃእ የለን። ኣብቲ ጓይላ የለን፣ በቃ፣ ወላ ከተዕርፍ ከኣ የብልካን። እዚ ዕርፍቲ መንጎ ገለ ገለ ኣይፍቀድን እዩ። ሕልፎት ክድረሩ ገለ ዝበሃል የለን። ከምኡ ዝበሃል የለን። የለን፣ በቃ፣ ስልካ ትሃርም። ሕጂ ሓደ ሙዚቀኛ ምስ ናይ ኩርሶ ምስ ኦርጋኒስታ መይቱ በቃ ከምዚ ዝብል። በዚ ክልተ ዋልድ ጌርና ደፍኦ። በዚ ምክንያቱ ንሕና ሄድና ሽዑ እምቧእ። መዓት ኣእማን እዩ በዚ ዝተሓተና ነይሩ። ኣነ ሰዓት ዝበልኳ ወዲኤ እንደ ግን ሓዲጎም ክኸይድ ኣይክእልን እየ ናተይ። እዋ፣ እዋ፣ እዋ። ጀምዓተ እዮም። ክኸይድ ኣይክእልን እየ። እብል መጠ እዚ እቲ ጽቡቅ ይዝሃርም። ኣብ ጀርመን ኣሎ ጊደርሆ ዝበሃል ትፈልጦም? ይደፍኦ በዚ ደፍኦ በቃ ወዶ እንድዩ። እዋ፣ ድኻም፣ ድኻም። ዋ። እቲ በዓል ዘብርዮ ኸኣ የለን። ተስፋማርያም ዝበሃል ከዚ፣ ተስፋማርያም እናደረፈ ከሎ ይደርፍ። ሞይቱ ናይ መጨረሻ ምስ ወደ እንድዩ። ለይ፣ ለይ፣ ላ፣ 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 ለይ እንዳለስ ተም ወዲቑ። ወዲቑ። ዘብርዮም የለን። ኣልዕሎ ኮይኑ የለን፣ ምሳይ ኩሎም ከደናጉላ ሒዘዮም በቃ። እቶም ሻምብቆ ዝበሃል ካብ ኩሎም ዓዲ ማለት እዩ። በቃ ሰዓት 6:30 ኮይኑ ስጋብ ሽዑ ፀሓይ በሪቓ ሓቂ ሃላ ፅቡቅ ዝግፈካ ኢለ ማለት እዩ። ዋላ ዓድና እውን ከምኡ እዩ። ወጋሕ ፈታሕ ደብሎ ሓቂ ዘረባ ሓይሽ። ሕጂ ንዕኦም ንስኻ ታሽሙ በቃ ባህሎም እዩ። ከምዚ ዕረፍቲ ዝበሃል የለን። ወላ ሕጂ ሽዑ እቲ ቶርታሲ ቶርታ ክትቆርስ ተባሂሉ ተሪያትካ ከምዚ ናይ ስነ ዝበሎ እንታይ ዝሕልበት ኢሎም ጣዕ ብሎ ኢሎም እስካ ድባር ምሳሎ በቃ ባዕሪ ከምዚ ነይሩ ይጓዩ ገለ መለ። እቲ ሕጂ ደስ ብለካ እዩ እቲ ህይወት። ሕጂ ዓዲ ንፋስ ሓድሽ ዓዲ ምስ በልኑ እኳ ሰንቢደ ኣነ ወይ ባሻለ ተገምጢላ ኣትየ ኢኻ ትርዲኣትካ ኣላ። ሓድሽ ዓዲ በል ትብል ለካስ ከምኡ ከዓ ኣለዎ ከምኡታት ኣብቲ ዓዲ ማለት እዩ። ልክዕ፣ ልክዕ። ከምኡ ደብለኻ። ኣዝዩ፣ ኣዝዩ መሳጢ። ተዘይደኺምካ እኳ ወናማት እዮም ወላ ትብሎ ግን ምስቲ ስኻ ድኻም። ምስቲ ድኻም። ኣታው ናባኻ ውሽጥኻ ብዙሕ ክስታይ ከዓ ኮይኑ ነዊሕ ሰዓታት። ዘብሪኻ ኸ። ኣነ ኦርጋኒስት ሙሉእ ምሸት ክሃርም ክሳብ ዝወድቕ ዝድፋእ ብድሕሪት ኮነ ዝደፋእ ደቂ ኣንስትዮ ክሳብ ትገብርሉ ብጣዕሚ። ከቢድ እዩ። ኣስሚ ሓወይ፣ ከም ዝበልካዮ ስነ ጥበባዊ ብዘይ ዕረፍቲ ክብርን ሞጎስን ይግብኦ እዩ። ናይ ብሓቂ ሙሉእ፣ ነዊሕ ሰዓታት ከባቢ 10 ሰዓት ብዘይ ዕረፍቲ እንዳሃረምካ ወጋሕ ፈጣሕ ክትብልሲ ቀሊል ስራሕ ኣይኮነን። ንምፅባቕ ነቲ ስራሕ እዩ ከዓ ብዘይ ቀልዓለም ክትምስገኑ ዝግባኣኩም እዩ። በዚ ኣጋጣሚ እዚ ምስ ናይ ኩሉ ተዘክሮታትኩምን እቲ ዘሎ ኣዝዩ ባህ ዘብል ዕላላትኩምን መሳጢ እዩ ዘሎ። ሕጂ ብቐጥታ ናብ ውድድር ኢና ክንኣቱ። ቅድሚኡ ግን ኣዚና ነመስግነኩም፣ ክብሪ ይሃበልና ብዘይ ቀልዓለም። የቐንየልና። ኣዛናይ ዝኾነ የቐንየልና። ዕላልኩም ዘይምኑ። ብጣዕሚ፣ ብጣዕሚ ኢና ነመስግነኩም። ባሕሪ ጭልፋ እንዲና ኢልና ኣጋጣሚ ናይ ገና? ሃንደበትነት እዩ ኮይኑ ግን ደሓን። ደሓን ኣብ ካልእ ኣጋጣሚ ብሰፊሕ ጽቡቕ ደሓን። ክስታይ ክንራኸብ እውን ተስፋ ይገብር። እዚ ውድድር እኮ ከም ውድድር ክቕጽል ኣይምደለኹ። እንተኾነ ግን ክቡራት ተኸታተልትና ሃ ኢሎም እዮም ጽበዩ ዘለዉ ነዚ ውድድር። ስለዚ ግድነት ክካየድ ስለ ዘለዎ እምበር ዕላል ጥራሕ ከምኡ እውን ናይ ወዲ ተስፋይ ከዓ ጋዕዳ ክንሰምዕ ደስ ምበለን ነይሩ። ጋዕት ከይድኩም ኣለኹም፣ ጋዕት። ስለዚ ናብ ውድድርና ክንቅጽል ኢና፣ ምክንያቱ ተኸታተልትና ሃህ ኢሎም እዮም ጽበዩና ዘለዉ። ከመይ እዩ ክኸውን እቲ ውድድር፣ ከመይ ክኸውን ናይ ክልቴኹም ምትህልላኽ? የዕሩኽ ኢኹም ግን ኣብ ውድድር ከመይ ኢኹም ክትኮኑ? ከመይ ሓሲብና? እንታይ ፈሊጠ? ወላ ልጥፉና ክንሕልበት ገይሮም እንታይ ፈሊጠ? እንታይ ዝሕልበት? ኣጆ፣ ኣጆ። ጠቕላላ እዛ ውድድር እዚኣ ሽዱሽተ ዓይነት ዝተፈላለያ ውድድራት እየን ክህልዋና ኣብዚ ውድድር እዚ። ምቁር ውድድር ማለት ምስ ናይ ዕላልን መግቢ ከዓ ናይ መግቢ፣ ኮታ ኣብዚ ዘሎ ዝርዝር ኩሉ ዝርዝር ክጠቕሱ እየ ድሓር ኣብዚ ብዕጫ ብዝበጻሕኩም ኢኹም ከተካይዱ ነቲ ውድድር። ጨጎራ ደይል እንድያ፣ ጨጎራ ሲናተይ። ጨጎራ የለ፣ ጨጎራ የለ። ቴራ ተውፀኒ እንድያ፣ ተጥረ ስጋ ተውፀኒ እያ ንዓይ። ጨጎራ ይዓብየ ነው፣ ጨጎራ ደቂ ክትበጽሓካ ትኽእል እያ፣ ብዕጫ ስለ ዝኾነ ደቂ ክትበጽሓካ ትኽእል እያ። ብዕጫ። መቸም ካብዘን ኣብዚኣ ዘለዋ ዝርዝር ጠቕላላ ጨመተ እያ፣ ጨጎራ እኮ መሲሉ ጨመተ ኣነ። ጨመተ እኮ ጨጎራ መሲሉ። ካብዘን ጠቕላላ እዛ ጨመተ ሞለይ ንቕይራ ጨጎራ። እቲ ኣጸሓሕፋ ቃላት ጥራሕ ኢና ንቕይር። ካብዘን ትዕዘብዎን ዘለኹም ኩለን ዝርዝር ጠቕላላ ብዕጫ ኣርባዕተ ክበጽሓኹም እየ። ኩለን ንዕዘበን ኣለና። ሓንቲ ካብዚአን ክጠቕሰን ዝደሊ ክልተ ነገራት ኣለዋ። እዚኣ 300 ናቕፋ ኣላትና። ብዕጫ ብዙረት 300 ናቕፋ እንድሕር በጺሓ ንክልቴኹም 300 ናቕፋ እያ። ተወሳኺት ድማ ካርድ ሞባይል ከኣ ኣላትና ኣብዚኣ። እዛ ካርድ ሞባይል እዚኣ ከኣ ንነብሲ ወከፍኩም ከኣ ካርድ ሞባይል ነናይ 110 ከኣ ክወሃባኹም ማለት እዩ። እዚ ክበሃል ከሎ ግን ኣብዛ ውድድር እዚኣ ኣርባዕተ ዓይነት ኢኹም ክትመርጹ። ዘይተርፋ ክልተ ውድድራት ኣለዋና። እታ ሓንቲ ናይ ጉዐ፣ እታ ሓንቲ ድማ ናይ ስግዐ። እዚአን ኣብ ቁጽሪ 5ን ቁጽሪ 6ን እየን ዝተሓዛ። ሕጂ ንኣብነት ወተስፋይ መጺኡ፣ ኣብዚኣ ብዙረት ኣዚሮ ኣሎ። ካብዘን ኣብዚኣ ዘለዋ ዝርዝር እታ ዝበጽሐት ኢኹም ክልቴኹም ትወዳደርዋ። ነናተን ከኣ ከከም ክብደተን ነጥቢ ኣለወን። እተን ክልተ ግን ፈቲኻ ጸሊኣ ጉዕን ታሽሙን ኣሎ። እሰን ግን ግድን። ሕጂ ርኢኻ እዚኣ፣ እዚኣ ሕጂ ቦርድ ትብል ኣላ። ውድድር ናይ ቦርድ በጺሓ ኣላ ማለት። ስለዚ ክልቴኹም ነታ ውድድር ተካይድዋ፣ 20 ነጥቢ ከኣ ትሕዝ፣ 20 ነጥቢ ትሕዝ። ንኣብነት ኣብታ ውድድር እቲኣ 20 ነጥቢ ወተስፋይ እንድሕር ተዓዊቱ፣ ኣስሜ ከኣ 10 ትወስድ፣ ፍርቂ ማለት እዩ። ባዶ ዘምጽእ ተወዳዳራይ የለን። 15 ዝሕሰባ ኣለዋ ኣብዚ ዕጫ እዚ፣ 20 ዝሕሰባ ኣለዋ፣ 30 ዝሕሰባ ኣለዋ፣ 40 ዝሕሰባ ድማ ኣለዋ። ብነጥቢ እየ ዝዛረብ ዘለኹ። እተን ክልተ ዳሕራይ ነካይድን ናይ ጉዕን ናይ ስጋን ዝበሰለ ስጋ ደርሆን ግን ክልቲአን ኣረርብዓ ብድምር 80 ይሕዛ ማለት እዩ። ዕዉት ናይዚ ውድድር ከኣ 5000 ናቕፋ ይዕወት። ስለዚ ብመጀመርያ ናብዚኣ መን እዩ ክመጻኒ? ብዕድመ ዶ ክንገብራ? ተሰማምዕ። 5000 ኣብዚሕኻልና ደኣ ባዕሊ ጽቡቕ። መሪጽካ ባህ ትብለካ ኣብ ክትበጽሓካ። እስከ ካብዚአን ኣየነይቲ ክትበጽሓካ ትደሊ መጀመርያ? ጨመተ ሰባብ እንደ ነይረ ተኹሲ። ካብዚኣ፣ እንተ ካብዚአን ክትበጽሐና ደልያ? እወ። 300? እዚ ደኣ? ፍሉጥ እንትረሸንቶ ጥረ ገንዘብ ዶ በቃ፣ ተመዊትካ ኣብኣ ከም ትበጽሕ ግበራ። እስኪ። ቴክኒክ ኣምላኽ ሓዘ። ሓግዝ። ኣብ ኩሉ ኣምላኽ ኣሎ እንዲ ኩሉ ምሽ ሓቂ ድዩ? ኣጆኻ። ግድን። ኣጆኻ ተስፋ። ግድን። ምሃር ማለት? ኣጆኻ። በቃ፣ ንኺድ። ኣብዚ ድያ? እወ። ዓይና ዝሓዘ። ንኺድ። ማይ ሓዊስካ ክትበል። ኣጆኻ፣ ማይ ሓዊስካ። ኣጆኻ፣ ኣጆኻ፣ ኣጆኻ። ቦርድ፣ ቦርድ ወተስፋ ሓወይ። ቦርድ፣ ቦርድ ይብላ፣ ኣብ ኣውሮጳ ክንከይድ ኢና። ቦርድ ይብላ፣ ቦርድ ይብላ ከሎ ቦርድ ተመስለትና ከኣ። ቦርድ እዚኤን ድማ ሓሓደ ንኽልቴኹም። እዚኣ ተስፋ ሓወይ፣ ቢሮ እዚኣ ኣላትና መጽሓፊት። እዚኣ ኣላትካ ማለት እዩ። እዚኣ ክንዓጽዋ ንኽእል ኢና፣ ሎክ ትኸውን ከይትድምሰሰና። ኧረ እንሻኣለይ በትሪ ሓዝ፣ እንታይ ይኸውን? ኮስሚ ዓርከይ። እዚኣ ክዓጽወልካ። ሎክ። ጽቡቕ። ሕጂ መብርሂ ናይቲ ውድድር ከመይ ይመስለኩም? የላ ሓፍተይ ሃብልና፣ መብርሂ ኦሬዲ ምሳኺ ስለ ዘላ። ኣብዚኣ 12 ፍረታት ተጻሒፈን ኣለዋ። ንስኹም ከኣ ካብ ፍረታት ዝዘከርኩሞ ድሌትኩም ዓይነት ብዝሒ ሰዓት ክንበኩም ኢና። 1 ደቂቕን ፈረቓን እዩ ዘለኩም። ኣብ ውሽጢ እዘን 1 ደቂቕን ፈረቓን ከኣኒ ብዝሕ ዝበለ ፍረታት ትጽሕፉ ማለት እዩ፣ ዝዘከርኩሞ። ስለዚ ኣድቅቕ ኣቢልኩም እንዳጸሓፍኩም ትኸዱ። ደሓር ኣብ መወዳእታ ምስዘን ናትና መን ዝበዝሐ ተመሳሳሊ ረኸበ? ፍረታት ድዩ? ካብ ፍረታት። ዝርዝር ናይ ፍረታት። ኣብ ዝተፈላለዩ እዋን ይቕየር እዩ። ሕጂ ንኣብነት ናይ ቦታታት፣ ዓድታት ኣብ ዞባ ደቡብ ዝርከባ፣ ሓውሲ ከተማታት፣ ከተማታት ናይ ኤርትራ፣ ዝተፈላለየ ንኣብነት ዓድታት ብዙሕ ነገራት ኢና ንጠቅስ። ናይ ገዛ ናይ ናውቲ ማሕረስ፣ ናውቲ ህድሞ እንዳበለ እንዳተቐየረ ዝኸይድ። ሕጂ ናይ ሎሚ ኸኣ ሕጂ ክሳብ እታ ሰዓትካ ትኣክል፣ ክሳብ እታ ደቂቕካ ትኣክል፣ 1 ደቂቕን ፈረቓን እንድዩ ዘለኩም፣ ክሳብ እታ ግዜ ትኣክል ማለት እዩ፣ ስቕ ኢልካ እንዳጸሓፍካ ትኸይድ። ከም ሜላ ግን ደቐቕ ዝበለ ጽሕፈት ተገበርኩሞ ተመራጺ እዩ ዝንበብ ከዓ። ምኽንያቱ ብዝሒ መታን ክትጽሕፉ። ኣብዚኣ ክንደይ ጽሒፍና ኣለና ሄሎ ሓፍተይ? 12 ኣለዋና። ስለዚ ንስኹም ዋላ እንድሕር ቀልጢፍኩም 18 እንድሕር ጽሒፍካ ዝያዳስ ኣብቲ ናይ ምርካብ ተኽእሎ ኣሎ ማለት እዩ። ኣብ ፍረታት ዳርጋ እታ ዝቐለለት እያ ከዓ በጺሓቶም ምስቲ ናይ ካልእ ውድድር ክሪኦ ከለኹ። ግዜ 1 ደቂቕን 30 ሰከንድን። ተዳለዉ። ሰለስተ፣ ክልተ፣ ሓደ ጀምሩ። ኣኮ። ንኺድ። ሕራይ፣ ኣስሚ ሓወይ ቅልጥፍ ምባል ከገድሰካ እዩ። ፍጥነት ናይ ኢድ ኣጸሓሕፋ ብጣዕሚ እዩ ተራ ዘለዎ ውድድር ስለ ዝኾነ እዚ። ጽቡቕ። ፍረታት። ጽቡቕ። ይበል ፍጥነት ዳርጋ ኣብ ተመሳሳሊ ቁጽሪ ኣለዉ። 33 ሰከንድ ጌርኩም ኣለኹም። 1 ደቂቕ ተሪፋትኩም ኣላ። ቅልጣፈ ስፖርት። ስፖርሳ ወተስፋይ ዲያሞስሜ። ኣጆኻ። ኣጆኻ። ሕራይ ንቐጽል። ድሮ 1 ደቂቕ ጌርኩም ኣለኹም። ዳርጋ ጽቡቕ ኣይትሰትዩን ኢኹም ማለት እዩ። ኣጆኹም። 1 ደቂቕን 15 ሰከንድ ጥራሕ ተሪፋትኩም ኣላ። 15 ሰከንድ፣ 1 ደቂቕን 20 ሰከንድን በጺሕና ኣለና። 10 ሰከንድ ተሪፋትኩም ኣላ። 25። ኣኺላ፣ ኣኺላ፣ ኣኺላ። ቴሎ፣ ቴሎ። እዛ ጉዕ ወላ ሓንቲ ከይትብላ ጉዕ፣ እዚ ጉዕ ኣይኮ። ጉዕ እዛ ቨጂተብል። ኣስሚ ሓወይ፣ ኣብዚ ትርኢ ኣለኻ ገለኒ? ዱባን ጉዕን እትይዎ ኣሎ። እዋ። ኣበይ እዮም ከይዶም? ኣበይ እዮም ከይዶም? ኣነ ክነግረካ፣ በዚ እንዳ ካፕሪ ገለ ኢልካ በዚ ኣፍንጫ ይርሕዛ ኣለ። ባር ኤደን፣ ባር ታሽ ቤት ሓትና ነበርኩ። እዋ። እኳሰ። ኧረ፣ ጽቡቕ። ወዲ፣ ኣይትጽሓፋ ወዲ ሓውካ። ነ፣ ነ፣ ኣይትውከደ። እዛ ታሕተይቲ ተሪፋ እያ። እሰይ። ኧረ፣ ደሓን። ኣነ ከንብበልኩም እየ፣ ድሕር ደኣ ረኺብኩማ፣ ራይት፣ ራይት እናገበርኩም ኪዱ። ሕራይ። እንታይ፣ ለቢቶ ደኣ? ዘይቶ። ለቢቶ። እንታይ ለቢቶ? እንዳ ከምኣ ትጣል። ሕራይ፣ ደምስስዎን ኣሎ። ጽቡቕ። ሕጂ ሕራይ። ሄሎ እንዳንበበት ክትከይዳ፣ ራይት እናገበርኩም ኪዱ። ሕራይ። ጀምር ሄሎ። ቁጽሪ 1 ባናና። ኣላትኩም ንክልቴኹም? እዋ። ክልተ ኣራንሺ። ረኺበያ በሉና። እዋ። ንክልቴኹም ሰለስተ ኣለኹም። ለሚን። ኣሎ። እዋ። ራይት እንዳገበርካ ኣለኹ። ራይት። ተስፋ። ራይት። ለሚን የብላን። ኣርባዕተ ቱፋሕ። ሜለ ማለት። ሓሙሽተ ሰለስተ። ወይኒ። እዋ፣ ወይኒ ገይረ። ኧረ። ኣርባዕተ። ሽዱሽተ ማንጉስ። ገይረ። ማንጉስ ሓራይ። ራይት ግበረሉ። ሸውዓተ ፓፓዮ። ጌርና። ፓፓዮ። ኦ፣ ፓፓዮ። ደሓን ኤክስ ኣይትግበር። ንዝረኸብካዮ ጥራሕ ራይት ግበር። ሸሞንተ ኩኽ። ኳኽ መሲለ ዘለኹ። ኳኽ። ትሽዓተ ዘይትቡን። ኣላ። 10 ካዝሚር። እዋይ። 11 በለስ። ኣዋይ፣ በለስ ወዲ ገዛውትና። 12 መንደሪኒ። መንደሪኒ መን እያ? እዛ እንታይ እያ? ዱባ። ሓንቲ ደርብሸ ማለት እኮ እያ። ኖ፣ ኖ፣ መንደሪኒ ምስ ምንዳ ግን ጽሒፍካ ኣለኻ ዲኻ? ካሮት ይኮነ። ግሬን እንታይ እያ? ካሮት ግሬን ሪኤ እንዲ ዓንተ ወይ ድስሓቕ ነይረ። ግሬን ፈሊጥካ ኣለኻ? ግሬን፣ ግሬን ትኮን። ግሬን። ባናና፣ ኣራንሺ፣ ለሚን፣ ቱፋሕ፣ ወይኒ፣ ማንጉስ፣ ፓፓዮ፣ ኩኽ፣ ዘይትቡን፣ ካዝሚር፣ በለስ፣ መንደሪን። በለስ፣ በለስ ርሳዕ። ኣይትዝክሮን ኢኻ፣ ገርመካ። ናብቶም ካልኦት ፍረታት ኢኻ ትኸይድ። ጠቕላላ ኣይተብሎን ኢኻ። ኣርባዕተ፣ ሓሙሽተ። ኣነ እዚ እቲኣ ቱፋሕ ካዝሚር ረሲዐ እምበር። ሕራይ፣ ከመይ ጸኒሓ እዛ ውድድር? ዋ። እስከ ኣስሚ ሓወይ። እዚኣ ኣዋጣሪት እያ። ከመይ? ጽቡቕ እንድዩ። መጀመርያ በቃ ዋላ እቲ ብሓጺሩስ ምስቲ ተሃዋኽን ግን ኣብ ካልእ ክበጽሕ ትሓስብ ምሽ? ኩሎም እቶም ንበልዖም ኣብ ጎንና ዘሎ ረሲዕናዮም በቃ ግብ ኢሎም ጠፊኦም። በዓል በለስ። በዓል በለስ፣ በለስ ረሲዖም። ረሳዕ። በለስ ረሳዕ። ብጌጋ ከ እንታይ ኢኻ ኣቲኻ ኣለኻ ኣስሚ ሓወይ? ብርጭቕ። ብርጭቕ። ጉዕ የለን። ጉዕ የለን። እራይ፣ ጽቡቕ። ተስፋይ። ጽልካ እኒኻ። ኣና ምስ ነጊረካ ምሽ ኣነ ተዲያትካ ኣላ። ብጨጓራ ዓብየ ስለ ግበር ክብለካ እዚ ሕጂ። ግን ወይኒ ከማንሲ፣ ወይነ ወይኖ ደርፊ ኢኻ ዘኪሪ። ወይነ ወይኖ፣ ወይ። ኖ፣ ግን ብዙሕ ኢኻ ጽሒፍካ ኖ፣ ኖ፣ ዘለኻ። ዋ፣ ዘኪሪ እንደ፣ ዘኪሪ እንደ። እዚ ከማ ብደርፊ። ኣታኽልቲ ጊንዳዕ ወይኒ ደቀ ምሓረ። ናይ ማለት ደርፊ ኢኻ ዳሲ። ንዘክሮ ክብሪ ሃቦ ተዲያትካ ኣላ። ተዲያትካ ጀርጂን ዒላ በርዒድ። ዓካት ምስ ጋባ፣ ባርካ ዝበቆለ። ሪኢኻ ኣላ በዓል ባርያስ በቃ ፉል እዮም ነይሮም፣ ሙሉእ እኳ እዮም ነይሮም። ናቶም ኣይወሰድና ንሕና ክዘረባ ሓይሽ። ጋባ እንታይ? ካሮት ንምንታይ ኣትያ ኣትየ ኣለዎ። ተስፋይ? ፍረ ግን ጋባ። ካሮት ኣብ ንግደት ምጽኦ ናይ ማርያም ኮይኖም ገዛና። ካሮት ጽቡቕ። ወዲ ተስፋይ እንታይ ረኺብካ? ክንደይ ረኺብካ? ኣራንሺ፣ በነና፣ ዘቢብ፣ ወይኒ፣ መንደሪን፣ ፓፓያ፣ ዘይቱን፣ ለሚን፣ ማንጉስ እዚአን ደሓን እኳ እያ። ሸሞንተ ክንደይ? ረኺብካ? ሸሞንተ ሸሞንተ። ረኺብካ ኣለኻ። ሕራይ። ኣስሚ ሓወይ ከ ክንደይ ረኺብካ? ሸውዓተ። ሸውዓተ። እስከ ተን ዝረኸብካየን? ኣራንሺ፣ ባናና፣ ማንጎስ፣ ግሬን፣ መንደሪን ማለት እዩ። ሜለ፣ ብዓረቡ። ሜለ፣ ቱፋሕ። ቱፋሕ፣ ዘይቱን። ጽቡቕ። ሸውዓተ። ሸውዓተ። ስለዚ ቀዳመይቲ ዓወት ናብ ወዲ ተስፋ እያ ማለት እዩ። ተስፋ ይከዳ። ስለዚ 20 ነጥቢ ኣለዋ እዚኣ፣ ወተስፋይ 20 ኣለካ፣ ኣስሚ ሓወይ ድማ 10 ኣለካ። ጽቡቕ፣ ቀዳመይቲ ውድድር ነዚኣ ትመስል። ፍትዋት ተኸታተልትና፣ ናብ ካልኣይ ውድድር ንምኻድ ኣስሜ እዩ ዕጫ ክገብረልና ሕጂ። ኣስሜ ናባኻ እያ። ኦኬ። ኣስሜ ሓወይ፣ ኣብ ዕጫ ከመይ ኢኻ? ሎተሪ 50,000 ገለ በጺሓቶ ገለ ዝበሃል ይሰምዕ እየ። ሓቅነት ኣለዎ ድዩ? እዋይ፣ ናይ በዓል ስለዘይ ፈቲነ ከይፈልጥ። ግን ሓደ መዓልቲ 500 በጺሓትኒ ብጌጋ። ብጌጋ ኢኻ? 500። እሰን ከኣ ኣብኣ ወዲኤ ናብታ ባር ማለት። እረ፣ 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 ኣስሜ ሓወይ፣ ጽቡቕ። ካብዚኤን እንታይ ክትበጽሓካ ትደሊ? ካብዚኣ 300፣ 300። 300? እንታይ ደኣ ሓቅኻ። ሕጂ ኣብዚኣ እንታይ ክንኣሊ ኢና መስለኩም? ቦርድ ክንድምስስ ኢና። ሕረ ካብቲ ጠቕላላ ተን ዘዝተሳተፍናየን ወይ ድማ ዘዝተወዳደርናየን እንዳደምሰስና ኢና ንኸይድ ኣብዚ ውድድር። ሕጂ ቦርድ ተኣልያ ኣላ። ኣብዚኣ ቦርድ፣ ቦታ ናይ ቦርድ እንድሕር በጺሓትካ ኣስሚ ሓወይ፣ ካልኣይ ዕድል ኣሎ፣ ክትደግም ኢኻ ማለት እዩ። እዋ፣ ጽቡቕ፣ ጽቡቕ ዕድል እምነየልካ። ኣጆኻ። ደሓን፣ ካብዚ ዋላ ክንጅምር ኢና ኣስሚ ሓወይ። ጸሊ። ኣጆኻ። ጸሊ፣ ናይ ክልቴና ውድድር እዩ። ሓይሊ ክትገብረሉ ትኽእል ኢኻ። ደሓን። ቦርሳ ንኽየድ፣ 300 ወይ ካርድ ሞባይል። ካርድ ሞባይል። እንታይ ዝመሰልዎ እዩ እዚ? ዝገርም እዩ እዚ። ቤምቦ፣ ልክዕ ከምዛ ናይ ቤምቦ። ቲክ፣ ቲክ፣ ቲክ። ጽቡቕ ዕድል። ዋ! ኮንትሮ። ሃሎ። ቤላ፣ ቤላ፣ ካርድ ሞባይል። ኣረ እንታይ ዝበሎ ዕድል እዩ እዚ? ጽቡቕ። መጺኣ ኣላ ካርድ ሞባይል። ሃሎ ወተስፋይ ሓወይ፣ ሃሎ ኣስሜ። ኣበይ ኣለኻ ኣብ መድረኽ ምስ መን? ምስ ህድሞና ነባሪት። ቸክ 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 ቸክ። ሄሎ ሓፍተይ፣ ካርድ ሞባይል ከክልተ ካርድ ሞባይል። ዋው። ለምን ኣብ ዘለና? መጀመርያ ናባና። ስማዕ ኣሎ፣ ከምዚ ድህድሞና ተኾይኑ ደኣ እሞ ኣታ ተኾንኩም ኣታ ትበጽሑምና ቅድሚኹም ደኣ ድዩ? ሃብቲ ብሃብቲ ድዩ ዝብል? ቴንክ ዩ ንህድሞና ኢንተርቴንመንት ኣኹሎ ካብ የቐንየልና። ህድሞና ነባሪት ኢንተርቴንመንት በዚ ኣጋጣሚ። የቐንየልና። ንኺድ ንኺድ። ዋ ናትኩም እዩ ኣስሚ ሓወይ። ኣብ ጽቡቕ ጥራሕ ነቐምጦ። ሞባይል ገለ ከተውጽእ ከለኻ ከይተውድቖ። ምናልባሽ ኣብ ጽቡቕ ነቐምጦ። ኣንታ ገዛ ክትብሉ እዩ ክመስለኒ። ኣብዚ ክልተ ብክልተ ድቅሰት ኣለኹ ኣነ። ኣንታ ነገረለይ። ኣጆ ተስፋ ሓወይ። በጽሐና ኸው። ኣጆ። ጽቡቕ ጽቡቕ። ኣብ ጽቡቕ። ሰማይ ካብ ሰርሓልና ገዛ ዝዓበየ እንታይ ጸገም ኣሎ? ኣጆ ጽቡቕ። እስከ ከመይ ኣሎ እዚ ውድድር? እስከ እዚ ሃዋህው። ብጣዕሚ ጽቡቕ። እስከ ናትኩም ጽቡቕ፣ ብጣዕሚ። ግብረ መልሲ ክንሰምዕ። ጽቡቕ። ብወገንኩም ብጣዕሚ ጽቡቕ ዘሎ እቲ ሃዋህው ደስ፣ ክልቴኹም ብጣዕሚ ተፈተውቲ ኢኹም፣ ደስ ትብሉ ሰባት። የቐንየልና። ዓርከይ ብደሓን መን ኣነ መን እየ ንዓኹም ሓድሽ እምበሪ ሓቂ እንደ። እወ ኣብቲ ጎደና ሓርነት ናይ ማን ኢኻ ደሓን። ብዝኾነ ኢና ጽቡቕ ብጣዕሚ ደስ ዘብል ነገር የቐንየልና። ብጣዕሚ ጽቡቕ። እሞ ናብ ሳልሰይቲ ውድድር ዶ ክንከይድ? ዋላ ሓንቲ ዕላል ኣላ። ናይ ኣስሜ ተሐጉሰንሲ ዕላል ኣይኮነን ዘጋጠመቶ ምስቲ ናይ ማሰንዳ ኣስሜ ሓወይ ንሳ ከዕልለና እዩ እሞ ተስፋ ሓወይ። ጽቡቕ። እንታይ ኣደልየ ማሰ ከም ትብል ይፈልጥ እንዴ ኩላትና ማለት እዩ ኮታ ብሓፈሻ ኣብ ካሜራ ከዓ ስለ ዝነጥፍ ዝነበርኩ ከዓ ኣብቲ መርዓታት እውን ተጋጥመኒ ነርካ። ሕጂ ቅድም ኣነ ከም ስነ ጥበባዊ ከም ተዋሳኢ ጥራሕ ዝፈልጠካ ነይረ፣ ካሜራማን ኮይነ እውን እናሰራሕኩ ግን ኣጋጣሚ ምስ መፀኻ ኣብኡ ርእየ እቲ ብቕዓት። እስከ ብፍሉይ ትዝክራ ኣብ ናይ ማሰ ካብ ዘጋጠሙኻ ፍሉይ ነገር ምሽ ከምዚ ብፍሉይ ክትጠቕሰልና ከም ዕላል ክትኮነና ትኽእል እያ። ንተዓዘብትና እስከ ክተዕልለና እስከ። ጽቡቕ ነገር እዩ። ክልተ ፍሉያት እንድየን ንዓይ ዘጓነፈኒ ጉዳያት። ዘጓነፈኒ ብዙሕ እዩ። ካብቲ ብዙሕ ግን እተን ብፍሉይ ክጥቀሳ ዝኽእላ። ብፍሉይ ሓንቲ መጀመርያ ግዜ ከም ገጣሚ ኮይነ ኣብ ከምዚ ሜሎ ረምታ ትበሃል ነይሩ ቅድም ኣብ እንዳ ዜና ዝመሓላለፍ። ውድድር። መለስ ንጉሴ፣ በዓል ዶንያስ ፈሓዓንቂ፣ ከምኡታት መኣዲ ስነ ጥበብ ዝበሃል ነይሩ። ዝውቱር ዝነበረ ግዜ እዩ። ሓር ከምቲ ዘለኹም ካብ ሰራዊት ምስ መጻኹ መጀመርያ ምስ ናተይ ሞዴል ግርማያስ ፈሓዓንቂ ምስ እየ ተላልየ። ሕጂ ብመንገዱ ንሱ ማሰ ክብል ከሎ ኣብ መርዓኻ ትኸይድ ምስ ገንዘብ ይኣርየሉ፣ ናይ ሻሂ ይበኒ፣ ከምኡታት የፋንወኒ ነይሩ ማለት እዩ። መምህረይ እዩ ኦረዲ። ሓር ኣብ ካልእ መኣዲ ስነ ጥበብ ክመጽእ ከለኹ ኣብ ሜሎ ረምታ የእትወኒ፣ የሳትፈኒ። መኣዲ ስነ ጥበብ ካልእ መዓልቲ ኣለና መደብ ኣብ ጁኒየር ክለብ፣ ግጥሚ ሓንቲ ሒዝካ ምጻእ እመኒ። በቃ ኣብኡ ግድን ክትገጥም ኢኻ ኢሉኒ። ሓንቲ ሒዘ ክሃድም ትብል ባህላዊት ግጥሚ። እታ ግጥሚ ብጣዕሚ ጽብቕቲ እያ። ዋላ ሕጂ ዘድንቓ ደርፊ እያ፣ ጽብቕቲ እያ ማለት እዩ። ሕጂ ናይ መጀመርያ ግዜ ኣብ መድረኽ ድይብ ዘለኹ ነይ። ኣብኡ ኸዓ ብዙሓት ንፉዓት ሰባት ኣለዉ። ከም በዓል ጀን ሜራ፣ ከም በዓል ደልሃመት ዝበሃሉ። ኤፍሬም መኮነን እወ። ከም በዓል ኣርያም ወልደኣብ፣ ሓላፊ ሃማማት፣ ዓቢ ገለ ነይሮም፣ ብዙሓት ነይሮም ኦረዲ። መዓት ሰብ ጽቕጽቕ ኢሉ እቲ ጁኒየር ክለብ። ኣስመሮም ሕድራይ ሓዳስ ባህላዊት ግጥሚ ሒዘካ ክሃድም ትብል ሒዝልና ክመጽእ እዩ። እታ ርእሳ ርኣያ ከተሓጉሰካ። ሒዘካ ክሃድም። መድረኽ ምስ ደየብኩ፣ መድረኽ ደየበ ደው ምስ በልኩ፣ ኩሉ ሰብ ምስ ረኣኽዎ፣ ኩሉ ጠፊእኒ። ሕጂ እንታይ ከም ዝብል ጠፊእኒ። እቲ ሰብ ኩሉ ከም ጽን ሓድሽ ከ ካልኣይ እታ ኣንግል ናይ እታ ሰብ ከዓ ተሓጉሰካ። ሒዘካ ክሃድም እያ። ከምዚ ኣነ ከምዚ ከምዚ ኣብ ጫዕላ ክዳድም፣ ከምዚ ከምዚ ክኸውን ሒዘካ ክሃድም፣ ከምዚ ጽግድም ገለ ኣለዋ። ጽብቕቲ እያ ደርፊ። ድሓር እታ ገጸይ በታ ወረቐት ኣሽፍን ኣቢለያ። ሸፊነያ። እዋ። ኦዲየንስ ከዓ መዓት ህዝቢ ዘሎ። እዋ፣ ሰብ ዘሎ። ታብኳ፣ ኣብዚ ናይ ቀሺ፣ ታብኳ። ወዲ፣ ተራኾምስ ከምዚ፣ ተራኾምስ ኩሎም ስሕቑ። ኣነ ክደግማ እየ፣ ክደግማ እየ፣ ውረድ። ስለ ማርያም ኢላ፣ ውፃእ። ወፅየ፣ መውፅእ ስኢነ፣ በቲ ድሕሪኦም ከይደ፣ ኣገረ መሊቐ፣ ካርቱም ከይደ። ኣብ ካርቱም፣ ዋላ፣ ዝኣዘዝኳ ቢራስ ኣብዩ ምስታይ። ጽባሕ ንግሆ ኣበይ ከኣ ክርአ። ፈተና እኳ እዩ። ያ ዘየድግሙኻ እያ። ድሓር ጀሚራ ሓንጣልኒ፣ ኣበይ ኢኻ ክትከይድ ሃቢካ ኢሉኒ። ሓንጣል። ሓንጣል፣ ሓንጣል። ሓንጣ እብለኒ፣ ከምዚ፣ ከምዚ ዝብሉ፣ ከምዚ። ኣነ ቤት ሪኦም፣ ከምዚ ዝብሉ፣ ከምዚ ድሓር ኩሉ ተስሓቅ ኮይኑ፣ ካብ ብኔው ሃዲመ፣ በቲ ናይ ሓደጋ ካርቱም ሆቴል ከይደ ኣረቂ። ድሓር ካብኡ፣ ድሕሪ ናይ ክልተ ቅነ፣ ዓባይ መደብ ነይራ ኣብ ኬራል፣ በቲ ጋርደን። ሕጂ እዛ ትሬን ኣብ በቲ ገዛ ጋባይ ትሬን ገይሩ መጺኡ ኸውን። ሽዑ ጋባይ ክንዲ ህዝቢ ሰሪዑ ባዕሉ፣ ምሽ ሓቂ ዶ? ኣብኡ ኣይከድካ ትሬን ድሓር ሽዑ ኣብ ገዛ ኣብ ዓጽረይ ዓባይ እያ ነይራ፣ ምሳይ ተቐማይ ተማይ ትቕመጥ። ዓባይ ሕጂ ብህይወት የላን። በዛ ኣጋጣሚ ንዓይ ክብሪ ይስምዓኒ ብጣዕሚ፣ ንሳ ንዓይ ኣብ ብጻሕትኒ ኣደይ። ከም ኣደይ ማለት ዓባይ ኣዲኣ ኣደይ። ድሓር ኣብቲ መስትያት፣ ኣብቲ መስትያት ናይ ኣርማድዮ ኣብኡ ድላ ዓመት። በቃ እቲ ፋሻ እቲ ገጸይ ከም ዝገብር ገለ ብል ገለ ኣብኡ ለማመድ በቃ። ክሳ ክድቅስ ኣለዋ ግን። ሕጂ ኣታ ቆልዓ ደቅስ ትብለኒ። ሓደ ደቅስና ዓባይ በቃ ወዲየ። ምስ ደቀሰ ሽዑ ቀስ ኢለ ታሪች ብላ ዓቢለ። ኣብኡ ይለማመድ። ይብል ገለ ይብል። ድምፂ ገለ ሰምዓ ምሽ? ክትሪአኒ ምሽ? ቀስ ኢላ ምፅእ ኣቢላ ማይ ገለ ኣባይ። ከም ዝተፀለልኩ ይመስል። ከም ዝሓመምኩ ገለ ከምኡ ይመስል። በስመ ኣብ በል። ኣብ ገፍና ጃህና ክኻልና መዓት ኣጥና ለበስ መዓት። በቃ፣ ኣትያትኒ። ድሓር ክልተ ቅነ ኣብኡ ነይሩ መደብ። ግጥሚ ናይ ግርማይ ኣስፍሃ ዓንቂ ኣንጉዕ ክልተ መድረኽ ትብል ሒዘ መፂኡ ኣብቲ ጋርደን ኢምፔርያል። ኣብኡ ከዓ ማእለያ ዘይብሉ ሰብ እዩ ዘሎ። ትፈልጡኒ እዮም ከዓ። ክልተ ቅነ ሙሉእ ብያን ተዛሪቦም። ኣብቲ ከዓ ሪኦም ከዓ እዮም። ዓይኖም ከዓ ኣልባ ሪኦም። ኣብኡ ሒዘና እዩ ዘሎ። እቲ ከተማ ኩሉ ገዲፈ፣ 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 እቲ ከተማ ገዲፈ፣ ገዲፈ፣ በቲ ኣዝዩ ወሰን፣ ኣርግያ። ወሰን፣ ወሰን፣ ወሰን። ሓር መፅየ ፃዕዳ ክዳውንቲ ገይረ መፅየስ ኩሎም ከ ምፍለጦ። መፅዩ፣ መፅዩ፣ መፅዩ። እንታይ ክብል ሕጂ ከዓ መፅዩ እኮ እዩ። መፅየ ከዓ ሓሰብ እዮም ከይደ ከምዚ ኢለ ኮፍ ኢለ። ሰብኣይ፣ ሰብኣይ፣ ሰብኣይ። ዋዕ። ኩሉ ሰብ ባይ ዘበሎ። ዋ። ድሓር መራሕ መደብ ነይሩ ሓደ ፊሎሶፊ ኣስመሮም ሕድራይ፣ ሕጂ ከዓ፣ ኣንጉዕ ክልተ መድረኽ ዝብል ግጥሚ ሒዝና ክንመፅእ። ጽን ብላ። ኣዎ። ሂበ፣ ቻው። ሽዑ መን እዩ ሓደ መፂኡ 200 ቅርሺ ሸሊሙኒ። ዋ። ዋላ ሓንቲ ሰጋዕ የለን። ካብኣ ንኔው ስጋብ ዛ ሕጂ ኣምላኽ ይመስገን በቃ። ኣብ ቅድመይ ሰብ ኣብ ቅድመይ ፅንፅያ ኮይኑ ይስምዓኒ። ዋ፣ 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 ዋ። መታርዒ ወሲድካ ከምሽ ከምዚ እንታይ ከ ኣስሚ ሓወይ? ወሲድዋ ሓውኩም መታርዒ ከምሽ ከማላ ምሽ? ምሽላመ? ኖ፣ መታርዒ እኮ ኣሎ ኩሉ ሻዕ ነገር ከምዚ ናይ ሳንዲያጎ ድበሎ። ኦ። ከይድና መልዓስ መታብዒ ገለ ምሻ ኣሎ። ወሲድካ ኣይትኸውን። እታ ልምምድ እያ እታ መተባብዒ። ኣብኣ ግን ሓንቲ ከድግሙኻ ነይሮም እያ። ተዘድግሙኻ ቤላ መጻኻ፣ እታ ሒዘካ ካድም። ድሕሪኡ እንታይ ኣጋኒፉ፣ ፈስቲቫል ኣብ ናይ መርዓ ከ ኣላትና ሓንቲ። ኣላትና። ፈስቲቫል ኣብ ደቀ ምሓረ ዝነበረሉ ግዜ 2000 ክንደይ ነይሩ? ፈስቲቫል ኤርትራ ይዝክረኒ። ኣብ ዞባታት ይኹን ተባሂሉስ ኦ። ሓንቲ ዓመት ኣብ ደቀ ኣብ ምሓረ ደቀ ምሓረ ዝነበረት ሽዑ ንዞባ ማእከል ወኪለ፣ ሽዑ ድሓን ብጣዕሚ ጽቡቕ፣ ሓደ ኣነ ንዞባ ማእከል ወኪለ፣ ከድና ውድድር ኣብዚ ብዙሕ ፕሮቫ ጌርና። ዞባ ደቡብ መፂኦም በቃ ኩለን ዞባታት ማለት እዩ። ሕጂ ብሓንቲ ውድድር ምስ ገበርና እቶም ኣርባዕተ ሰባት ሓሊፍና እቶም ካልኦት ኩሎም ተገዲፎም። ኦ። ሽዑ እቲ ግዜ እቲ ክልተ ግጥሚ ሓንቲ ሰጦም ትብል ኣቕሪበ። ሓንቲ ከዓ ናይ ኣቦና ራእሲ ተሰማ ኣስመሮም ድሓር ንእግሪ መንገዲ ድሓር ከቕርበን እየ። ምስ ኣቕረብኩ፣ ብ98 ነጥቢ ብደረጃ ሃገር ሽዑ ቀዳማይ ኮይነ ተዓዊተ ማለት እዩ። ዋው። በሳ። በታ ኣጋጣሚ። ካልኣይ፣ ኣብ መርዓታት ከም ትፈልጡ፣ ኣብ መርዓታት መርዓታት ካብ ኣውለ ይብል እየ። ዘጋጥሙ። ካብ ዘጓነፉ ነገራት ሓደ ግዜ ኣብ ጻዕዳ ክርስትያን ነርና መርዓ፣ ብዕድመ ኬድና። ኣብ ጻዕዳ ክርስትያን ጽቡቕ ዕሙር መርዓ ነይሩ። ኦ። ወረደኛ በሊዑ ኩሉ ነገር ምስ ኣበለ ቅድሚ ቶርታ፣ ምቑራሱ ኣውሎ ክብል ኣነ ደይበ ማለት እዩ። ደስ ኢልኒ ብል ነይረ፣ ብጣዕሚ ደስ ኢልኒ። ሕጂ ኣብ ፍርቂ ሰብ ሽልመካ መጽእ ገለ ኣዝዩ ረሲኑ እቲ ሃዋህው ብጣዕሚ ዝነበረ ጽቡቕ ነይሩ። ናይቲ ዳስ ብጣዕሚ ኩነታት። ጽቡቕ ነይሩ። በዚ ኸዓ፣ ሓደ ክራር ድሕዘለይ ሰብ ነይሩ። ኦ። እቶም ሙዚቀኛታት ከ ኣለዉ ምሳይ። በዚ ኸዓ ከምዚ ክሳይ፣ ከምዚ ክሳይ ኣለኹም መውረዲ። መውረዲ። ድሓር ኣብ ማእከል ሽዑ ምስቲ ሙድ፣ ምስቲ ሃዋህው፣ ምስቲ ደስ ዘብል ነገር ከሎ ረስኒ። ሓደ ቶታ እናበለ ሓጉስ። ሴፍ ሒዙ መጺኡ። ሕጂ መጀመርያ ብየማን ብጸጋማይ ዓይነ ጠሚተስ ከም ዝሰጋእ ኢለ። መጺኡ እንደገና ኣብቲ ሓፍ ኢሉ ከዓ እንደገና ኣብቲ ሓፍ ኢሉ። ድሓር ብጉያ ናባይ መጺኡ። ማይክሮፎን ገይረ ግብ ተበልኮ። እንታይ ዛረብ ኣለኻ ኣንታ? ሃዲመ ሆይታ ናብዛ ሃዲመ፣ ናብዛ ሃዲመ ማለት እዩ። እቶም ሙዚቀኛ እቶም ሙዚቀኛታት ካብ ብኡ ጠሊፎም። ሃዲሞም። ኩላ ከምዚ እያ ትርኢ። ወዲኣና እኮ እዩ። ዳስ ሙሉእ መይቱ ይበዝሕ። ኣነ ልክ ቀሪቡ እዩ። ቀሪቡ እኮ እዩ። ጥቃይ መፂኡ ከምዚ እኮ ኢሉ። ከምዚ ሰለስተ ሓፅበ። ሓፅበ። በታ ሕጂ ዘለኹ ክጣፋኣለኒ። እቲ መጀመርያ ዝኾነ እዩ ዝገበ ኣጋጣሚታት እዩ። ድሓር ተጋጊኻ ከምኡ ክትገብር ኣይነበረካን ኢሎሞ። እሱ እውን ካልእ ሓርቕ ነይርዎ። እምበር ዳርጋ ተሃሪሙ እዩ ዝብል። ሓፂን እዩ። ማይክሮፎን። እምቧ፣ እንታይ ማለት? በቃ ሽዑ እሱ ናብዚ ከይዱ ድሓር መፂኡ ከም ብሓድሽ ደገም ተባሂሉ ከም ብሓድሽ ደጊምያ። ሽዑ ከዓ እንደገና 100 ቅርሺ ሒዙ፣ 100 ቅርሺ ሒዙ መፂኡ። ክሽልሞ፣ እሱ ባዕሉ። ሽዑ ከዓ ባዕሉ ኢኻ እሱ? ባዕሉ እዩ። ተሓጒሱ እኮ ሽዑ ነጢሩ ምሻ ለካ እዚ ዛንጉ እዚ ከምዚ ገለ በለ፣ ክንዲ እግሪ ዝኸውን። ፃዋ ፀገም እዩ። 100 ቅርሺ ገይሩ ገብ ተበለ። ዳርጋ ተመሊዐ ድየ። እኮ ዓርሰ ፍርካ። ብኻም ተረፈኒ። ፍሉይ ካብ ፍሉይ ዘጋንፈኒ ጉዳይ ከም ዝፈት ኣሎ። ካልእ ከኣ ኣሎ፣ ኣብ ቀሲና ከዓ ንስዕቦ ማለት እዩ። ብፍላይ ነዛ ናይ ሴፈር ኣትኸይትን። ነጢሩ መፂኡ፣ ቧ። ነብስኻ ሓሊ። እዋ። እሱ ግን እቲ ጽቡቕ ነገሩ ዓሽ ክብለካ መጺኡ ማለት እዩ። እዋ፣ እቲ ዓሽ ጉልበቱ መጺኡ። እዋ። ዓሽ ገለ ገለስ ኣውጺኡ ክሽልመኒ ሓሲቡ እኮ። ከምዚ ኣጋር ምስ መጺኡ ይድብል ገለ። መድሓርካ እታ ሰፍ ካሲ፣ እታ ሰፍ ሲ። ወላ እቲ ዘይብጻእኩ ኣውጺዋ እኮ እዩ። ኣብዚ ቆልዓት ኣለዉ። እዋ፣ ከባድ እያ እዚኣ። ይሃርም። ዋ፣ ኣባድወ። መስተ ክህሉ ይኽእል፣ ስኽራን ክህሉ ይኽእል፣ ከጋጥመካ ዝኽእል ነገር ሲ ብዘለካ ጓይላ እንዲ ዳሞ፣ በቃ። ኣብቲ ሰዓት እኳ ናይ ኲናት ናይ ሰይጣን ሰዓት ድዩ ሞያ ኮይኑ እምበር ትሪኣትካ ኣላ። ሽም ክትብል ከለኻ እኳ ሰይጣንካ ቦሎ ጥራሕ እኳ እዩ ዝብለካ። እንጀራ ኮይኑኒ፣ እንጀራ ኮይኑ መስራሕ ተገዲዱ ኮይኑ ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር፣ እዚ ውድድር እዚ ኣብ ህድሞና ነባሪት ሰንበት ሰንበት ኩሉ ግዜ ብቕደም ተኸተል ወይ ድማ ብዘይ ምቁራጽ ኣብ ህድሞና ነባሪት ዝፍኖ መደብ እዩ። ከምዚ ትከታተልዎ ዘለኹም፣ ምስኦም ውዒልካን ሓዲርካን ፈጺምካ ዘይጽገቡ ዝተፈላለዩ ስነ ጥበባውያን ናይ ሃገርና እንዳምጻና ነዚ ውድድር እዚ ካብቲ ዘለዎ መቐረት ብዕጽፍጻፍ እንዳመቀርናዮ ክንከይድ ምዃንና በዚ ኣጋጣሚ እዚ ቃል ንኣትወልኩም። እቲ ሃናጺ ዝኾነ ርእይቶታት ሓበሬታታት ናትኩም ድማ ኣይፈለየና። ህድሞና ነባሪት ምቁር ውድድር ይኹን ምርጫኹም። ሄሎ ሓፍተይ፣ ሕጂ ናብ ሳልሰይቲ ውድድር ኢና ክንከይድ። ናብ ሳልሰይቲ ውድድር። ዕጫ ናብ እምባ ቆሎ ጥቢ እታ ዝብላዕ ኣምጽኡ። ኣወ ተስፋ ሓወይ። ንኸይድ። ኣባይ ድዩ? 300 ከተምጽእ ኣለካ ሕጂ። ትጉሰና ኣለካ። ኣወ ተስፋይ ይርከብኒ። ዘጠሩ? ኣጆኻ፣ ኣራይ፣ ካሜራ ሬዲ፣ ወተስፋይ። ተስፋይ የለን። ኣጆኻ፣ ዋ። ኣምጸልካ። ዲያም። ብጸጋም ድሕሸር ብየመን ሰኣቢን ኣሎ፣ ምሽ ሓቂ? እስከ ኣባጋ ጌርካ ነግበራ፣ በታ ናይ ክራር። በታ ናይ በታ ጸጋም። ዋላ ካብዚኣ ተበገስ ወተስፋ ሓወይ። እስኪ። ሃ። ኪድ፣ ቻንስ፣ ቻንስ፣ ዝዋንስ። ሃረ። እስከ። ኣራይ። ማይ ሓዊስካ፣ ሽርም ብርም። ዓይና ትሓስብ ግመል። ጨመተ። ጨመተ ሰባብ እዩ ትብል ነርካ ወተስፋ ሓወይ። ኣታ ተኹሲ ኢለካ እዚ ጨመተ ከምዚ ኣነ ክትገብሮ። ደሓን ኩሉ ሓደ እኮ እዩ። ኩሉ ሓደ እዩ፣ ደሓን፣ ኣጆኻ። ዝያዳ። ኣበይ ከይዱ 300? ኣበይ ከይዱ እቲ ካርድ? ክንደይ ተሪፍዋ? ካርድ ካርድ ኣሎ፣ ሞባይል ኣሎ፣ ኣሎ፣ ኣበይ ተገ- 300፣ ዋይ፣ 300 ብክንደይ ሓሊፋ መስለካ? ብሰለስተ ሓሊፋ። ደሓን። ደሓን። ዘይፋተ ኣስሜ ከምፀይ። ኣስሜ ከምፀይ። ክደግመነ? ኖ፣ ኖ፣ ደሓር ከተምፅኣ። ደሓር፣ ደሓር፣ ደሓር። ራብዐይቲ ላትኩም። ጽቡቕ ውድድር ናይ ጨመተ። 50 በቃ። ሕጂ ቦታ ቀይርና ኢና ክንካይዳ። እዛ ውድድር ናይ ጨመተ፣ እዛ ኣብዚኣ ንዕዘባ ዘለና ናይ ታርጌት እያ። ስለዚ ኣርባዕተ ዝስንደዋ ክወሃባኹም እየን። ካብኣ ሰንዲኹም ኣብተን ዓንኬላት ብጠቕላላ ድምር ኣብታ ዝደቐቐት ማለት ዝለዓለ ነጥቢ ኣለዋ፣ ዝገፍሐ ክቢ ዘለዎ ከዓ ዝተሓተ ነጥቢ ኣለዎ። ዝለዓለ መን ኣመዝገበ እያ ክትከውን ኣብዚኣ። ስለዚ ኣጆኹም፣ ጽቡቕ ዕድል። ናብ ቦታ ውድድር ክንወርድ ኢና ሕጂ። ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር። ሕጂ ሳልሳይ ውድድር ሒዝና መጺና ኣለና። ከምዚ ትከታተልዎ ዘለኹም ናይ ጨመተ እያ በጺሓ ዘላ። ሓበሬታ ክበኩም እየ። እሺ። ኣስሜ ከምኡ ድማ ተስፋ ሓወይ። ኣርባዕተ ኣለዋና እዘን ሄሎ ሓፍቲ ሒዛተን ዘላ። ኣብዚ ደገ እዚ እንድሕር ሃሪምና ባዶ እዩ። እንድሕር ሃሪማ ወዲቓ ባዶ እዩ። እተን ቀንዲ 100፣ 80፣ 60፣ 50፣ 40፣ 30፣ 20፣ 10 እንዳበለ ይኸይድ። እታ ክትሃርምዎ ዘለኩም ታርጌት እተን ዝለዓለ ነጥቢ ዝሕዛ እየን። ብጠቕላላ ድምር ናይ ኣርባዕቲአን ተደሚሩ ድማ ዕዉት ናይቲ ውድድር ይፍለ። ጀምር። 50። ኣጆኻ፣ ቀስ ኢልካ ህድእ ኢልካ። 70። 70፣ 100 ይድምር እየ ዘለኹ። ኦኬ። 50፣ 150። ያው ተሻለ። እዚኣ ልክዕ ኣብ 50። ኣስሚ ሓወይ ከኣ ኣጆኻ። ተዳሎ ጀምር ኣብ ዝመቸኣካ ግዜ። ጀምር? ዋ፣ በቃ። ንዓኻ ብጣዕመካ። 20። 20 እውን ሕጂ 40 ኣጆኻ። 100። 30፣ 70። ዋ። ማእከል። 50፣ 120። እዚኣ 20፣ ምኽንያቱ ዝበዝሕ ሚእታዊታ ናብ ስለ ዘላ፣ 20፣ 40፣ ዓዊተ ማዲ። ምስ 50፣ 90፣ ዋ፣ ካልእ 30፣ 120። እ? ካልእ ክረግጽ ነይሩና። ጽቡቕ፣ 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 ደሓን። የቐንየልና፣ የቐንየልና። ፍቱዋት ተኸታተልቲ፣ ከምዚ ክትርእይዎ ዝጸናሕኩም ብዓወት ናይ ወዲ ተስፋይ ኢና ከይድና ዘለና። 150 ብ120። እቲ ጽቡቕ ነገሩ ከዓ እንታይ እስከ ኣሪ ሓወይ፣ ኩሎም እዞም ብጸጋም ዝወዳደሩ ዝነበሩ ኩሉ ግዜ ዕዉታት እዮም ኣብዛ ውድድር ሪከርድ ሒዞም እዮም ዝኸዱ ዘለዉ። ዝሓለፈ ግዜ ዮርስ ንባዕላ፣ ዮርስ እውን ተዓዋቲት እያ ነይራ። ዮርስ ኣባጋ። ተኽለ፣ ኩላቶም ተዓወቲ እዮም ነይሮም። ራብዓይ ኮይኑ ይቕጽል ኣሎ። ገርመካ እኮ እዩ። ሕጂ ናባኻ እያ ተሪፋ ዘላ። ኣብዚ ከምዚታት ትዕወት ኢኻ። ከመይ ጸኒሑ ውድድር? ብጣዕሚ ጽቡቕ፣ ጽቡቕ። ኣጋጣሚ ከምዚ ክንላቆ ዝግበአና ነይሩ እንዲ፣ ከም ተባሂልና ዘይኮናስ ከም ታሽሙ ከምዚ ቦሊንግ ገለ መለ ክንከይድ ግበአና፣ ግን ከምኡ ኣይገበርናን ኣይበልናን። ክንላሞር ዝግበአና ነይሩ። ጽቡቕ። ኣስሚ። ኣስሚ ሓወይ፣ ተስፋይ ገሊጹ ኣሎ። ጽቡቕ እዩ ዘሎ። እሶም ግራይ ኩሉ ግዜ ግን ገለ ጸገም ኣለኩም እንድዩ። ሎም መዓልቲ ኣብ ጽቡቕ ሓሲብካ እምበር። ኣታ ኮንካ፣ ኣታ፣ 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 ኣታ። ኤኒሃው ጽቡቕ ነይሩ። ብጣዕሚ ደስ ዘብል ጽቡቕ። ጽቡቕ፣ የቐንየልና። ንቡር እውን መታኹን። ኣረ፣ ጽቡቕ። ጽቡቕ። ደጊምና ተመሊስናኩም ኣለና፣ ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር። ከም ዝትከታተልዎ ዘለኹም፣ እዚ ውድድር እዚ ኣዝዩ መሳጥን ምቁርን እዩ ዘሎ። ድሮ ሰለስተ ውድድራት ምስ ኣዝዩ ባህ ዘብል ዕላል ኢና ዘለና። ሕጂ መዕረፊ ክትኮነና ካብቲ ውድድር፣ ሄሉ ሓፍተይ፣ ገለ ሕቶታት ክህልወና እዩ። ናብ ኣስሚ ሓወይ ምልስ ክብል እየ። ኣቕልል ኣቢልኩምዎ ተብዝሕዎ። ኣጆኻ፣ ናብ ተስፋይ ሓወይ ምልስ ክብል እየ። ጆኻ ተስፋይ ዓርከይ። ቀሊል። ምስቲ ናትኩም ተዘክሮታትን ምስቲ ናትኩም ዝኽርታትን ምስቲ ዝሓለፍኩሞ ህይወትን ዝተኣሳሰር ሕቶታት ኢና ኣዳሊና ዘለና። ወተስፋይ ቀዳማይ ዙርያ ኸኣ ኣንተ ወይ እውን ጠቒሰ ነይረ፣ ኣብ ግጥሚ፣ ኣብ ዜማ፣ ክራሪስታ ንፉዕ ሃራሚ ናይ ጋዕዳ ድምፃዊ ምዃንካ እውን ጠቒሰ። Thank you። ምስ ኩሉ ማለት እዚኣ 24 ሰዓት ካብ ጎንኻ ኣይትፍለን እያ። ሳዋ ክትወርድ ከለኻ፣ ኮታ ኩሉ ካብቲ ዝዓበኻሉ ኣትሒዝካስ ክሳብ ኣብዚ እዋን እዚ እውን ምሳኻ ኣላ፣ ኣብ ጎንኻ እያ ዘላ። ብፍሉይ ሕጂ ክጠቕሶ ደልየ ዘለኹ፣ ኣባል ቀዳማይ ዙርያ ኮንካ ኣብ ሳልሳይ ወራር ኣብ ዝነበረሉ እዋን ናይ ኣብዶመን ማህረምቲ ኣጋጢምካ ነይሩ። እቲ ዝነበረ ናይ ሽዑ ኩነታት፣ ኣብ ሕክምና ምስ ኣተኻ፣ እቲ ኣብኡ ዝነበረ ሃዋህው ናይ ኣቀባብላ ናይቶም ሓካይም፣ እቲ ነቶም ኣብኡ ዝነበሩ ውጉኣት ተዘናግዖም ዝነበርካ ኩነታት ከመይ ይመስል ነይሩ እስከ? ከቢድ ዝኽሪ ኢኻ ኣምጺኻ እዚ ሕጂ ሲ። እንታይ መስለካ፣ ሕጂ ኣብቲ ግዜ ክትዝክሮ ከለኻ ን20 ዓመት ተመሊስካ ኣለኻ ማለት እንድዩ። ግን ክብሪ ምስጋና ንልዑል ፈጣሪ ኩኖ፣ ከምዚ ኢልና ክነዕልል ኣብ 20 ዓመት ክንደይ ከኣኒ ብጾትና ከኣ ኣብ ሰማእታት ኣብ ውሽጢ ምድሪ ኣላ ረዲኣትካ ኣላ። ዕድለኛታት ኢና ማለት ነዚ ክንርኢ ብርሃን። ብዝኾነ ግን ንሶም ከኣ ብኦም እቲ ብርሃን መጺኡ ማለት እዩ። ካብ ናይ ገድሊ ጀሚርካ ዓርሞሸሽ ጸላኢ ስዒሮም፣ ካብ ወለዶ ናብ መላግቦ ወለዶ ንወለዶ ኮይኑ ስጋዕ ሕጂ ከኣ ይቕጽል ኣሎ ማለት እዩ። ሰላምን ህይወትን ዘለዎ ዘመን ገብረልና ከኣ ንጽበ። ግን ኣብዚ ክብለካ ዘለኹ ሕጂ ከቢድ ዝኽሪ እዩ። ኣነ ኣብ ሳልሳይ ወራር እንድየ ቅድሚ ሕጂ ገለ ገለ ሚድያ ገሊጸ ነይረ። ኣብ ኤርትራ ሲ ብዙሕ ታሪኽ እዩ ተገይሩ። ካብ ባሕሪ ብጭልፋ ኢና ንሕና ክንገብር ማለት እምበር፣ ኩሉ ነፍሲ ወከፍ ታሪኽ ምድራ ባሕራ ኩሉ ታሪኽ እዩ ኤርትራ ማለት እዩ። ሕጂ ኣብዚ ናይ ከም ተሰማዓካ ንምዝራብ ዘይኮነሲ፣ እታ ቁሩብ ዝነበረትና ዝኽሪ ክገብረልካ እምበር፣ ኣብ ኤርትራ ስም ኩሉ ኤርትራዊ ዜጋ ታሽሙ ፈጺሙ እዩ፣ ጅግንነት ፈጺሙ እዩ። ክንደይ ስንኩላን ኣለዉ ዝፈጸሙ፣ ንሕና ከኣ ቁሩብ ካብኡ ናብኡ ናይ ከብዲ ማህረምቲ ጓኒፉኒ ነይሩ። ሳልሳይ ወራር። ኣብ ሳልሳይ ወራር ማለት እዩ። ኣብ ናይ ተሰነይ ከባቢ ዓሊ ግድር ማለት እዩ። መጥቃዕቲ ናትና ነበረት ማለት እዩ። ዕለት 5 ኣብታት ገጽ እዩ። ወርሒ 5፣ ዕለት 5 ኣብኡ ኣብቲ ከባቢ እዩ ብሓጺሩ። ብዝኾነ ሕጂ ኣብቲ ነበረ መጥቃዕቲ ንሕና ኣቲና። ኣብኡ ነይሮም ናይ ታሽሙ ጸላ ማለት ናይ ወያነ። ብዝኾነ ሽዑ እቲ ማህረምቲ ጓኒፉኒ ማለት እዩ። ሕጂ ኣብኡ ሞርታር ወዲቑ በዚ ህረም ማለት እዩ። በዚ ኣጋጣሚ ኮይኑ ሕጂ ክትኣቱ ከለኻ ንብረት ናይ ዝኾነ ብረት ካላሽን ዝኾነ ነገር ክትድርቢ የብልካን ማለት እዩ። ሕጊ ኣለዎም ናይ ህዝባዊ ግንባር ማለት እዩ። ኪድ ኣምጻ እዮም ዝብሉኻ። ሒዝካ ሕጂ ኤፍ1 ነይራ ኣጋጣሚ ዝበዝ ተበቲኹ እቲ ዘብዘብ እናበልና ከለናስ ኣብዚ ገይረያ ማለት እዩ። በላይ ግበር እኒኻ ኣብዚ ቅድሚት ናይ ጁባ ገይረያ። ኣጋጣሚ ሽዑ ውጻእ ብለን እቲ መርሓ ጋንታ ሙሉጌታ ሽሙ የለን ብህይወት ሕጂ ርኢ ተበልኩ በዚ መዓንጣይ ወፂኡ ማለት እዩ። እስኩጆ መፂኻ ኣብዚ ኸዓ እዚ ኸዓ እቲ ተቐራሪፉ እቲ ናይቲ ኤፍ1 ሲ እቲ ፊዝ ዘይኮነስ እቲ ኣካል ናቱ ከም ብሽኮት ኮይኑ ኣይተርደአን ጥራሕ ከምዚ ቁስሊ የስዕመኒ ማለት እዩ። ሽዑ ከውፅኒ ከለዉ ቡምባ ኣላ ኣውፅዋ ገለ ኢለ እዮም። ወዲኣትና ሽዑ እቶም ዘውፅእ ነብሲ ዓንገለ ብሰቒሎም ኣውፅእ ተበልዋ። ባሬላ ወይ ድማ ቃሬዛ ገሪዮም ኣብቲ ቃዕ ትብል ንሳ ኩላትና ምጠፋኣ ነርና እቲ ፍንጀር ማለት እዩ። ካብዚ ከምዚ መዓት ኢኻ ትወፅእ ማለት እዩ። ካብ ባሕሪ ብጭልፋ የድዕለካ ዘለኹ። ሕጂ ካልእ ዝተገበረ ታሪኽ ኣሎ ማለት እዩ። ሽዑ ከ ኣጋጣሚ ከዓኒ ሰቒሎሙና ከዓኒ ክንደይ ሰንከለት ነይራ፣ ኣብኡ ማህረምቲ ሃርመት ገለ መለስ። ሕጂ ናተይ ንውሽጢ ደም ብዙሕ ቃንዛ የብለይን። ተሸፊኖ ከምዚ ገይሮም፣ ሸፊኖም ከምዚ ናይ ፍጋእ ገይሮማ ማለት እዩ። ንውሽጢ ንሕክምና ንክትበጽሕ። ካብ ዓዲ ድርሲ ንሓሸንኪት ኣምፂኦማ OR ማለት እዩ። ሕክምና ብጣዕሚ ድጓ ኢልካ ዲኻኒ ዶክተር ሳሙኤል ኣሎ ብሂወት፣ ሽዑ ሲ ከማን ነይርና። ሕጂ ምስ ኣበልና ሲ ሓደ እዚ ቁንዞ ኣብዚ ተሃሪሙ ናተይ ቃንዛ ከይክእል ሲ እሱ ሕጂ ናይ ልቡ ይሕሞ ኣሎ። ቁስሊ ሲ ንሽዑ ድሕመካ ኣሎ፣ ድሕሪ ድሕመካ ኣሎ። ኣነ እንታይ ይብል ኣለኹ? ወይ እዛ ወዲ ሲ እንቋዕ ኣብዚ ተሃረምኩ፣ ናተይ ይኸፍእ፣ ክደርፍስ ኣይምኸኣልኩን ኢለ ሓስብ ኣለኹ። ተረዲኣትካ? ተረዲኣኒ? እሱ ጎረኡ ተሃሪሙ ብዚ። ከምዚ እንቋዕ ኣብዚ ተሃረምኩ። ተረዲኣትካ? ወኻ ዝኸፍአ ተሃሪምካ ኣለኻ። እዋ፣ ከፍ ተሃሪመ ኣለኹ ኣነ፣ ተረዲእካኒ? ናይ ሞትን ህይወትን ማለት እዩ። ከምኡ ኢለ ክዝክር ስሕሲ ደምሲ ድሕሪ ወፂእካ ትደክም ኢኻ እኳ። ተረዲእካኒ? ስለ ደም ውሽጢ ሰረፀ ግን ሓይሊ ኣለኒ፣ ሓይሊ ኣይሞተን። ንዑስ ኣብዚ ተተረምሲ ኣነስ ክደርፍ ኣይምኸኣልኩን ኢለስ ሓስብ ኣለኹ። መን ኢኻ ትሓስቡ ናይ ደርፊ ነገር ሕሰቦ ስጋዕ ክንደይ ሰንስ ኣሎ። ባይዘወይ ኣብቲ ሓሸንኪ ዝበፅሓና ርኢ ተበሎ ሰንቢዱ እንታይ ደም ደይብሉ ዘወዲ ኢሎሞ ኣውፅእ ተበሎ ነቲ ፀፊዑ ነቲ ሓኪም የእትዎ ቀዲምኩም ኢሎም OR ኣእትዮሙና። ከምዛ ጤል ከምዚ ኢሉ መቐስ ትርትር ኣቢሎም የእትዮሙና። ካብኡ ንሓይሊ ምድሪ ሕክምና ከድና ማለት እዩ። ደም ተዃዒቡ። እዋ፣ እዚ ኢልና ጽናሕ ኢልካ እግዚኣብሔር ጸኒሕ ኢኻ፣ ጸኒሕናስ ንዕልል ኣለና ማለት እዩ። ብሓቂ። ኣብኡ ግን ክንደይ ኢኻ ትርኢ ኸዓ፣ ካባኻ ዝኸፍአ ተሃርመ ኸዓ መዓት ኣሎ። ባይዘወይ ከዓ ሽዑ ካብ ከረን ዶክተር ዓዚዝ ሕክምና እዩ ነይሩ። ተረዲእካኒ? ዶክተር ካብ ኣስመራ መፂ ማለት እዩ። 3 ወርሒ ፀሓይ ረኣኽዋን በዚ ኢንጀክት ገይሮምልና። 3 ወርሒ ማለት ከቢድ እዩ። ሕጂ በዚ ኢኻ ትምገብ። ባይዘወይ እቲ ናይ ሕክምና ነገርስ ብዙሕ ፀገማት ኣሎ። ጀለቢያ ጌርካ ግን እቲ ናይ ክራር ወልፊ ይግደፍን እዩ። ናብ ኦርቶላ ምስ ሰገርና ሕጂ ደሓን ኮይና በዚ ኢና ንሸይን። ተረዲእካኒ? ኣብ ናይ ተፈጥሮና ነገር ብዙሕ ነገር እዩ። ህይወት ንምድሓን ዝገብርዎ እዩ ማለት እዩ። ትበልዖ በዚ ሸይን ገለ መለ። ሕጂ ኣጋጣሚ መለካ ሃቤላ ሃቤላ ንብል ገለ መለ። ወላ ጨኑ እኳ ኣሎ። እቶም ሰማዕቲ ስጋዕ ክንደይ ዓቕሊ ገይሮም ኣለዉ ራእይ ሕጂ። እቶም ሰማዕቲ ምስማዕ ጥራሕ ትህንጠ። ኣነ ከዓ ንሽዑ ናይ ስምዒት ገይረ ወፂአ እምበር ቀይርካ ኢኻ ክትመፅእ። ተረዲኣትካ ኣላ? ሕጂ መልኣካኡ ስለዚ ዝኾነስ ክንደይ ፀገማት ነይርዎ ማለት እዩ። ከምዚ ኢልና ህይወት ሰኺዕናስ ኣለና ማለት እዩ። ክሕፅረልካ። ኣዝዩ መሳጢ ዕላል እዩ ተስፋ ሓወይ። ብጣዕሚ። ብሓቂ። ወተስፋይ ሕጂ ከምዚ ኢሉ ኮፍ ኢሉ ክትሪኦ ከለኻ ክንድኡ ሽግር ዘሕለፈ ኣይመስልን ነይሩ። ኣብቲ ናይ ሽግር ኩነታት ብዓቢኡ ኣብቲ ሃዋህው ከሎ እውን ብዛዕባ ናይ ጎረሮ እዩ ዝሓስብ ነይሩ። ምስቲ ስነ ጥበብ ክንዲ ምንታይ ፍቕሪ ኣለዎ እውን ዝገለጽ እዩ። ምኽንያቱስ ናትካ ይኸብድ ከሎ ናይቲ ብጻይካ ምስ ረኣኻ ጎረርኡ ዋይ እንኳዕ እዚኣስ ናባይ ኣይኮነት ከመይ ገይረ ምደረፍኩ። ብዓቢኡ እውን ኣይፍቀደካን እዩ ነይሩ ንክትደርፍ። ዝኾነ ግን ነቶም ብጾትካ ተዘናግዖም ነርካ። ወላ ነብስኻ እኳ ኣይገብረልካን እዩ፣ ተረዲኽኒ? እቲ ማህረምቲ ሲ ኣየፍቅድኒ ክራር ሒዝካ ንክትፃወት ሕክምና ይኽልክሉኹም ነይሮም እዮም። እዋ፣ ብዙሕ ነገራት እንዲ ሕጂ ነይሩ። ከመይ ሓደ ነብስኻ ኣይገብረልካን እዩ። ወላ እቲ ሓኪም ሰብ ክበፅሐካ ከሎ እኳ መን ክሓት ወላ እዚ ናይ ተፈጥሮ ነገር በዚ ትጠርጥ ነርካ ተባህላ ናቹራል እዩ፣ ምሽ ሓቂ? ንክትሓዎ ግን ወላ ሓንቲ የብሉን። ገለ መለ ከምዚ ናይ ገለ ናይ ወዲ ሰብ ገለ ሽታ ወላ ሓንቲ የብሉን። ናይ ብውዒ እንጀራ ድወፅእ ዘሎ ማለት እዩ። ማዕረ ሕውስቶም ኣብ ደገ ፅንሓ ብሎ እንተ ንሪኣ ዝበፅሓኻ ማለት እዩ። ክብራት ግን ይኣልያኻ እያ ነይረን። ግን እቲ ህዝቢ ብሩኽ ይከረን ዘሎ እንዲኣትካ ዓንሰባኡ ገለ መሊኡ ንጎ እንቋሖ ትበልዕ እምፀልካ ሰብ ምሽ ኣለካ ድንጋፅ ኣሎ። እቲ ለዋህ ህዝቢ እዩ ዘሎ። ሕጂ ምስዚ ከምዚ ንስኻ ሓይሊ ትገብር፣ ሓቦ ትገብር። ሕጂ ተሓቢእኻ ኢኻ ትወፅእ እኳ። ኣይፍቀድን። ፍቅደካ ተሓቢእኻ ትወፅእ። ንሶም ከዓ እንታይ ደልዩኻ? ፋን ክትከውን ከዓ ክትጭነቅ ከዓ እስኪ ቁርብ ትዛወሩ። ሽዑ እቲ ደገ ገሊኦም እግሮም ተሃርሙ፣ ካባኻ ናብ ተሓሸሉ ጉዳይ ኣሎ። ምሽ ገሊኦም እግሪ ዝሓስስን ሕጂ ስልችዎም ምሽ ንዖም ክትብል ከዓ ንስኻ ኢኻ ዘለኻ ኣርሓ ሕጂ በኣ ኣርሓ ስለዛ ድምፂ ዘላስ ከተዛንዮም ትኽእል። ሓደ ነብስኻ ፋን ክትከውን ተዲኸኒ ንዖም ተስምዖም ገለ መለ መወዳእቱ ሽዑ ሓኪም እንታይ ትገብር ኣለኻ ኢሉ ሕለፍ ይብለካ ከይትጉዳእ ኢልካ ተዘንፍሶ ዘለኻ ሓድሽ ቁስሊ እዩ ዘሎ ተረዲኣትካ ኣላ ናይ ኣብዶሚን ቁስሊ ተረዲኻኒ በቲ ኢንፊዥን በቲ ትገብሮ መዲሲን እዩ ዝሓዊ ዝላገብ ዘሎ ከምዚ ተፈጥሮና ከፍ መዓት እኳ እዩ ከምዚ ጎማ ትርሽቲ ተላገቡ ድስቲ ከምኡ እዩ ዝላገብ ግን ናይ ኩሉ ነገር ናይ ፈጣሪ ነገር እዩ ብዝኾነ ከዓ ኣብቲ ባህሊ ክርኢና መፁ ነይሮም ከዓ ካብ ናትካ ቃንዛ ዝኸፍአ ነርቭ ዝገብረሎም ማለት እዩ ማኪና ተሓሊፋ ወይ ነቲ ናይቲ ሆል እንዲ ድሕር ድምፂ ጌርካ ይብሉ ተረዲኣትካ ነርቭ ዝሃርሙ ነይሮም ሕጂ ካባና ሲጎድሶም በርካ ሕስና ኣእምሮና ፅቡቅ ኣሎ እቲ ቁስሊ ቁስሊ ከም ቁስሊ እዩ ሶም ግን ረኣያ ናይ ነርቭ ናይ ርእሲ እዩ ንዓኣቶም ሕጂ ሓደ ካብ ርእሱ ተሃርመ ነይሩ በቃ ወላ ምግበይሲ ብኣክሽን ገይሩ ክራር ኣስምዐና ብሎም ሓደ ኣብ መንጎ ብተቢሉ ተሰዊኡ እቲ ወዲ። ጽቡቕ መዓልቲ ክርስቶስ ዝመስል ወዲ ተሪኢኻኒ ኣይወጽን እዩ ዓራም እዚኣ እዩ። ሕጂ ኣብ ሃይለ ምድሪ ኣለካ ኣለኹ። ከም ብኣክሽን ገይሩ ጥራሕ ኣይዛረብ እንዲ ኣስምዐና። ስጋዕ ክንደይ ሙዚቃ ጸላዊ ምዃኑ ርኣዮ። ርሕቕ ኢለ ንዑ ሕጂ ፍቲ ከምቲ ንሕና ኣብቲ ክለብ ዝመስል ዘይጎድኦ ኣሎ። ይሰምዖስ ብርሑቕ ይሰምዖ ይድቅስ። የህድአሉ ነቲ ንዑ ይድቅስ። በቃ እቲ ገለ መለ እቲ ንፀወት ሕጂ ማይኖር ገለ ደርፊ ነይሩ ቀስ ኢልካ ምሽ ኣሎ ኢኻ ተብሎ። ኩሉ ሻዕ ግን ስጋዕ ክንደይ ናይ ሙዚቃ ሓይሊ ዜማታት ኣሎ ንሰብ ከምዚ ይምስጥ እዩ ንዕዋፍ ድበሃል ሲ ንወዲ ሰብ ከኣስ ኣለዎ ማለት እዩ ኣነ ዝርደአኒ። ሽዑስ ትሰምዓ ዘለኻ እዚኣ ደርፊ ንብሎስ በጢ ደቂሱ ኣሎ። እተን ሓኻይም ከ እንታይ ደልዩ ክድቅስ እዮም ደልዩ ናይ ርእሲ ማህረምቲ ረዲኣትካ በሃል። ሕጂ ገሊኦም ከኣ ከምዚ ባህሊ ክርእዩና መጺኦም ነይሮም። ሽዑ ሓደ ባህግና ትበሃል ነይራ ኣብ እንዳ ኦርተላ ማለት እዩ። ክንርኢ ድዮም ተሓጒሶም ገለ መለ እቶም ምሉኦም እቶም ናይ ነርፊ ዘለዎም ገለ መለ። ሽዑ ድራማሽን ጅው ኢሎም ማርያም ደዓይ ትጎይ። ሽዑ ተጠዊኻ ንስኻ ከድካ ቀስ ተብል ካብቲ መደቀሲኦም ነርፊ ገብረ ሾክ ገብረሎም። ቀስ ኣቢልካ ሽዑ ዶክተር ወልዱ ነብሱ መሓሮ ክንደይ ሰብ ህይወት ኣብቲ ፈጣሪ ድሓነ እዩ። እሱ እዩ ዳኣሊና ነይርና ኣብ ደሚ ብዘካ እዛ ሻሂ ወላ ሓንቲ ይብል 120 ሰብ ጠቢሑ ኣብ ሰለስተ መዓልቲ። ከም ዝነበሩ እዮም ጀጋኑ ተጋደልቲ ነይሮም ሓኻይም ማለት እዩ። ብጣዕሚ። ሰዓት ዕረፍቲ ዕረፍቲ ንገዞም ኣይኮድን እዮም ገዞም ኣብ ከረን ኣብኡ በቃ ኣብ ድቁስ ከመይ ገይሮም እዞም ሰባት እዚኦም ይሓውልና ጥራሕ እዮም ዝብሉ። ሕቖም ከምዚ ኢሉ ወቢጡ ተረዲኣትካ ሕጂ ኣነ ክራር ክስምዖም እስኪ ክርእዮም ተሓጒሶም ኢሎስ ካልኣይ ከኒና ረኺብና ኣለና በላ ጥራሕ ንስኻ ብሉኻ ነይሮም። ማዕረ ከምዚ ኢሎምና ነይሮም ማለት እየ ክብለካ ደልየ። ሕጂ ከይንወሐልኩም ካልእ ነገር ተፈጺሙ ጅግንነት ማለት እዩ። ሙዚቃ ከዓ ማዕረ ክንደይ ሓይሊ ኣለዎ ከዓ ብጣዕሚ እዩ ዝገርመካ። ስለዚ እንቋዕ ብሰላም ከምዚ ኢልካ ኣብዚ ግዜ እዚ ምሳና ሃለኻ። ዕድመን ጥዕናን ንምነየልካ። ንበረልና ክበረልና። ኣሜን። የቐንየለይ። ሓንቲ ዘይርስዓ ከዓ ደርፊ ናይ መን ኣላ ናብ ካልእ ከይሰገርና ከለና ናብቲ ውድድር ከይሰገርና ከለና ኣብዚ ግዜ እዚ ብድንገት ተፈልያትና ዘላ መንእሰይ ድምፃዊት ስውእቲ ሻም ጌሹ ቅጭነይ ትብል ደርፊ ግጥምን ዜማን ጌርካላ ኔርካ። ጽቡቕ ነገሩ ዳይሬክተር እውን ምሳና እዩ ዘሎ ኣስሚዒ ጌርላ። ኣብዛ ደርፊ ዘለካ ተዘክሮ ወይ ከመይ ነይሩ ኣሰራርሓኣ? ቆልዓ ብዕሸላ እንድያ ተፈልያ። ሕጂ ከማን ምስ ዘከርክንስ እንድዒ ዝስምዐካ ነገር ከቢድ እዩ። ኩሉ ህዝቢ ዝሓዝነላ ቆልዓ እያ ተረዲኽኒ። መረውሓ ድምፃን ገሊኣን ኩሉ ክትደርፍ ትኽእል ብሄራት ብጣዕሚ በቃ ኣነ ዘያሚ ገጣማይ ኢለ ክምክሓላ ነብሰይ ኣይክእልኒ፣ ግን ከም ሰብካ ትፍትን ብኸምኡ እየ ሰሪሐዮ። ከምታ ድሃብካያ ትበካ። ንዓይ ሓደ ሰብ ተሂቡና ከማን ደርፍስ ከምዚ ግበሮ ከምዚ ግበሮ ብለካ ምሽ። ኣነ እታ ቆልዓ እቲኣ ኣምላኽ ብክልተ ኢዱ ይቐበላ ሰማይ ዋርሳ። ኣሜን። ተዲያና ንሓደጋ ወዲ ሰብ ከምኡ እዩ ኩላትና ሞት ኢና። ብጣዕሚ እየ ዝሓዝን ናታ። እሺ ሓፍትና እያ ክትስጉም እናበለት እያ ዕንቅፋት መፂኡ ናይ ኣምላኽ ነገር ኩሉ ፍቓድ ኣምላኽ እዩ። ግን ብጣዕሚ እያ ድምፃዊት እታ ቆልዓ። ኣኻ ተልካ ልክዕ ተምፅኣ ትሪኒ የለን ቅጭነየ ምፀንብቲ ሩባ ግደፍያ ደሓን ብዝኾነ Thank you። ከቢድ እያ ተኾሊፋትና ቆልዓ። ንሃገር ሙሉእ በቃ ባህጉራዊ ጉዳይ ብጣዕሚ ከቢድ ትግረ ትደርፍ ቆልዓ ናይ ባቡራይ ናይ ኩሉ ብሄራት ከምኡ እዩ ኩሉ ነገር። ዝበልካዮ ፍቓድ ንዓና ከማን ተስፋ ቆሪፀ ሽዑ እቲ ምስራሕ ገለ ስባ እንታይ ዘይመባልዕታ ድዮ ኮይና ኣነ ገለ ኢለ ተርዲኻ ከም ገለ ብለካ ነብስኻ። እሱ ናይ ፈጣሪ ጉዳይ ስለ ዝኾነ እዩ። እቲ ስራሕ ከዓ ክዝከር ስለ ዘለዎ እየ ዘኪረዮ። ምክንያቱ እቲ ግጥምን ዜማን ናትካ ስለ ዝኾነ። ጽቡቕ፣ ቀኒልና ተስፋ ሓወይ፣ ክብረት ሃበልና፣ ዕድመን ጥዕናን ዝሓወይ። ኣስሚ ሓወይ፣ ከምዚ ክትሰምዖ ዝጸናሕካ መሳጢ ዝኾነ ዕላል ኮታ ብሓፈሻ ካብ ናብ ፈጺሙ ዘይፈላለ እዩ እሞ፣ እስከ ኣብዛ ስራሕ እዚኣ ኣተኪረ ኣብዛ ናይ ሻም ጌሹ፣ ከም ዳይሬክተር ናይታ ስራሕ ኢኻ እሞ፣ እስከ ናትካ ተዘክሮታት ኣብዛ ስራሕን ኮታ ብሓፈሻ ኣብ ልዕሊ ሻም ሓፍትና ዘለካ ዝኽሪ። እወ፣ ብጣዕሚ ናይ ሻም ገሹ ከም ዝበሎ ተስፋይ ክገልጾ ጸኒሐ፣ ብጣዕሚ ዘሕዝን ጉዳይ እዩ። ናይ ሻም ገሹ መጀመርያ ኣውድዮ ፊዮሪ ብርሃንን ሻም ገሹን ክልቲኤን መሓዙት እየን። ፊዮሪ ብርሃነ ትበሃል ከኣ ድምፃዊት ፊዮሪ ዓይኒ ሓወቦይ እያ። ቅድሚ ሕጂ እውን ንፈልጣ ጽቡቕ ምሕዝነት እንተነበረና ግን ብዝያዳ እዚኣስ ኣስመሮም ክሰርሓልኪ ይኽእል እዩ። ምስኡ ተራ እዚ ቅድሚ ሕጂ ነራ ሓንቲ ወርቀይ ትብል ስራሕ ኣብ ግዜ ኮሮና እዚኣ ካብ ዜሮ ተበጊስና ከም ትስራሕ ጌርናያ ሰብ ዝበጽሕ ኣብጺሕና መሸጣ ኣብጺሕና ንሱ ሕሸኪ ተባሂላ ንዓይ ረኺባትኒ ኣዕሊልና ኦልሬዲ ቅድሚ ሕጂ እውን ቅድሚኡ መሓዙት ነርና። ሓዋ ኸዓ ንዓይ መሳርሕተይ ሳይሞን ሳይሞን ገሹ። ሕጂ ከምዚኣ እታ ኣውድዮ ተረኣኽዋ ብጣዕሚ ጥዕምቲ። ግጥሚ ዜማ ናይ ተስፋይ ምዃኑ ሓቢርኒ ተራዲና ምስኡ። ሕጂ ፋይናል ምስ ኣሌክ ጸጋይ፣ ኣሌክ ካሜራ፣ እዚኣ ክንሰርሓ እንታይ ተገበርና ይሓይሽ ተባሂልና ምስ ብዙሓት ቻነል ኣተሓሒዝያ ዋላ ሓንቲ ክምውሉና ኣይከኣሉን። ሕጂ እቲ ናይ ትራንስፖርት፣ ናይ መቆነኒ፣ እቲ ናይ ገለመለ፣ እቲ ነንኣሽቱ ካብ ጅባና ንሸፍኖ። ካብ ጅባና ሸፊንና ናይ መግቢ ከኣ ንሳ ኣብ ገዛኣ ምሳሕ ትግበረልና። በቃ እታ ስራሕ ብከምዚኣ ትወዳእ። ሽዑ ድሓር ኤዲት ወዲእና ማስተር ምስ ገበርና ሽዑ ኣብ መሸጣ ኣውሪድና ከም ትሽየጥ ገብርያ ባዕለይ ክዕወተላ እየ። እታ ስራሕ ኣትያ ጀሚርያ። ቅድሚኡ ብዙሕ ካብ ጻዕዳ ክርስትያን ትመጸኒ ንርከብ ንፍጽም ከምኡታት ገለመለ በቃ ፋይናል በቃ እቲ ስራሕ ተባሂልና እተን ሳዕሳዕቲ ኣብ ጅባና ዝሓዝና ዘይበልና ፕሮቫ ኣጀሚርናየን። ፕሮቫ ጀሚረን ከምዚኣ ክትክፈላ ክንለየን ፕሮቫ ናይ ሰለስተ ኣርባዕተ መዓልቲ ገይረን ወዲእናያ። ናይ መቆነን ጥራይ ሂብናየን። መኪና ሓደ ዓርክና ነይሩ ሒዝንያ፣ እዚ ከምዚኣ ኣላ ግድን ምሳና ትውዕል ኢኻ ኢልና ሒዝንያ ከይድና ጻዕዳ ክርስትያን። እቲ ድራማቲክ ኣብ ጻዕዳ ክርስትያን፣ እቲ ናይ ሳዕሳዕቲ ኣብ ጻዕዳ ክርስትያን፣ እቲ ኣማጎበና ዝምልከት ከኣ ሻም ገሹ ምስ ኣዲኣ ተራድያ ኣብ ጻዕዳ ክርስትያን ተገይርልና ማለት እዩ። በቃ ካብ ሰዓት 8 ወፊርና ልክዕ ሰዓት 7:30 እታ ስራሕ ወዲእናያ። ምስ ተወደአት ምስ ኤዲተር፣ ኤዲተር ኢልና ምልስ ከማል ጂኖ ገይርዋ፣ እታ ስራሕ ንከማል ንሃቦ ተባሂልና ምስ ኣሌክስ ጸጋይ ተራዲና ኦልሬዲ፣ ምስ ዙላ ኢንተርቴይንመንት ኣብ ደገ ዝቕመጥ፣ ዙላ ኢንተርቴይንመንት እታ ሳምፕል ንኬነዲ ሂብና፣ እታ ስራሕ ብሳምፕል ኣብ ደገ ከም ትኸይድ ጌርናያ። ብዘይ ክሳራ ብጽቡቕ መንገዲ እታ ስራሕ ወዲእናያ ከም ትስኻ ዝሪኢኻያ ማለት እዩ። ሽዓ ወዲእናያ ድሕሪ ናይ ሰለስተ ኣርባዕተ ቅነ ሳዕሳዕቲ ግቡእ ገንዘቦም፣ ኤዲተር ከምኡ፣ ካሜራማን ከምኡ፣ ከምኡ እንዳገበርና እተን ስራሕ ወፂእና ንሻም ገሹ እውን ትግባእ ሂብናያ። እታ ስራሕ ብከምዚኣ ምስ ተወደአት ድሕሪኡ እቲ ዘጓነፈ ጉዳይ ናይ ሻም ገሹ ኣጓኒፉ። ኣብታ ስራሕሲ ዳርጋ ትፈልጦ ኢኻ ንስኻ ዝበዝሐ ኣስተዋፅኦ ዝነበረና ሰባት ባዕሉ ግጥምን ዜማን ዘበለ ብዘይ ዝኾነ ይኹን ገንዘብ ይወዲእዋ። ኣነ እውን ናይ ማናጀር ኣይተኸፈልኩ፣ ናይ ዳይሬክተር ኣይተኸፈልኩ፣ ስጋብ ትውዳእ ኣብ መሸጣ ባዕለይ ሒዝያ ናይ ኩሉ ሰብ ሓላፍነት፣ ወሲደ ሓላፍነት። እታ ስራሕ ግን ኣብ መሸጣ በፂሓ ብዘይ ዝኾነ ይኹን ምቅይያም እታ ስራሕ ገገንዘቦም ሂብናዮም፣ በቃ እታ ስራሕ ዕውቲ ስራሕ ኮይና ማለት እዩ። የቐንየልና። ኩሉ እንታይ ይመስልካ ሕጂ ከምዚ እምባ ዝፈረሰ ኮይኑ ዝስምዐካ፣ በቃ ናይ ደቂ ኣንስትዮ መተካእታ በዓል ሄለን መለስ ገለ ኢልካ ትጽበየን፣ ኣዴና ትበር ስፋሁነይ እቲ ድምጺ ናይ ተፈጥሮ ዝነበረ ሕጂ እታ ቆልዓ ምስ ድምጻ ከላ ሓደ ናይ ከምዚ ዕድል ክኸውን ይኽእል ገለ ምሻ ብዙሕ ነገራት ኣሎ፣ ዋላ ኣባና ከምኡታት ኣሎ። ስነ ጥበብ ሲ ተረዲኣትካ ኣላ፣ ዋላ ጽዒርካ ጽዒርካስ ብዙሕ ነገር ትፈርየሉ ኣሎ፣ 30 ትፈርየሉ ኣሎ፣ ገለ ብዙሕ ነገር ኣሎ በቃ ድበለካ። ሕጂ በቃ ክትዕወት ጥራሕ እየ ዝሓስብ እምበርከስ ወርቃ ወላ ኣብቲ ናታ ኣብቲ ናይ ቀብሪ ሲ በቃ እቲ ባዴላ ነቲ ወርቃዊ ድምፂ ገለ ባዴላ ክወድቅ ከሎ ጸሊም ባዴላ ዝሕዝነካ ነው ተረዲኣትካ ኣላ። ከምዚ ወርቂ ሲ ወዲቑ ዘሎ እሞኒ ከም ድመረተ ኮይኑ ይስምዐካ። ሕጂ ንኸምኡ እዩ ተበግሶ ናታ ነይሩ ማለት እዩ። ክትቅጽል በቃ ኣብ ዝዓበየ ደረጃ። ንስኻ ክትነፍዕ ንሕና ከዓኒ ዋ ከምዚ ዕድል ከለና ሲ ካልእ ኢኻ ትጽሕፍ። ኣነ ሽዑ ዲሞር ኮይነ ሓግዘ ረብሓ ይሽርቀት ብዓብዩ እሳ እኳ በጃ ኮይና ማለት እዩ። ሕጂ ብከቢድ ስራሕ እዩ ተሓሲቡ ነይሩ ማለት ንዓ። ሳይሞን ዝሓዋ ምሽኪናይ ሕጂ ንፉዕ ሲ ባራቢሩ ኣሱ ከዓ በቃ ጨንፈር ጎና እዩ ንዓ። ከምዛ ስብሕቲ ላም ጎና እዩ። እሱ ፀገም የለን ኢሉ ልምድ እናገበረ ምሳይ ከዓ ሰርሕ ነይሩ፣ ብዙሕ ነገራት ሰርሕ እዩ። ከመስግኖ ፈቱ ማለት እዩ። ከምቲ ንእስነቱ ይኮነን ጠባዩ ጥዑም እዩ። ሕጂ እሱ ከዓ ናይ ስጋ ኮይኑ ኣብቲ ፅቡቅ ስራሕ ሓስብ ነይሩ፣ ግን ብዙሕ ነገር ኢኻ ትሪኦ ከምቲ ዓንተይ ዝበልኩኻ ማለት እዩ። ተናውሓናያ ሲ የቐንየልና ተስፋ። ብሩህ እዩ ክትዝከር ስለ ዘለዋን ኣብቲ ስራሕ ከዓ ልዑል ኣበርክቶ ስለ ዝነበረኩም ክልቴኹም ብቐጥታ ከዓ ናይ ኣጋጣሚ ኮይኑ ብሓንሳብ ስለ ዘለኹም ኢና እታ ኩርናዕ ግድን ኣልዒልናያ። በዚ ኣጋጣሚ እዚ ድማ ፈጣሪ ይቀበላ። ስለዚ ንዓኹም ድማ ኣዚና ነመስግነኩም ስለቲ ኣበርክቶኹም። የቐንየልና። ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልቲ። ከም ዝተከታተልዎ ዘለኹም ምስ ህድሞና ነባሪት ምቁር ውድድር ኣለና። እዚ ክንዕዘቦ ዝጸናሕና ኩሉ ዛንታታት፣ ኣዛናይ ኩሉ ትዝታታት ንድሕሪት ዝመልሰካ ዕላላት መሳጢ እዩ ዘሎ ብዘይ ቀልዓለም። ሕጂ ናብ ራብዐይቲ ውድድር ኢና ክንኣቱ። ምሳይ ሕጂ ኣስሜ ኢኻ ክትከይድ። ንቐጽል። እኔ ኣለኹ እዛ። እወ፣ በቃ። ግድን። እራይ። ጨመተ እንድያ ሕጂ ወዲና። ኣብዚኣ ዓንተወይ ዝጠቐስኳ እንታይ እያ? ኣብዘን ባዶ ዘለወን ቦታ እንድሕር በጺሓ ካልኣይ ግዜ ኢና ዙረት ንሰድድ። ምኽንያቱ ካልኣይ ዕድል ባዶ ማለት እዩ። ባዶ ስለ ዘለዋ። ኣጆኻ። እዚኦም ድምፂ ተወዲኣ እንድያ። ካርድ ሞባይል እዎ። ሕራይ፣ ጽቡቕ። ሕራይ፣ ንዳሎ። ንኺድ። ፎርሳ፣ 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 ፎርሳ። መጽኣላ። ኣጆኻ፣ ካብ 200 ናብ 150 ከይትዘጥጥ ፈሪሕካ ጸኒሕካ። 300። ኣንታ ከመይ ከመይ ይኾን? ኣብ ዝሓለፈ ውድድር 300። ከመይ ዲና? ከም ከመይ ዲና? ሽዑ ንትርኢ ዲና። ተጠቂምካ። ረ፣ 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 ተጠቂምካ። ረ። ንስክለ። ምስ ገንዘብ ማግኘት ኣለዎ። ንስክለ ሪኻ፣ ኣትሊስት ኣብዚ ፍርቂ ጠጠው ኣይበለትን። እቲ ጠጠው ኣባህላ ስራያ። ኣብዚ ምሽ 250፣ 100፣ 150 እንዳልካ ኢኻ ትኸይድ። 299 ጠጠው ኢላ። ከምዚኣ እንድሕር ኢላ ከዓ ባዶ እያ። ሕጂ ማዕረ ክንደይ ዓቂንካያስ ልክዕ ኣብዛ ናይ መወዳእታ ፍሬኖ ሒዛ። 850 እንታይ ኢላ? ኣሬ ሰልዲ ሒዙ መጽእ ኣሎ። 600 ናቕፋ መጽየን ኣለዋ ሄሎ ሓፍተይ። ኣረ እሺ። ተስፋ ሓወይ ሃብለይ። ቆጺርካ ከምዚኣ። ክብረት ሃበለይ። እኮ ሓደ፣ ክራይ ተኸፊላ። ክልተ፣ ሸንትረ ኣስኻ። ሰለስተ። ኖ፣ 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 ጉባኤ እዩ፣ ጉባኤ ኣጆኹም። ናባኹም እንድሕር ኣትዩ ናባና ከም ዝኣተወ እዩ በቃ። ብዘይ ቀልዓለም። ጽቡቕ። እንታይ ዝበለ? ይእቶ ጥራሕ፣ ካርዱን ገንዘቡን ይእቶ ጥራሕ። ግደፍ፣ ቦትኡ ይሓዝ። በለና ከይዳ ጨሊፋታ እንድያ ነይራ። ርኢኻ ስማይ ሓወይ? ምስ ክላ እኮ እያ ከይዳ። ናይ ሓንቲ ንበናና ፍልልያ። ዘሊላ እኮ እያ ናብኣ በጺሓ። እሞ በናና ደይ ንገብረልኩም? ፈቲኻ ኢላ ከም ዝለኒ እዛ በናና። በናና ጀና ድሓስ ፎርማ ኹን ኣብዚ። ፎርማ ኹን። ጽቡቕ፣ ጽቡቕ። እወ ተስፋይ፣ ከመይ ረኺብካያ ነስሚ? ብጣዕሚ። ኣብ 300 ውቂዕዋ። 300። 150 እንዲያ ክብላ ሓሲበ ነይረ፣ ግን ደሓን ፍጠር ሽፋ ወረዱ። ተትረቸንት ናይ ኩን ያኹን። ጭማት ማለት ትፈልጠኒ ኢኻ ቅድም። ኩሉ ጭምት። ኩሉ ጭምት። ጽቡቕ፣ ጽቡቕ። ኣብዚኣ ዲኻ ስዒርካ ነበር? ዋ፣ ይበል እስከ ናይ ራስሚ ሓወይ ገለ ሕቶታት ኣለዋና ኣብዚኣ ምስቲ ናቱ ፍርያት ስራሓት ዝተኣሳሰር ሄሎ ሓፍተይ ዝነበረ። ናባኺአን። እወ። ኣንተ ወይ ቁሩብ ትንክፍ ኣቢልያ ነይረ ካብቲ ብዙሕ ግጥሚ ዝሃብካዮም ዓበይቲ ስነ ጥበባውያን ናይ ሃገርና ናይ ሰምሃር ጠቒሰ ነይረ። ሰፋሕ ስለ ዝኾነት እታ ደርፊ፣ ከምኡ እውን ካብዚ ዓዲ ወፂኣ ኣብ ወፃኢ ሃገር። ወፃኢ ሃገር ተወዳዲራ ስለ ዝተዓወተት ብኣኣ ጀሚርና ማለት እዩ። ናይ ሳባ ዓንደማርያም እውን ኣላትና፣ በዓል ጋዕሲ። ጋዕሲ ትብል፣ በዓል ጎተና ማለት ድዩ? ክልተ። በዓል ጋዕሲ ትብል ኣላ። ሓንቲ ሓለንጋይ። ሓንቲ ሓለንጋይ፣ ካልኣይቲ ናይ ኤደን ከዓ ኣላትና፣ ኤደን ከሰተ ከዓ ንበል ተሓምበለ። ብዓቢኡ እውን ናይ ትርሓስ ጓል ከረን ከዓ ክልተ ደርፍታት ሂብካያ ነይርካ። ጸብደላይ ትብል፣ ከምኡ እውን ሓዳረይ ትብል። እታ ሓዳረይ ትብል ኣዝያ ፍትውቲ ዝኾነት፣ እቲ ኩርናዕ ዝጠመትካዮ እውን ፍሉይ እዩ። ምዕዋል ስምዓወልኩሞ ትኾነ፣ ሓዳረይ ከመይ ከኣለለይ፣ ንባጽዕ ንዕናይ ትብለኒ። ምኸድኩሞ ዝኾነ ኣብ ህርመት ብዙሕ ግዜ ትመጽእ። ብጣዕሚ። እዛ ደርፊ እዚኣ ዘለካ ተዘክሮ። ኮታ ምስ ኩለን ፍርያትካን ኣብዚ ዘይጠቐስናየንን ከ? ብሓፈሻ እተን ካብ ብዙሕ ካብተን ፍሪ ፍሪ ዝበላ ደርፍታት ናይ ሳባ ዓንደማርያም በዓል ጋዕሲ። በዓል ጋዕሲ። በዓል ጋዕሲ ክንብል ከለና እንዳ ኣብርሃና እንታይ ማለት እዩ? ኣስሚ ሓወይ፣ በዓል ጋዕሲ፣ በዓል ጎተና ማለት እንድዩ። በዓል ጋዕሲ ሕጂ፣ በዓል ጋዕሲ ከዓ፣ በዓል ጋዕሲ ፍሉይ ተዘክሮ ኣለኒ። ከመይ ተበልከኒ? በዓል ጋዕሲ ሓደ ጓሳ ኣብ ከብቲ ዝወፍር ኮይኑ፣ ሳንጡ ቆርበት እዩ፣ ነብሱን ገለመሊኡን ጎተና እዩ፣ ቁምጣ ስረ ዘለዎ፣ ዓረም ኣለቶ፣ ዓረም ደድሕሪኡ ትኸይድ። ዓረም ማለት ነዛ ኣጋጣሚ ከቕርበልኩም። እንታይ ማለት እዩ? ኣነ ንባዕለይ ዒደባይ ትበሃል ዓረም ነይራትኒ። ኣብ ጉስነት እውን ብኸምኡ። በዓል ጋዕሲ ነብሰይ ኣብ በዓል ጋዕሲ እትየ ሓንቲ ቆልዓ ንዑ ከም ትፈትዎ ብዓይኒ ሃገረሰብ ኣብ ገደና ዝገብርዎ፣ ኣብ ሩባ ዝገብርዎ ብኸምኡታት ቀሪፀ እየ እታ ስራሕ ሰሪሐ። ቅድሚ ሕጂ እውን ኣብ ኢንተርቪው ተዛሪበላ ነይረ። በዓል ጋዕሲ ከም ኣስመሮም ሕድራይ ኣብኡ ኮፍ ኣቢለ ካልእ ጓል ንዓይ ከም ትፈትወኒ ምስ ዝነበረ ናይ ጉስነት ህይወት እየ ሰሪሐያ። ሕጂ በዓል ጋዕሲ ማለት በዓል ጎተና እዩ። ንሱ ቀጻሊ በረኻ በረኻ እዩ ዝኸይድ። ዓረም ኣላቶ። ዓረም ማለት ኣብ ምስሑ፣ ኣብ ድራሩ፣ ኣብ ቁርሲ ኩሉ ግዜ ኣብ ጎኒ እያ። ዓረም። ክትወልድ ከላ ዓረም ከይትኸውን እንስሳ ድዩ? ዕድላ ዓረም ከምሱ ድዩ ዝኸውን ዘሎ? ቆርበት ናይ ላም። ቆርበት ናይ ክትወልድ ከላ እቲ ብተይ ምስ ተወልደ ነቲ ብተይ ሓመድ ከይፅዕ። ኣላ ነቲ ብተይ ሓሪስካ ቆርበት ትጠብሖ። ቆርበት ጠቢሕካ ገለ ክፋል ናይቲ ቆርበት ናይ ነብሱ ኣብ ወዲኻ ትሓልበላ ጸባ። ሓራስ ከላ። ሽዑ እሳ ኒዓ ትልሕሶ። ንዑ ምስ ለሓሰቶ፣ በቃ እቲ ቆርበት ኣይትቐትሎን ኢኻ ዘለኻ? ይቕተል፣ ይቕተል፣ ይሕረድ፣ በቃ እቲ ይመውት ኮይ፣ ስግኡ ይብላዕ፣ ንእሽተይ ይብላዕ። ቆርበቱ ግን ይነቅጽ፣ ቆርበት። ኣልፊዕካ፣ ኣንቂጽካ ኣብ ሳንጣኻ ይኣቱ። ኣንቂጽካስ? ሕጂ ቀጻሊ ንዓ ኣብዚ ተብለላ፣ ኣብኡ ኣብ ጸባ ትሓልበላ እቲ ቆርበት፣ ኣብቲ ዓረም፣ ኒዓ ትልሕሶ ንሳ። ንዑ ምስ ለሓሰቶ ንዓኻ ጸባ ትበካ። ጸባ ተወርደልካ። ሕጂ ጸባ ልክዕ ተወርደልካ። ከም ወዳ ትርእዮ ንዕኡ። ኣብ ግዜ ምሳሕ ምሳኻ፣ ኣብ ግዜ ድራር ምሳኻ፣ ዋላ ክትድቅስ ከለኻ፣ ሰብ በዚ እንተደቀሰ ከለዋ፣ ኣብዚ ጎኒ ምሳይ ትድቅስ ነይራ እታ ዓረም። ዒዶባይ ትበሃል ዓረም ነይራትኒ። ሕጂ እቲ ዓረም ማለት፣ ዋላ ሕጂ እታ ላም ብምሉኣ ሕጂ ዓረም እያ ትበሃል። ዓረም ኣለዎ እንዲ። ዋ፣ ወዲ ሕድራይ ዓረም ኣለቶ እኮ። ንኺድ ዶ ምስኡ ንመሳሕ ምስኡ ንደረር፣ መዓት ጸባ እዩ ዘሎ። ክድቅስ ከለኹ እተን መጋርያ በሊዕካ እተን ከብቲ እንዳደቀሳ ከለዋ በረኻ፣ ኣብ በረኻ ሕጂ ስድር፣ ስድር ዝበሃል ሕጂ ኣብ በረኻ ትሓድር ምሽ፣ ምሸት መጋርያ ትበልዕ፣ በሊዐን፣ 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 በሊዐን ኣብታ ሓብየን ዝመጻ። ኣብኣ እየን ዝድቅሳ፣ ንስኻ መደቀሲኻ ኣለካ። እታ ዓረም ከኣ ምሳኻ ትድቅስ ከምዛ፣ ንስኻስ ክልተ ከም ወዲ እያ ትርእየካ። ትሓልባ ከላ ከኣኒ፣ ኣብዛ ኣቢልካ እታ ዓረም ተዘይጌርካላ፣ ኣኾልካ ትሓልባ ኣይትኽእልን እያ። ጸባ ኣይወርድን እዩ። ከም ጸባ ትሓልበላ፣ በቃ ተልሕሳ፣ ንዑ ልሒሳ፣ ልሒሳ ጸባ ይወርድ። እስኻ ድማ ከብድኻ ትምልእ ማለት እዩ። ሕጂ ዓረም ማለት ቃል ብቃሉ ንዓኻ ትኸውን መግብኻ፣ ምሳሕካ፣ ድራርካ፣ ጥራይ ቅጫኻ ትማላእ። ጸባ ምሳኻ ዘሎ። ከምኡ ነይራትኒ። ሕጂ በዓል ጋዕሲ ምስ ነፍሰይ ምትእስሳር ኣለዋ። በዓል ጋዕሲ ንጉስነት ኣብኡ ትመስል ኣቐሚጠ ኣለዋ። እየ ከምኡ ተሰሪሐ ኣለዋ። ኣብቲ ዋላ ኣብቲ ግጥሚ ዒዶባይ ዓረምካ ተሓላቢ ጸባ፣ ምሳኻ ክፋየት ጸዋዓኒ እባ። እታ በዓል ጋዕሲ ብለይቲ ክትነቅል ከለኻ፣ ታጸየለይ እሞ ክመጽእ ናባኻ እያ ትብሎ። በዓል ጋዕሲ ድሕሪኡ፣ በዓል ጋዕሲ ግጥሚ ኣስመሮም ሕድራይ ኮይኑ ዜማ ተኽለ ፋኑስ ማዕረማይ ገይርዋ። ድሕሪኡ እውን ኣታ ሓለንጋየ መኾሮ ኢኻ ታይ ትብል ሰሪሕና ኣላ። ዜማ ካሕሳይ ሃብተስላሴ ዛውያ፣ ግጥሚ ከኣ ናተይ ማለት እዩ። ድሕሪኡ ኣብ ኤደን ከሰተ ንበል ተሓምበለ ትብል ሓንቲ ባህላዊት ስራሕ ሰሪሐላ ነይረ። ድሕሪኡ ናይ ጓል ከረን ጸብደላይ ትብል ስራሕ፣ ጸብደላይ ኣማኑኤል ጎይትኦም ዜማ ገይርዋ፣ እቲ ግጥሚ ናተይ ኮይኑ። ሓዳረይ ከ ዕዋል ስማዕ በልኩሞ። እዚኣ ኣዝያ ፍትውቲ ስራሕ እያ። እያ ትብሎ። ሕጂ ንዕናይ ማሳዋ፣ ንዕናይ ማሊቡ፣ ንዕናይ ንሓምበስ፣ ንዕናይ ንዓውል ኣይትበለኒ፣ እንታይ ክገብር ሓዳረይ ከለኒ። ንዕናይ ከምዚ ንግበር ኣይትበለኒ፣ እንታይ ኣኽዋጢ ክብረተይ ከለኒ። ኣብ እቲ ሓሳብ፣ ዋላ ምስ ኣማኑኤል ሓንሳብ ተሰራሕናዮ፣ ሓደ ግዜ ሓድሽ ዓመት ምስ ተስፊት ኣብርሃ፣ ሰብኣያን ዓንደ፣ ሰባ ዓንደ ማርያም። ተስፊት ኣብርሃ ኣብ ማሊቡ ዝበሃል ቦታ ከድና ነርና። ከም ሓድሽ ዓመት እዩ። ኣብ ማሊቡ ሕጂ ከምዚ ኣብቲ ክሳይ ኣብቲ ግጥሚ ተብሎ ኢኻ። ኣነ ካብ ላጌቶ ኣይሕለፍኩን እተን ሰብ ሓዳር። ካብ ላጌቶ ጥራይ ኣዋናዊነ እየ ንጓል ከረን እምበሪ፣ ወርሒ ዝገበረ ኢና ንፈልጥ ማለት እዩ። ሕጂ እታ ጓል ሰብኣያ ኣብ ደገ እዩ ዝቕመጥ። ኣብዚ በዓልቲ ሓዳር እያ። እስኪ ተዕልለዋ። እቲ ወዲ ኸኣ ጽቡቕ ወዲ፣ በቃ መንእሰይ፣ በቃ እንዳደወለ ይድርብሻ። ግደፈን እያ ትብሎ። ምጽባቕ ጽቡቕ ነርካ፣ ኣይተዋናውነኒ፣ ግደፈን በቃ፣ ግደፈን። ሕጂ ኣነ ጥራይ ኣዋናዊነያ፣ ካብዚ መሊሰያ። ኣብ ማሊቡ ዝኸድኩሉ ግዜ፣ ሽዑ ኣብ ማሊቡ ብዙሕ ነገር ኣብኡ ርእየ ማለት እዩ። ሕጂ ማሊቡ መዘናግዒ ማእከል እዩ። ጉርጉስን መሐንበሲ። ባጽዕ ከኣ ከም ክሳይ መዘናግዒ በቃ። መናፈሲ። ሕጂ ንዓናይ ንሓንብስ፣ ንዓናይ ንዓውል ኣይትበለኒ፣ እንታይ ክገብር ሓዳር ኣይከለኒ። ንዓናይ ከምዚ፣ ናይ ከምዚ ኣይትበለኒ፣ እንታይ ክዋጥ ክብረት ኣይከለኒ ኢለ፣ እታ ስርሓ ብኸምኡ ከይዳ ኣብ ዩቲዩብ እውን ጽቡቕ ቪወርስ ረኺባ፣ ዋላ ኣብዛ ዓዲ ተኾነ። ዋላ ኣብ ጓል ከረን እውን ዳርጋ ኣብቲ ግዜ እቲ ብዙሕ ሃይሳ ነይራ፣ ንሳ ምስ ሰርሐት፣ ጽቡቕ ጸብለል ኢላ ደሚቓ። ከም ዝኸድ ጽቡቕ፣ ብጣዕሚ ጽቡቕ ኣስሚዕ ሓወይ፣ ንፉዕ ናይ ብሓቂ። ብጣዕሚ። ጽቡቕ፣ ጽቡቕ። ስለዚ ካብዚ ዘለኻዮ ንላዕሊ ብዝተዓጻጸፈ መልክዕ ንኽትቅጽል ከኣ ንሕና በዚ ኣጋጣሚ እዚ ጽቡቕ ዕድል ንምነየልካ። ኣሜን፣ ኣሜን። ከም ትነፍዕ ከኣ ርግጸኛታት ኢና። ኣጆኻ ኣስሚዕ ሓወይ። ኣብ ላይን ምህላው ጥራይ። ብጣዕሚ ጽቡቕ። ብሓቂ። ሄሎ ሓብተይ፣ እንታይ ይተርፈና ሕጂ? ሕጂ ንደርፊ ክገብረልና ንወድ ተስፋይ ሓንቲ ደርፊ። ኣዛኒ እሞ ብለና ሽዑ ናብተን ተሪፈን ዘለዋ ክልተ ተሪፈን ዘለዋ። ሓምሸይትን ሻድሸይትን ኣቲና መደብና ክንዓጽ ማለት እዩ። ከምኡ ሓሽ ደልኩሞ? ዋ፣ ብዘይ ሙዚቃ ደኣ እሞ። ሓወይ፣ ስምዓና። ሓንቲ ጉሲ ከብላ ብጣዕሚ ዝፈትዋ ደርፊ ኣላትኒ፣ እንድያ ሻነይቲ ደርፊ። ጽቡቕ። ወላ ይደገምሲ ንፋን ምዃኑ እንድዩ። ጽቡቕ። ጽቡቕ። ኧረ፣ ንመረጽ። ኣንቲ መን ኢኺ? መን ኢኺ? ጽጋበይ ዲኺ? ልዋመይ ዲኺ? ሓበነይ ዲኺ? ክተውዕለኒ ኣይ። ኣይትሰከፊ እተዊ መን ኢኺ ዘለኺ ደገ? ኣይትሰከፊ እተዊ መን ኢኺ ዘለኺ ደገ? ንዓኺ ቀሪበዮ ሽሻይ ትኹሉ ሓዲገ። እንኳዕ መጻኽለይ እምበሪ ይጽበየ ነይረ ጽባሕ ሓዲረ። ባናኽን ኣብርሂዎ ቤተይ ሓፋኽን ኣማሚቕዎ። ሽታ ክጨና ፈረንጂ ልበይ ዕግበት ይብዎ። ሻነይ ብጉዶ ሪአዮ፣ ሻነይ ብወረ ድሰምዖ፣ ሻነይ ናይ ገረባት ገረብ፣ ሻነይ ጽብቕቲ ከሙልዖ፣ ሻነይ ግርምቲ ጉሩማን፣ ሻነይ ብልጽቲ ብሉጻት፣ ሻነይ ሸነን ክብል ኢለ፣ ሻነይ ሓሊፉለይ ጸልማት። ኣቲ ደቂ ጸለማኺ ንዓኸ ይከውን ጀሚሩ። እዚኣ ከዓ ሰላም ሽማ ነይራ፣ ቆልዓ ነይራ ኢኻ። ናይ መድሓኒ። ሙሉዕ እያ ብሓጺሩ እንታይ ክብለካ እየ። ጸጉሪ እሳ ተሪኣትካ ኣላ፣ ኣብ ገጻ ድሕር ከምዚ ገይራ ትስእኖ ነይረ፣ በየን ኣሎ ኣፍንጫ ገለ ጭራ ፈረስ ዝበሎ ባርያ ተሪኣትካ ኣላ፣ ሓደ ኣብ ስደት ከይዳ እንድያ ሕጂ ንዓ ዝክራ። ኣረ ኣብ ዘይተጓነፈኒ ድዕል እኮ ሓንሳብ ሓንሳብ። ጽቡቕ። ንዓኺ ያኻ ውሉዳት ዘረባ። ንፍቕርኺ ያኻ ውሉዳት ዘረባ። ኣንቲ ብረይ፣ ኣንተ ፍቕረይ፣ ሕሰብለይ፣ ክንላለ ከለና መጀመርታ፣ ክንላለ ከለና መጀመርታ፣ ሰዓምኒ በልኩኺ ናይ መዘና። ነዊሕ ግዜ ኮይኑ ተፈሊኺ፣ ነዊሕ ግዜ ኮይኑ ተፈሊኺ፣ ኣነ ኣብ ኣስመራ ስደትኪ ናፍቕ ኣለኹ ኣለኹ ኣኺ ዘይኣኽላ ውሉዳት ዘረባ። ንፍቕርኺ ዘይኣኽላ ውሉዳት ዘረባ። ኣንቲ ብረይ፣ ኣንተ ፍቕረይ፣ ሰብነይ፣ ኣነ ኤርትራ እየ። ሳትፍቅረኒ፣ ኣነ ይፈትዋ እየ። ንሳ ተፍቅረኒ። ኢኻ ኢኻ ኢሎም ካባ ፈልየሙኒ። ኣብቲ ዘሎ ይሃሃይ ካብ ዓይ። ኣብቲ ዘሎ ይሃሃይ ካብ ዓይ። ፍቕሪ ናፍቂርኒ ኢለ ብዙ ተሓጒሰ። ፍቕሪ ናፍቂርኒ ኢለ ብዙ ተሓጒሰ። ንገሩኒ። ኣንበሳ ወተስፋ ሓወይ፣ ብዘይ ቀልዓለም የቐንየልና። ብጣዕሚ ስለ ዝፈትዎ ከዓኒ ክተድንቑለይ በዛ ዓባይ ህድሞና ኢንተርቴይንመንት ከዓ ምስጋና ክበፅሖ ብጣዕሚ እየ ዝፈትዎን ዘኽብሮን ማለት እዩ። የቐንየልና፣ የቐንየልና። ምስጋና ይብፅሓዮ። ናይ ብሓቂ ብዘይ ቀልዓለም፣ ናይ ብሓቂ ወተስፋ ሓወይ ንፉዕ ድምፃዊ ብዘይ ቀልዓለም። ኣይተብዝሓልና፣ ኣይተብዝሓልና። ኣንበሳ፣ ንኹሉ ኣብቲ ስታታት እቲኻና፣ ኩሉ ማለት ሲ ብዘይ ቀልዓለም ኣተሃራርማኻ፣ ድምፅኻ፣ እቲ ዘለካ ስምዒት፣ እቲ ካብ ደርፊ ናብ ደርፊ ናይ ምእሳር ብቕዓት ብዘይ ቀልዓለም ኩሉ ሰብ በቲ ብክራር ብህርመት ዝዓበየ ንኹሉ ንድሕሪት መሊስካና ጸኒሕካ ወተስፋ ሓወይ። ኣጋጣሚ ናይ ሰዓል ከዓ ጉዳይ ገለገለ። ስሑል ጎረሮ። ዕድመን ጥዕና ወተስፋ ሓወይ። ካብዚ ብዝበልፅ ስራሕ ካልእ ስራሕ ኢና ክንፅበየካ ሕጂ ኣብዚ 2024 በሎ ዋላ ብድሕሪኡ በሎ ወተስፋይ በቲ ንፈልጦ ኣዝዩ ብሉፅ ዝኾነ ናይ ኣውድዮ ስራሓትካ ብኡ እንዲና ንሕና እውን ብዓቕምና እቶም ንኣሽቱስ ንዑ እንዳሰማዕና እናዓቢና ኩሉ ሰብ ኣስተማቓሪ ናይ ጋዕዳ በሎ ዋላ ካልእ በሎ ብሉፅ ጎረሮን ብቕዓትን እንዲ ዘለካ ኣጆኻ። ካልእ ሓድሽ ስራሕ ሒዝካ ክትመፅኣኒ ጥራሕ ኣነ ዝምነ። ኣብ ጎንኻ ኣለና፣ ዝኾነ ሓገዝ ብኣና እንድሕር ደሊኻ። ኣምላኽ ሓግዝ። ክንፅበየካ ኢና ወተስፋ ሓወይ፣ ከም ዝበለካ ምስ ቪድዮ ክሊፑ ማለት እዩ። ኣንበሳ። ዝኾነ ሓገዝ ስኻ ኣብ ትሰርሓሉ እዋንካ ንምምራሕ መደብ ዝምልከት ብናተይ ወገን በሎ ዋላ ብናይ ህድሞና ነባሪት በሎ ኩላትና ኣብ ጎንኻ ኣለና ብዘይ ዝኾነ ዓሽ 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 ዓሽ። ጽቡቕ፣ ጽቡቕ። ኣብዶ ነይራትኒ ኣብዶ ናይ በይነይ፣ ኣብዶ ነይራትኒ ኣብዶ ናይ በይነይ፣ ኢዶም ኣይሳኑ ወሲዶሙለይ፣ ኢዶም ኣይሳኑ ወሲዶም። ኣብዶ ነይራትኒ ኣብዳ ናይ በይነይ፣ ህድሞ ነይራትኒ ነባሪት ህድሞ ናይ በይነይ፣ ኢዶም ኣይሳኑ ወሲዶምለይ። ኣስመራ የስመራ፣ ኣስመራ የስመራ፣ ኩለን ተኣኪበን ክንዳይ ዓቕና። ኣስመራ የዓደይ ህዝባ ዕምበባ፣ ኣስመራ የዓደይ ህዝባ ዕምበባ። ወይለይ ጎደናኺ፣ ወይለይ ከተማኺ፣ ወይለይ ጎደናኺ፣ ወይለይ ከተማኺ፣ ኣስመራ የዓደይ ናይ ህዝባ መብራህቲ፣ ኣስመራ የዓደይ ናይ ህዝባ። ኣስመራ ክድረፍ ኣለዎ ማለት ዘይፍለጥ። ብርሃን ገጻ ባና ወርሒ ልቦናኣ ዕራይ ጽፍሒ። ዓይና ፍሩይ ተጠማቲ ግርማ ጸልማት ከዋኽብቲ። እወ ሰተሰማር ዕምበባ ጽጌረዳ፣ ሃለንጋይ ቁመታ ጽብቕቲ ካይዳ፣ መልካ ቁንጅና መን ክወዳደራ፣ ቆልዓ ኪዳን ሓበን ናፋ ምስ ቀሩራ። ብርሃን ገጻ ባና ወርሒ ልቦናኣ ዕራይ ጽፍሒ። ዓይና ፍሩይ ተጠማቲ ግርማ ጸልማት ከዋኽብቲ። እወ ሰተሰማር ዕምበባ ጽጌረዳ፣ ኣካይዳ፣ ኣገልጋይ ቁመታ ጽብቕቲ ካይዳ፣ መልክዕ ቁንጅና መን ክወዳደራ፣ ቆልዓ ኪዳን ሓበን ጓል ኣማን ባካላ። ጸጉሪ ርእሳ ነዊሕ ሽንጣ ዝተጠቕለለ፣ ኣካላታ ስሩዕ ክሳዳ ብርለ፣ ደርግስና ጽቡቕ ውቁጥ ግርማይለ፣ ወይለይ ከናፍራ ወይኒ ዘንጠልጠለ፣ ሰዓመኒ ክብል ሽኮር ካሪመ። መልክዕ ቁንጅና መን ክወዳደራ፣ ቆልዓ ናይ ባረንቱ ካላ። መልክዕ ቁንጅና መን ክወዳደራ፣ ቆልዓ ናይ ተሰነይ ባረንቱ ዝያዳ። መልክዕ ቁንጅና መን ክወዳደራ፣ ዕባይ ናይ ተሰነይ፣ ዕባይ ናይ ጋሽ ባርካ። መልክዕ ቁንጅና መን ክወዳደራ፣ ቆልዓ ናይ ከበሳ ኣረሽን ዝያዳ። መልክዕ ቁንጅና መን ክወዳደራ፣ ቆልዓ ናይ ማይ ዓይኒ፣ ቆልዓ ማይ ጫላ። መዓንጣ ኣሽቦ ሻምብቆ ነይረይ፣ ቆልዓ ናይ የከረይ፣ ቆልዓ ናይ ዓይነይ። ንኹሉ ብሄራት ኣጠቒሉ፣ ንኹለን ትሽዓተ ብሄራት ኣጠቒሉ ርኣዮ። ንኹለን በዓል ባርያ ስጋ ክንደይ ስነ ጥበባውያን ነይሮም ርኣዮ። ንተን ትሽዓተ ብሄራት ኣምፂኡ ኩሉ ካብ ሳሕል ጀሚሩ ብምሉእ እዩ ዝዛረብ ማለት እዩ። ናቲ ማይ ወረስና ንሕና መዓት ኢና። ቅንጣ መሬት ትኹን ማኾ ሓመድና፣ የሕሊፍና ይንህብን ቀዳማይ ባሕርና። ስለዚ ድማ እዩ ተሸኪምናዮ ብረት፣ መስዋእቲ መሪጽና ቀልቡና ይሓርነት። ሓማሴን ሰራየ ኮረጉ ዘገንከል፣ ሓማሴን ሰራየ ኮረጉ ዘገንከል፣ ሰማርሰን ሒግ ባርካ ጋሽ ኩሉ ምስ ሳሕል፣ ንዕኒ ተኣከብ ጉዳይና ንዕልል። ወገነይ ወገንካ ሃይማኖት ቀቢላ፣ ወጊድ ምፍንጫል ኣይትፋታ ኼላ፣ ሓንቲ ሓሳብ ትኹን ኤሪትራ ብኹላ። ድምፅኻ ንህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን እየ በል። ድምፅኻ ንህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን እየ በል። ምእንታኻ እንድዩ ናይ ሓርነትካ ደወል። ከምኡ ይኹን ጽባሕ ከምቲ ዝሓለፈ፣ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ተመቓቐሎ፣ ኣይትተሃመመሉ ሻማኻ ነልዕሎ። ሃገረይ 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 ኤሪትራ፣ ዓዲ ስገም ስርናይ ኣብ ዕፉን ማሸላ፣ ናይ መደበር ባቡራት ማያት ቀይሕ ባሕራ። ከምኡ ይኹን ጽባሕ ከምቲ ዝሓለፈ፣ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ተመቓቐሎ፣ ኣይትተሃመመሉ ሻማኻ ነልዕሎ። ደላይ ሰላም እዩ ደላይ ናጽነት፣ ኩሉ ህዝቢ ንመስዋእትነት። እምብለይ በል ኣይግዛእ እምበር ኣይፈላለ እምበር፣ ደላይ ሰላም እዩ ደላይ ናጽነት። ዋው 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 ዋው! ተስፋያ ናይ ብሓቂ ብዘይቀልዓለም በቃ ከምዚ ዓይነት ወንን ብቕዓትን ኩሉ እቲ ናይ ሃገራዊ ስራሓት ተዓዘብቲ ዝፅሕፍዎ ርእይቶታት ከነምጻልካ ኢና። ተስፋይ እንታይ ከም ዝጽሕፉ ብዘይቀልዓለም፣ ናተይ ናይ ውልቀይ ስምዒት እየ ዝገልጽ ዘለኹ። ብዘይቀልዓለም። ኣብዚ ንሕና ከይንኸውን ግዜ በሊዕና ናይ ስምዒት ጌርና። ውሒዱ። ኖ፣ ኖ፣ ኣዝዩ ጥዑም። ውድድር ተሪፉ ባኻ ካብ መጀመርትኡ ከምዚ ነይሩ። ግደፊ፣ ግደፊ፣ ግደፊ። ንፉዕ ናይ ብሓቂ ተስፋይ ሓወይ፣ እዚ ዘሎ በቃ ብኸምዚ ብዝበለጸ ዓይነት ቅዲ ክትመጻና ጥራሕ ኢና ንጽበ። ካልእ እውን ሓንቲ ንብሎ የብልና። ላ ጥዕና ሃብ ደሓን። እቲ ሃገራዊ ስራሓት ናይቶም ዓበይቲ ባህራት ድምጻውያን እንዳዘከርካ፣ ነቲ ስራሕ እውን ከም ተዘካሪ ክኸውን ምግባርካ እውን ሓደ ዓበይ ብሉጽ ነገር እዩ። በስ ኣብ ከምዚ ዓይነት ኣጋጣሚ ንዕኦም ነቶም ናይ ሌጀንድስ ኢልና ንምክሓሎም ወይ ድማ ባህራት ኢልና ንምክሓሎም ኤርትራውያን ንኩሉ ነገራት ነቲ ስነ ጥበብ ባይታ ኮይኖም ኣንጺፎም ዝጸንሑ ከምዚ እንዳዘከርካ ምዕባይካ እውን ብዘይቀልዓለም እወ፣ ጀነሬሽን ተዘኻኽሮ። ልክዕ። እቲ ደርፊ ደርፊ እኳ ኣይኮነን። እዚ በቃ ውቁጥ በቃ ጥበብ እዩ ብሓጺር ነግረካ። ክውን እዩ ወገነይ ወገንካ ከይንፈላለ ሕጂ ኣብ ስደት ኣምላኽ ልቦም ምለሶም ከምዚ ዶ ከምዚ ኣውራጃ ክብወን ኣበይ ገዛውትኻ ኢና ዓቢና ሕና ኣበይ ዓድኻ ዓቢና ክነግረካ ሕጂ። ከምሽ ሓቀይ ከምኡ ስለ ጥሙራት ማዶ እዮም ካብ መጺኦም ክርስትያኑ እስላማዊ ተዲያትካ ኣላ ከምዚ ደይለ ናብ ኤርትራ ይፍለጥኒ ነሽዖም ኣብ 50ታት 70ታት ደሪፎም ኣብ ዓልባርያ ርኣየ። ነዚ ሕጂ ከይከውን ነዚ ገዛ ርስ ጎስጓስ እዩ ማለት እዩ። ልክዕ። ተዲያትካ ኣላ ኣብኦም ድዩ ብቂዑ ኮይኑ ስነ ጥበብ ወይ ሽዑ ግዜ ድዩ ጥዑም ኮይኑ ነይሩ ኮይኑ ይስራሕ እኮ መዓት ትሰርሐ ኣሎ ተዲያትካ ክንዝርዝር ግን እቲ ነባር ደርፊ እቲ ዜምኡ ይምስጠካ። ልክዕ። ንዒ በቃ ንኸም ይሰሪሖም ኣምላኽ እየ ዝብላ ንዓቶም። ዓቢ ትምህርቲ እዩ ከዓ እዋ። ሓቂ ዘረባ። ብዘይከላ ካባኻ እውን ሕጂ ብዙሕ ኢና ክንጽበ ወዲ ተስፋይ ሓወይ። በዚ ጥራሕ ኩሉ ፈቃድ ከይተሓጸርካ። በስ። ካባኻ ብዙሕ ጥዕና ተሎ ክንጽበ ኢና። ችግር የለን ኣጆኻ። ኣጆኻ። ኣብ ጎንኻ ኣለና ዝኾነ ሓገዛት። የቐንየለይ፣ የቐንየለይ ኣሕዋት። ዋ፣ የቐንየልና። ኣስሚ ሓወይ ከመይ ጸኒሑ እዚ ምስትምቓር ክንብሎ በቃ? ብጣዕሚ፣ ብጣዕሚ ጽቡቕ፣ ብጣዕሚ። ምስትምቓር ክንብሎ። ኣነ ክሳብ ከምዚ ዘይፈልጠካ። እንታይ ዘረባ ኣለኻ? ስጋ እሺ። ብጣዕሚ ገለ ዓይነት። ቴንክ ዩ፣ ቴንክ ዩ፣ የቐንየለይ ዝዓርክ ስሚ ዓርከይ፣ ኣብሽር። ብጣዕሚ። ንሀ ኣስሜ ሓጉዝና ኣብዚኣ ከዓ ዓቕምኹም ከዓ ምስ ግበሩ ግጥሚ ነታ ሃባን ሃባን ተዋህብካ እዩ። እሱ እንዴ? ኣነ እኳ እዚ ከምዚ ኢኻ ኣለኻ። እዋ። ናይ ስሜ ስራሕ ሲ ንፉዕ ገጣሚ ምሻለ ኩሉ ሻዕ ኣብ ቀረባኻ ዘሎ እኳኒ ይርሕቀካ። ይስምዐካ ምሻለካ ወይ ኣብ ኢድካ ዘሎ ወርቂ ዳርጋ ጨርቂ ለመለ። ሕጂ ወላ ሓንቲ እኳ ኣይኮነን፣ እቲ ናይ ምርኻብ ነገራት ኣይኮነን። እዋ። እቲ ግዜ ኣብ ከምኡ በቃ ሸርሻር ግዜ ኮይኑ። በር እንካን ሃባን ተዋሃብካ ተዲኣትካ ኣላ፣ እቲ ዘያማይ ክተርእሲ ዝበለጸ እዩ። ኣነ ከምኡ እየ ዝጽበ ሕጂ። ልክዕ። ኣነ ገጣሚ ኣይኮንኩ ክነግረካ። እቲ ምፍታን ኢለ ዝገብሮ እምበር፣ ሰብ ነናቱ ኣለዎ ሰብ። ዜማ ምናልባት ፍትን ይኸውን። ገለ ሕጂ ከም ድሕሪ ተዋሂድካ ሲ ጥበብ ዓቢ። ግን ኣብሽር ክንሰርሕ ኢና ጥዕና ሃበና። ግድን፣ ኣጆኻ። ካብ ዝዓቢ ሞራል የለን ዝዓርከይ። የለን። ንክልቲኹም ዕዮ ገዛ እዩ እዚ። ወላ ጃምቦ ንሓዝና ነዕልል ናይ ጥበብ ነዕልል። ኣስሜኻ ንፉዕ ገጣማይ ከም ምዃንካ መጠን ኣጆኻ ኣስሜ ሓወይ ገለ እስከ ካብቲ ብሉጽ ዝኾነ ግጥምታት ናትካ ካብቲ ስርሓት ሃበና ንብል ተስፋይ። ጸገም የለን። ርግጸኛ እየ ካብቲ ሓደ ብሉጽ ስራሕ ክንጽበ ኢና። ኣብ ካልእ ኣጋጣሚ ከም ዝተራኺብና ክንዕልል ከለና ሽዑ ከምዚ ኢልና ነርና እሞ ከምዚ ፍሪኹምልና የቐንየልና ንብለሉ ግዜ ሲ በቃ፣ ኣጆኻ ክንጽበ ኢና። በዛ ኣጋጣሚ ኣራኺብኩምና ኣለኹም። ክኸውን ካዩ ግዴና። ኣብ ኢድ ዘሎ ሰሪሕና። ነገር። እዋ። የቐንየልና። ክንጽበ ኢና። Thank you, thank you. ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ከምዚ ትከታተልዎ ዘለኹም እዞም ምቁራት ዝኾኑ የሕዋት ብዘይ ቀልዓለም ምቁር ዝኾነ ግዜ ኢና ነሕልፍ ዘለና። ከምዚ ከማና ድማ ንስኹም ግዜኹም ወፊኹም ኣብዚ ምቁር ዝኾነ ግዜ ምሳና ትሕልፉ ምህላውኩም ብዘይ ቀልዓለም ኣዚና ነመስግን። ስለቲ ናቶም ምክትታል ድማ ንተኸታተልትና ክብርን ሞጎስን ይግብኦም እዩ ብዘይ ቀልዓለም። ስለቲ ግዜኦም የቐንየልና። ድሕሪ እዛ ሓጻር መሰጋገሪ ክንምለስ ኢና። ፍትዋት ተኸታተልትና ኣብ ምቁር ውድድር ኢኹም ዘለኹም። ምቁር ውድድር ኣብ ህድሞና ነባሪት ወትሩ ሰንበት ክትከታተሉ ብትሕትና እንዳሓበርና፣ ኣስሚ ሓወይ ናባኻ ኢና ሕጂ ኸኣ። ኦኬ፣ ጽቡቕ። ተስፋ ኣብቲ ዝተሃና ሕጂ ክሳብ ዝበራበር ግዜ ከድልየኒ ማለት እዩ። ቻርጅ የድልየካ እዩ። ኣንታ ሰዓት እዚ። እዋ፣ ሕጂ፣ ዓንተቦ ኣብ ደቀምሓረ ዝነበረ ፈስቲቫል ሲ ክልተ ናይ ዓቢ ታሪኽ ዘለዎም ንፉዓት ኤርትራውያን ኣብቲ ስነ ስርዓት ናቶም ዝተዘርበ ወይ ዝተለቐሰ መልቀስ ኮይነንስ ብመልክዕ ግጥሚ ኢለ ከቕርበልኩም እየ። ሓንቲ፣ ኣቦና ራእሲ ተሰማ ኣስመሮም፣ ወዲ ማዕረባ፣ ሰበይቶም፣ ቅድሚ 3 ወርሒ ሚካኤል መዓልቲ ዕለት 23 ወርሒ ንሓን ኢንሃው ቅድሚ ሰለስተ መዓልቲ ኣብቲ 1963 ቅድሚ 3 ወርሒ ክብል እየ። ቅድሚ 3 ወርሒ በዓለ ሚካኤል መዓልቲ በዓልቲ ቤቶም መይተንሲ ኣብ 3 ወርሒ ከኣ ንሶም ልክዕ ኣብታ በዓል፣ በዓለ ሚካኤል መዓልቲ ንሶም ከዓ ሽዓ ዓሪፎም። ሰበይቲ እኳ እንድሕር ሞይታቶ ኣይጸንሕን እኳ እዩ ሰብኣይ። ሕጂ ሰብኣይ ክምስ እንዲኻ ትብለካ፣ ሕጂ ብኸምካ ሰበይቲ ዘይገብሩ ዘለኻ። ኣቦና ራእሲ ኣስመሮም ብርቱዕ ታሪኽ ዝነበሮ እዩ፣ ሰብኣይ እዮም፣ ከም ትፈልጥዎ። ደሓር ኣብቲ ስነ ስርዓት ቀብሮም ህቡብ ማሰኛን መላቐስን ኣቦና ነጋሽ ባይርኡ፣ ነጋሽ ሰግላ ከምዚ ክብሉ ኣልቂሶምሎም ማለት እዩ። ክልኸቲ ዓለም ገዛ ኽራይ ይበልዎ። ክልኸቲ ዓለም ገዛ ኽራይ፣ ሞት ኢሎምስ ተደፋራይ። ራእሲ ወነ ነቒልኩም ብጸዋራይ፣ ብሃይማኖት ነርኩም ተቖርቋራይ፣ ብስብእነት ነርኩም ተሓፋራይ። በል፣ ጮማ ዝበላዕካ ብመተራይ፣ መስኪርካ ሃቦ ንመስከራይ፣ ብባሬላ ካብ ከዱ ብጸዋራይ ተመሊስካ ይርከቡ ዳሕራይ። መዓር ዝበላዕካ ብበርበራይ፣ መስኪርካ ሃቦ ንመስከራይ፣ ብባሬላ ካብ ከዱ ብጸዋራይ ተመሊስካ ይርከቡ ዳሕራይ። ባኖ ዝለበስካ ብመታራይ፣ መስኪርካ ሃቦ ንመስከራይ፣ ብባሬላ ካብ ከዱ ብጸዋራይ ተመሊስካ እኮ ይርከቡ ዳሕራይ። መዓር ዝበላዕካ እውን ብበርበራይ፣ መስኪርካ ሃቦ ንመስከራይ፣ ብባሬላ ካብ ከዱ ብጸዋራይ ተመሊስካ ይርከቡ ዳሕራይ። ኣቱም ወዲ ኣከለ ወዲ ቦኽራይ፣ ብርቱዕ ታሪኽ ኣለኩም ንዳሕራይ። ምክኤል ቀዳማይ ምክኤል ዳሕራይ። እምበኣር ምስ በዓልቲ እንዳይ ይሕሸኒ ኢልኩም ምምዕርራይ፣ ክፋኖ ከበልኩም ስኺዱ ሕራይ፣ ነንዓድኹም ምለስ ቀበራይ ይበልዎም። ክልቲኡ ኣብ ምክኤል እዮም ኮይኖም ዕረፍቶም። ዝገርመካ ኣብ ሓንቲ መዓልቲ ኸዓ። እታ ሓንቲ ኸዓ ኣቦና ሎሬንሶ ተኣዛዝ፣ መብራህቱ ተኣዛዝ። ሎሬንሶ ተኣዛዝ፣ ጎደና ኣሎ፣ ጎደና ኣሎ፣ ሎሬንሶ ተኣዛዝ ኣሎ። ብ1923 ብሓገዝ ናይ ሃይለ ስላሴ ወይ ብሓገዝ ናይ መንግስቲ ኢትዮጵያ ኣብ ሩስያ ከይዱ ተማሂሩ። ኣብ ሩስያ፣ ኣብ ፈረንሳ፣ ኣብ ዓዲ እንግሊዝ ብዙሕ ትምህርቲ ምስ ተማሃረ ርእሲ ነይርዎ። ኣብ ኢትዮጵያ ክሳብ ብደረጃ ሚኒስተር ጉዳያት ወጻኢ ኮይኑ ዝሰርሓሉ ግዜ ብዙሕ ግዜ ነይሩ። ሕጂ ድሓር ኣብ ኣዲስ ኣበባ ብ1964 ኣብ ኣዲስ ኣበባ ምስ ዓረፉ፣ ኣብ ኣዲስ ኣበባ ተቐቢሮም፣ ካልኣይ ቀብሪ ኣብ ዓዲ ቀይሕ ተገይርሎም። ዓዲ ቀይሕ ዓዶም፣ ወዲ ዓዲ ቀይሕ። ሕጂ ኣብቲ ካልኣይ ቀብሪ ኣቦና ተመልሶ ቀለተ፣ ወዲ መንደፈራ ዓረት፣ ህቡብ ማሰኛን መላቐስን፣ ባሻይ ተመልሶ ቀለተ፣ ኣብቲ ስነ ስርዓት ቀብሮም ወየ ይበሉ። ሰጦም ከም መዓልካ ሰጦም ይበሉ። ሰጦም በሊሕ ማለት እዩ። ሰጦም ከም መዓልካ ሰጦም፣ ደቂ ክረም ጉዛይ ንኽንታይ ትፈልጦም? ዓጽሞም ከይንካእ ዝበኽዩ ኣቕበጥቢጦም፣ ቶርዓ ሚኒፈረ ክንታይ ትፈልጦም ዝበኽዩልካ ኣዒንቶም ኣፍጢጦም። ባጽዕ ሰምሃር ከ ደኣ እንታይ ትፈልጦም ዝበኽዩልካ ገንበሮም መሊጦም፣ ሓባብ መታሕት ከ ደኣ እንታይ ትፈልጦም ዝበኽዩልካ ሴፎም ኣንበጥቢጦም፣ ክንትብነት ጎንደር ከይተምልጦም ኣራዊት ገዳም ከይውሕጦም። ኢትዮጵያ ከ ሞትካ ዶ ፈሊጦም ክበኽዩልካ ድምጻቶም ለዊጦም፣ ሩስያ ከ ሞትካ ዶ ፈሊጦም ዝሐለፉኻ ለፕሾም ጸቒጦም ኣብ ሰረገላ ሰማይ ተቐሚጦም። እንግሊዝ ከ ሞትካ ዶ ፈሊጦም ዝሐለፉኻ ለፕሾም ጸቒጦም ኣብ ሰረገላ ሰማይ ተቐሚጦም። ብትሬንታችሁ ከም ስኮነ ገልጠምጠም ንጃንሆይ ምድሪ ምስ ወሓጦም፣ ከዱ ደኣ ገንበሮም ገልቢጦም ባሕታዊ መሲሎም ብላዕጠጠም። ኣብ ሎንድራ፣ ሎንደን፣ ኣብ ሎንድራ ወንበሮም ለቒጦም፣ ሓደ መዝገብ ጽሒፎም ሓንጢጦም፣ ሎሬንሶ መልኣኹ ብልሓት ፈሊጦም፣ ንፋሽስታይ በለበል ተፈጠም። ሳላ እንግሊዝ ዓወት ተሻይጦም፣ ወራሪኦም ከም ተመን ቀጥቂጦም፣ ጸላእቲ ክመጹ ኣቐይጦም፣ እምኒ ጎቦ ኮይንካ ኣብ ላዕሊ ትጸቕጦም፣ ገበር ባህ ኢልካ ትውሕጦም፣ ሎሚ ዝበልናካ ትሓልፍ ጭልቅጦም፣ ናይ ዓድና ሓዳር ከተፍልጦም፣ ምዉት ከተንስኡ እንተ ዝሰልጦም፣ ኣሽሓት መሕለፍልካ ኣላዊጦም፣ ኣሽሓት መሕለፍልካ ኣላዊጦም ይበልዎም። እዛ መድረስ ክንደይ እያ ትውሕጥ ወደይ? እዞም መድረስ ከለዉ ውሒጦም ርኢኻ ዶ? ብጣዕሚ። ክንደይ ውሒጥ? ሎሬንሶ ተኣዛዝ ጎደና ኣላ። ሕጂ ወዲ ዓዲ ድዮም ንሶም? ወዲ ዓዲ ቀይሕ እዮም። ወዲ ዓዲ ቀይሕ። ክሳብ ብደረጃ ሚኒስተር ጉዳይ ኣብ ኢትዮጵያ ሕጂ ሎሬንሶ ተኣዛዝ ንሃይለ ስላሴ ምስ በርትዖ፣ ኣብ ካልእ ኣብ ስልጣኑን ገለ መሊኡን ብዙሕ ምስ ሰግኣሉ፣ ብገለ ጉዳይ ካብ ስራሑ ደው ኣቢልዎ። ከም ትፈልጦ ናይ ኢትዮጵያ ነገር ከኣ ንገለ ገለ ገይሮም ኣቃቢጾም። እቲ ሎሬንሶ ሕጂ እቲ ማዕረግ ድዩ ወላ ናይ ሎሬንሶ ተኣዛዝ ማዕረግ። ማዕረግ ናይ ቤቶም ናይ ጥልያን። እዋ። ተኣዛዝ። እምበር ቀንዲ ሽሙ መብራህቱ ተኣዛዝ ይበሃል። ሎሬንሶ እዩ። ዝገርም እዩ ኣስሚ ሓወይ፣ ናይ ብሓቂ ከምዚ ዓይነት ዘይተፈተሸ ዘሎ ታሪኻት እንዳፈተሽካሲ ብዙሕ ምቅላሕ ክድለ እዩ። እወ፣ ናይ ግድን። ምኽንያቱ እቲ ታሪኽ ናይ ኤርትራዊ ከምቲ ዝተጠቕሰ ካብ ንድሕሪት ተመሊስካ እውን እንተመጸኻ ኩሉ እቲ ጅግንነትን እቲ ብቕዓትን እዩ። ኣቦት እዩ። ብዘይቀልዓለም። ኩሉ ኸኣ ጠማቲ እዩ። ኩሉ ኸኣ ንሃገሩ ይከላኸል፣ ኩሉ ኸኣ በርቃዊ ዝኾነ ስራሕን ተዘካሪ ዝኾነ ስራሕን ሰሪሑ ዝሓልፍ ኤርትራዊ። ስለዚ ናይዞም ተሪፎም ዘለዉ ምፍታሽ ከኣ ከገደስ እዩ። ናይዞም ዓበይቲ ራእስታት ንበሎም ኩሉ ታሪኽናሲ ንድሕሪት ተመሊስና ብዙሕ ምፍታሽ ከገድሰና እዩ። ምኽንያቱ ኤርትራ ናይ ከባቢ ልዕሊ 500 ዓመት ዘይተዳህሰሰ በርቃዊ ዝኾነ ታሪኽ ዘለዎ ሃገር እያ። ተጻሒፉ ከማን ኣይውዳእን እዚ ስራሕ እዚ። ስለዚ ኣጆኻ ምስ ኩሎም መሳርሕትኻ ምዃን። ይገርም። ከምዚ ኣረ ክብሎ ዝጸንሐ ኩሉ ተኣሳሲሩ፣ ኩሉ በብመስርዑ ሒዙ ታሪኽ እዩ። ኩሉ እቲ ክትብሎ ዝጸናሕካ ማለት እዩ። ንስኻ ኸዓ ኣብኡ ኣተኪርካ ትሰርሕ ስለ ዘለኻ ኣስሚ ሓወይ፣ ክብሪ ይግባኣካ እዩ እሞ፣ ካብዚ ንላዕሊ ንዓኻን ንወለዶ ኸዓ ንኣሽቱ፣ ንዓኹም ጥራሕ ሒዝኩሞ ጥራሕ ዘይኮነ ክትተርፉስ፣ ነቶም ንኣሽቱ ኸዓ ክወርስዎ ስለ ዘለዎም ኸዓ ብትምህርቲ ድዩ ብመጽሓፍ መልክዕ ዲኻ ክትሓትሞ፣ ንዓኻ ብዝጥዕመካ መንገዲ ማለት እዩ፣ ናብቶም ንኣሽቱ ክመሓላለፍ ከም ዘለዎ ክትሓስበላ ኸዓ እዚኣ። ጽቡቕ። ኣብ ርእሲ እዚ ሄሉ ሓፍተይ፣ ቀሊል ኣይኮነን እዚ ናይ ሪሰርች ስራሕ፣ እዚ ናይ ባህላዊ ንጥፈታት። ምኽንያቱ ኣብቲ ቦታ ዓዲ ከይዶም ነቶም ብህይወት ዘለዉ ዓበይቲ ረኺብካ ከተዘራርቦም፣ ካብኦም ዛንታ ክትብርብር ቀሊል ስራሕ ኣይኮኑን ዝሰርሑ እዞም ዳህሰስቲ ናይ ታሪኽ። ስለዚ ነዊሕ ጉዕዞ፣ ነዊሕ ዳህሳስ፣ ነዊሕ ምቕራብ። ስለዚ ኣጆኹም ኣብ ስራሕኩም ዓወትን ኣሳልጦን ንምነ። የቐንየልና። ሄሉ ሓፍተይ፣ ተሪፈን ዘለዋ እተን ናይ መወዳእታ ውድድራት እየን ክኾና። ሓቂ ሓይሽ ውድድር ስለ ዝኾነ እምበር በዚኣ ክንዓጽዋ ከማን ምደለና። ግን እስከ እስከ ተኸታተልትና ኸ ነቲ ውድድር ብዘይቀልዓለም ኣነ ኣብዚኣ ማዕጽዋ ነዛ ውድድር እዚኣ ሄሉ ሓፍተይ። ምኽንያቱ በቃ ጽቡቕ ኣብሲና ብዘይቀልዓለም መሳጢ እሞ ብኻልእ ኣንግል ዶ ክንጥምት ትወዳደሩ ዶ ዋላ ክንዓጽዋ? ንዓኹም ዕድል ክንበኩም። ንዓኹም ዕድል ክንበኩም። ከመይ ኣሎ እቲ ናይ ምውድዳር መንፈስኩም? ፕሮግራም ናትኩም እንዲዚ። ናትኩም እዩ፣ ከም ድላይ። ሓቂ ዶ? ንዓኹም። ጽቡቕ ድብል እቲ ስራሕ ግበርዎ። በሪእኩም ኣለኹም እንዳ ድቃስ የለ ዓይኒ ዓሳ ምስል ኣለኩም። ከመይ ትብሉ በሎ። በርበት ገለ በሎ። ገለ በሎ። ወዲያ ኣላ ሓንቲ። እዚ ዓርገ ጻርጎም። ገለ ገለ ምስኪ ሓሸ። ስልቲ ውድድር ሕጂ። ፍቱዋት ተኸታተልትና ደጊምና ተመሊስናኩም ኣለና። ኣብ ሓምሻይ ውድድር ኢና ዘለና። ውድድር ስለ ዝኾነ እምበር ነዞም ፍቱዋት ኣጋይሽና እኳ በታ ዕላልን ጥሜት እምባ እንድሎ ሪኢኻ ኢኻ? ሪኢኻ እኮ ሕራቐት። ክምቀበል። በቲ ናይ ክራርን ጌርና ኢና ክንዓጽዎ ሓሲብና ኔርና። እንተኾነ ግን ውድድር ስለ ዝኾነ ተዓዘብትና ወይ ተኸታተልትና እውን ስለ ዘለዉ ናቶም ክብሪ እውን ኣብ ቦትኡ ስለ ዘሎ። ኣረ ሓወይ ከመይ ክትከውን እዛ ሓምሸይቲ ውድድር? ጽቡቕ። እዛ ሓምሸይቲ ውድድር ናይ ብሓቂ ብዘይቀልዓለም ንሕና ኣብታ ዝጸንሐታ ኣብኣ ክንዓጽዋ ምደለና ነርና። ግን እንታይ ከኣ ኣብዚ ምቁር ውድድር ከኣ እስከ ኣብቲ ናይ ናትኩም ቴክኒክ ኩሎም እቶም ተወዳደርቲ በዚኣ ስለ ዝሓልፉ ነዚኣ ጥዒሞም ከኣ ግድን እዮም ዝሓልፉ። ሕጂ ግድን ደኣ ኮይና ሕጊ ናይ ውድድር ኮነ ዋዕሳ ገበርክያ እዚ ስጋ እንዲ ስጋ ደኣ ሊግያ ዝኾነት እያ። ክትውስኽ ዋላ? በቃ፣ ስለዚ ስክፍታ የብልናን ማለት እዩ፣ እዚ ውድድር ብምቕጻሉ። እዛ ሕጊ ናይዛ ውድድር እንታይ እያ? ኣብዚኣ ሰናፍጭ፣ ኣብዚኣ ኣዋዘ ምስ ሰናፍጭ ኣለና። ነዘን ስጋ ሒዝና ዙረት 360 ዲግሪ ኣዚርና ሶፍት ብምሓዝ ኢና ክንበልዐን። ዝኾነ ክዳንኩም ንኸይትጽየቑና። ሕጊ ናይዛ ውድድር ከኣ ጠቕላላ ኩሉ ኩሉ 40 ነጥቢ እያ ክትሕሰብ። ካብቲ ናይ ካልእ ፍልይ ዝበለ ጌርናያ ዘለና እንታይ እያ? እንቃቑሖ ወሲኽናላ ኣለና ነዚኣ። ምኽንያቱ ኣብቲ ዝሓለፈ ውድድራት ዳርጋ መብዛሕትኡ ብዕጫን ብኻልእን ዝሓለፈ ስለ ዝኾነ፣ እስከ ኣብ እንቃቑሖ ዘለኩም ብቕዓት ከኣ ክንፍትሽ ስለ ንደሊ፣ ቀዲሙ መን ዛዘመ እዩ። ምናልባሽ ክልቴኹም ማዕረ እንድሕር ዛዚምኩም ድማ ጽፈት እዩ ክረአ። ስለዚ ነብሲ ወከፈን ክልቲኤን ግድን ክጥለቓ ክኽእላ ኣለወን ኣብዚኤን። ሰለስተ፣ ክልተ፣ ሓደ፣ ጀምሩ። ድራር ዓዋል ደኣ እዚ ናትና እንዲ ናይ ዓዋል ናይ ለይቲ፣ ናይ ለይቲ። ድራር ዓዋል ናይ ጀርሰን ሕጂ ናይ ነቶ እንዲኻ ንስኻ። ቀሪፉ ጀሚሩ ኣሎ ወዲ ተስፋይ ሓወይ። እንተ ቀሪፉ ወዲ ሰበይቲ ቀልጥፈ። እወ፣ ኣይተብዝሓላ። ዋ፣ ብቢያታ ኣልዒልካያ። ኣስሚ ሓወይ፣ ኣይተብዝሓላ። ንገፎ። ኣብ ምሕላው እዮም ዘለዉ። ክልቲኦም ማዕረ እዮም ከይዶም ዘለዉ። ሕራይ፣ ፎርሳ፣ ንኸድ። እንካኒ። ኣጆኻ፣ ኣጆኻ፣ ኣጆኻ ኣስሚ ሓወይ፣ ኣጆኻ ተስፋይ። ወይ ዝዓርከይ። ክልቲኦም ማዕረ እዮም። ካብ ናብ ፈጺሞም ዘይሳነፉ። ክልቲኦም ድማ ኣብ ቅልጽም ናይ ደርሆ ምጽፋፍ ይርከቡ ኣለዉ። እዛ ውድድር እዚኣ ብሪጎር እያ ክዛዘም። ጽፈት ኣገዳሲ እዩ። ሕራይ፣ ጽቡቕ። ኦይ። ማዕረ እዮም ዝኸዱ ዘለዉ። ሆ፣ ማዕረ፣ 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 ማዕረ። ቅሩብ፣ እኮ። ዋይ፣ ፎኪስ ግን ስጋ። ዓሊ ዝብል ሎዝ። ኣጆኻ፣ ኣጆኻ፣ ኣጆኻ። ኣጆኻ፣ ጽቡቕ ኢኻ ዘለኻ። ኣጆኻ፣ ተስፋይ። ቅልጣፈ ጥራሕ። ጽፈት ተራ ኣለዎ። ኣስሜ ሓወይ፣ ጽፈት ተራ ኣለዎ። ወዲኤ እንድሕር ኢልካ ወዲእኻ። ሕረ። ሓጢ። ቀልጢፍካ። ጸገም የለን። ኣፍካ። ሕረ። ሕጂ ልቡጥ ማይ። እኮ፣ ዋይ፣ ዝዓርከይ። ሓዛ ኣስሜ ሓወይ። ኖ፣ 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 ልቡጥ ማይ ሕሸካ። ተስፋ ዓርከይ። ምዑግ ኣቢልና ሓንሳእ ከምዚ ኣብ ኣፍና እትው ነብሎ። ኣጽንሕ ኣብሎ ሓወይ፣ ኣብሽር። ምዑግ ኣቢልና ኣስሜ ሓወይ፣ ኣጽንሕ ነብሎ። እምቧ፣ ኣይ ከም ድፈራሕናኩምን? እወ። ሀ? እቲ ጽቡቕ ነገር በቂቕናኩም ኢና ነርና እሞ። ብሓንሳብ ጀሚሮም፣ ብሓንሳብ ኣብ ኩለን ብሓንሳብ። እንቃቑሖ ኣቐዲሙ ኣስሜ ቁሩብ ከይዱ ሃጂሙ ነይሩ። እወ። ቤት እያ ዝኾነ ወዲ። ሀ? ከመይ ጸንሓ እዛ ውድድር እስከ ኣስሜ ሓወይ? ብጣዕሚ ጽቡቕ። ከመይ ጸንሓ? ኣነስ ደሓን ጠምየ ክጸንሕ ኮይነ ሲ። በሊዕና ኢና። ሀ? እወ፣ ተስፋ። ንስኻስ ጃምቦ ጥራሕ ትመስለኒ ነበር ሲልካ። እናበልዓኻ ኣዛረብ። እወ። ኣነ ከይስርኖ እየ ፈሪሐ ነይረ። ከመይ ቢልና እንዲ? ዋ፣ ዋ፣ ዋ። ብዘይ ቀዳም፣ ከምዚ ተጽፎ ብኣኹም ወገን ከመይ ነይሩ? ብፍላይ ከዓ ሰናፍጭ ከመይ ረኺብኩም? ጥዑም። ንዓይስ ኣይመርርን። መሪርካ? ኣነስ ኣኽቢደ ኣለኹ፣ ሕጂ ክዛረብ ኣይክእልን እየ፣ ጸጊበ ኣለኹ። ቤላ ጥዑም ሰናፍጭ ደኣ በቃ፣ እዚ ናይ ገዛውትና እዩ፣ ጽቡቕ ምቁርቲ ጌርካ፣ መሪር ከማን ብዙሕ ኣይኮነን። ኣይኮነን። ጥዑም እዩ። ብጣዕሚ ጥዑም። ቀጻሊ እንድሕር ዝበልዖ ኮንካ ከዓ ደሓን እዩ። እዋ። ለሚደ እየ። ጽቡቕ። ብጣዕሚ ጽቡቕ። ብጣዕሚ ጽቡቕ። ስለዚ ኣብዛ ውድድር እዚኣ እስከ ንጽፈት ዝምልከት እሞ ኣርእዮም ክመጽእ፣ ብድሕሪኡ ብግዜ ዝምልከት መን ከም ዛዘመ ናይዚ ውድድር ክንሕብር ኢና። ሕራይ፣ ጽቡቕ ፍርዲ ሒዝና መጺና ኣለና። ጽቡቕ ኣፍርድካ እዩ ዝበሃል ኢሎሞ። እስከ እውን ሕራይ፣ ከምዚ ክትከታተልዎ ዝጸናሕኩም ፍቱዋት ተኸታተልቲ፣ እዚ ውድድር ኣዝዩ መሳጢ እዩ ጸኒሑ። ዳርጋ ብማዕረ እዮም ክኣትዉ ጸኒሖም። ኣብ መወዳእታ ልክዕ ከምዚ ናይ ኮርሶ ብፎቶ ፊኒሽ ኢኹም ተዛዚሙ ዘሎ። ከምዚ ናይ ፎቶ ፊኒሽ ዝግበር ውጽኢት ናይዚ ውድድር ድማ ነዛ ውድድር እዚኣ ወተስፋይ ተዓዊትላ ኣሎ። ኣስሚ ሓወይ፣ ካልኣይ ኮንካ ተዓዊትካ ኣለኻ፣ ካልኣይ ኮንካ ወጺእካ ኣለኻ ኣብዚ ውድድር እዚ። ምኽንያቱ ብጽፈት እንደገና ኣብታ ናይ ወዲኤ ምባል ከኣ ቀልጢፉ ወዲኤ ኢሉ ተስፋይ። ልዕሊ ኩሉ ማዕረ ተትኾኑ ማዕረ ምበልና፣ ግን ኣብ ጽፈት ክትዕዘባ ትኽእል ኢኻ። እስካቶ ከመይ ኢና ዝካረ ዝመስለና ከማን። ጽቡቕ። ናይ መወዳእታ ተሪፋ ዘላ ውድድር 40 ነጥቢ ዘለዋ ናይ ጉዕ ውድድር ኣላ። ስለዚ ሰሰለስተ ጉዕ እታ ናይ መወዳእታ መዛዘሚት ነዛ ውድድርና ኩሉ ግዜ ዋ ከም ትዝክራ ትገብረካ እዛ ናይ ጉዕ። ዋይ ጉዕ ዝበላዕና እያ። ኣብ ገሊኡ ዕድል ትገብር። ጉዕ ዘይበላዕኻን። ፎኪስ ጉዕ ይጸንሕ ኣብ ገሊኡ። ህድሞና ነባሪት ዝበላዕናዮ ጉዕ እንዳበልኩም ክዝክሮ መታን። መሪር። እዋ ኣነ ብርከ ኢሉ፣ ብርከ ዶር እንደ በላዕኻን። ዋይ ሰለፈይ ሰለፍ ዛረቡ፣ ሰለፍ ዶር እንደ በላዕኻን ኢሎሞ ሕጂ። ሕጂ ጽቡቕ። 40 ነጥቢ እዩ ዘለዎን። ኣጆኻ ኣስሚ ሓወይ፣ ኣጆኻ ተስፋይ። ናይ መወዳእታ ከም ሜላኹም ከም ቴክኒክኩም ዓይነት ኣበላልዓ ክትበልዑ ትኽእሉ ኢኹም። ኣራይ፣ ሰለስተ፣ ክልተ፣ ሓደ፣ ጀምሩ። እምቧ፣ ከም ግሪሲኒ እዩ ዝቁርጠም ዘሎ። እዋ። ኣጆኻ ተስፋ። ኣስሜ ይሕልዎ ኢሉ ኣለዎ ተስፋይ። ዳርጋ ሮታ ብሮታ እዮም ዘለዉ። ናይ መወዳእታ ወተስፋይ ራምዋው ስታይል ተባሂሉ ዝፅዋዕ እዚ ሕራይ ምውሓጥ እያ። ምውሓጥ። ኣጆኻ ኣስሜ ሓወይ፣ ወተስፋይ ዓርኪ ቁርብተይ ምፅፋፍ ከደ ገድሳኻ እየ። እስከ፣ ሃ? እስከ፣ ቁርብተይ፣ ኣጆኻ። ምፅፍፍ። ኣዋ፣ መሪር። መሪር፣ መሪር ጌርካ ኣሎ። ኖ፣ ኖ፣ ክልቲኤን ካብ ሓንቲ ድኳን ኢና ገዚእና፣ ወተስፋይ። ማዕረ። ኣይትገደድ ሕጂ፣ ኣይትገደድ፣ ኣይትውሕጠን ኢኻ። ኣይትገደድ። እታ ውድድር ስለ ዝወደኣ ኣይትገደድ። ራስ ዒሮ ኣንዲ ምስ ዓርዳ ወላ። ኣስሚ ሓወይ። ተሰንቢሉ ግን ኣነ ክስዕራ እያ። እዋ። ቀስ ሓወይ፣ ዓይንኻ ይትሓዝ። ዓይንኻ። ዋታ ተስፋይ ዳ ከቢዳ። ቤላ ወላ ሓንቲ ምልክት ናይ ጉዕ ክስታይ ደይብልካ ዳ። ኣይመረረትካን እዛ ጉዕ። መሪሩ እምበር። ሞጊን ኣብ ገጽካ ዝኾነ ነገር ኣይንርእን ኣለና። ሓንቲ ተረጋጊኡ ዘሎ። ኣብ ምኹላስ እኳ ቀዲሙ ነዚ ኾላሲ። ቀስሚ ሓወይ። ደሓን፣ ሓንሳእ። መሪርዎ። መሪርዎ ኣሎ፣ ሓንሳእ የስተንፍስ። ራእይዎ ኸዓ እቲ ከምዚ ናይ ድኻም ከዓ ራእይ እትዎ ኣርቢለ ኣለኹ። እቲ ናይ ምፅዋር ዓቕሙ ክፈላለ ይኽእል እዩ ካብ ሰብ ናብ ሰብ። ግን እታ ውድድርና ቀዲሙ መዛዘሚ ኮይና እሞ፣ መርትዒ ኣስሚ። ኣስሚ ሓወይ ጉዕ ኣይፈቱን እዩ ማለት እዩ። ማለት እዩ። መዓልታ ወዲ። ጸኒሑ ርዳእካ ምሽ? ደሓን ኣለኻ ኣስሚ ሓወይ? ደሓን። ኦ፣ ተስፋ ዓርኪ። ጽቡቕ፣ ከምዚ ክትከታተልዎ ዝጸናሕኩም ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር፣ እዚ ውድድር እዚ እታ ኣዝያ ርትዕቲ ወይ ድማ በዳሂት ዝኾነት ረስኒ በጊርታ። ዋ፣ ክሳብ ክንዱ ዋ፣ ኣይፈቱን እዩ ማለት እዩ። ኣይትፈቱን ኢኻ ጉዕ? ፈቱ እምበይ። ክመርር መዓት እዩ። መሪረን እዚኤን? ኦ፣ ተስፋ ከመይ እዚ? ደሓን ነይሩ፣ ኣዲሙና እንዲሞ። ኣሰንፍስ። ጽቡቕ፣ በሉ፣ ክሳብ ንስኹም ተዕርፉ ኣነ ኸኣ ውጽኢት ሒዘ ክመጽእ እየ። ጽቡቕ፣ ሕራይ ውጽኢትን ሽልማትን ናይቲ ውድድር ሒዘ መጽየ ኣለኹ። ሓፍተይ እዚኤን ናባኺ። እዋይ ኣሕዋተይ፣ ኣቱም ኣናብስ ጀጋኑ ኢኹም ሓቂ ሓይሽ። ኣቦ ኣናብስ? ኣብ ገመድ የፍትሕካ ኣናብስ ኣላ። ግን ኣብ ምርግጋእ እዮም ዘለዉ ሓንሳብ። ኣራንሺ ተገበርና ገለ ብኻልእ ተገበርና። ካራክተር ግን ሪኢኻ ስጋ ሓጅ ዘሎ እዚ ሪኢኻ ነቢዕ እዩ። እዚ ኣብ ግምት ክኣቱ ነይሩ። ኣነ እኳ ሲሪየስ ይኾን ዘለኹ። ከምዚ በረራ ዝበላዕኩ እኳ ይኾን ዘለኹ። ነቢዑ። ሰይ ሰይ ኢሉ ሰይ ሰይ ከምዚ ናይ ዳስ ሰይ ሰይ ኢሉ። ጉዕ ኣይትኽእልን ዲኻ? ከመይ ኢኻ? እንታይ ደኣ ኮይና እዚአን ደኣ? ናና መረርቲ ሓደ ዓይነት እየን። ካብ ሓደ ዕዳጋ ካብ ሓንቲ ተገዚኡ። ዱካን እየን ተገዚአን። ካብ ሓደ ዱካን። ብሓደ ዓይነት ክዳን። ዋላ ዓይንኻ ነቢዕኻ ኢኻ። ኣስሚ ሓወይ፣ ረጊእካ ኣለኻ? እሞ ንኺድ ናብ ውጽኢት ክንሕብር። ሕራይ። ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር፣ እዚ ናይ ሎማዓንቲ ዝወዓለ ኣዝዩ ባህ ዘብል፣ ብኹሉ ዘጠቓለለ፣ ብዕላል፣ ብጸወታታት ናይ ክራር፣ ብተመኩሮታት ናይ ስራሕ፣ ብውድድር ፈታኒት ዝኾነት ናይ መወዳእታ ዛዛሚት ውድድር ናይ ጉዕን ኣብዚ ተዛዚሙ ኣሎ። ነዚ ውድድር እዚ ዝምልከት ውጽኢት ድማ ሕጂ ክንሕብር ኢና። ናይዚ ውድድር እዚ ሓፍ ኢልና ኢና ሽልማትና ክንወስደን ነጥብን ውጽኢትን ክነግር እየ። ወተስፋይ ሓወይ ሓፍ ክንብል ኢና። ኣብዚ ናይ ሎሚ ክካየድ ዝወዓለ ውድድር ጠቕላላ ሽዱሽተ እንድየን ነይረን እተን ሓፈሻዊ፣ ግን ኣብዚኣ ናይ ካርድ ሞባይልን ናይ 300ን ስለ ዝበጻሕኩም ኣርባዕተ ውድድራት ኢኹም ኣካይድኩም ኣብቲ ውድድር። ካብቲ ዝተኻየደ ኣርባዕተ ውድድራት ከኣ ወተስፋይ ኣብ ሰለስተ ስለ ዝተዓወተ፣ ኣስሜ ኣብዛ ናይ መወዳእታ ስለ ዝተዓወተ፣ ብጠቕላላ ድምር ክረአ ከሎ ብ100 ነጥቢ ወተስፋይ ቀዳማይ ኮይኑ ተዓዊቱ ኣሎ። ስለዚ ዕዉት ናይዚ ውድድር ኣስሜ ሓወይ ናይ ብሓቂ ንፉዕ። ጽቡቕ። ህድሞና ነባሪት ድማ ነቲ ካልኣይ ተወዳዳራይ እውን ብዘይ ዝኾነ ነገር ስለ ዘይትሰድድ ንኣስሚ ሓወይ ድማ 2000 ናቕፋ። የቐንየልና። ብዘይ ቀልዓለም። ኣዚና ኢና ነመስግን ስለቲ ሓያል ናይ ምውድዳር መንፈስ ብቕዓትኩም ብዘይ ቀልዓለም ክትምስገኑ ዝግብኣኩም ምቁር ዝኾነ መዓልቲ ክነሕልፍ ኣኽኢልኩምና ኢኹም ክልቴኹም። ኣብ ካልእ ኣጋጣሚ ብኻልእ ስራሕ ክንራኸብ ሰብ ሙሉኣት ተስፋ ኢና። ብሓቂ ግዜ ስለ ዝኣኸለ ስለ ዝመሰየ ደኣ እምበር ሙሉእ ለይቲ ወጋሕ ትበል ለይቲ ከምታ ናይ ሰዓት 6 ተውግሕዋ ናይ ጸሓይ ብጸሓይ ኢና ምኸድና ነይርና። ጽቡቕ የቐንየልና ክብሪ ይሃበልና። ብዘይ ገብራ ኢና ኣብ ካልእ ግዜ። ሕጂ እንታይ ክብል እየ ምስለካ ኣነ ከም ሳፕራይዝ ከምዚ ጋዕዳ ተውርስ ካልእ ኮይኑ ዝጸንሐካ ግን ከይሓመቐን መሊሱ ጸቢቑ ማለት እዩ። እዚ ህድሞና ነባሪ ኢንተርቴንመንት ከዓኒ ከምዚ በሪኻ ኮይነ ተራእየና ሕጂ ሰዓት ሕጂ ማለት እዩ። ኣብቲ ምብራኻ ማለት እዩ። ክብሪ ሃብኩም ከምዚ ጌርኩም ንዓና ደበልኩምና። የቐንየልና። ኣብ ውሽጥና ወፃእን ዘሎ ከዓኒ ሼር ክብሎ ክከታተሎ፣ ከይደኸመ ከይሰልከየ ካልእ ከምዚ ዘለዋ ኢንተርቴንመንት ከዓኒ ንብራኽ ነቲ ናይ ሃገርና ኤርትራና ዘሎ ሙሉእ ስነ ጥበብ ምእንታን ክበርኽ ከምዚ ዓይነት ውርሻ ከወርሳ ተኸኢለን ተዘይኸኢለን ከዓኒ ብዓቕሚ ብሞራል ብሓቦ ምምካር ከምዚ ዓይነት ክተኣታቶ ደጊመ እጽበ ኣለኹ ማለት እዩ። ጽቡቕ፣ የቐንየልና። የቐንየልና ተስፋይ። ብጣዕሚ ኢና ነመስግነካ። ንስኹም ከምዚ ኢልኩም ምሳና ምውዓልኩም እዩ እቲ ዝዓበየ ነገር። ከምቲ ኣሬ ዝበሎ ነዚ ምቁር ውድድርና ኣመቂርኩሞ ውዒልኩም ኢኹም እሞ ክብረት ሃብልና፣ የቐንየልና። ኣብ ልዕሊ እዚ ሽልማት ከዓ ነባሪ ዝኾነ ህያብ ህድሞና ነባሪት ኩሉ ግዜ ከም መዘከርታ ትህብ እያ። ናይ ክልቴኹም ስእሊ ክትሰኣልኹም ሕጂ ኣዕቢና ከዓ ኣብ ቀጻሊ ክንበኩም ኢና ማለት እዩ። ነናይ ውልቅኹም ማለት እዩ። ኣብ ዓቢ ፍሬም ኣትዩ ክወሃብ እዩ። ከም መዘከርታ ንኩሎም ነዚ ውድድር እዚ ዝተሳተፉ ከምኡ ኢና ነቕርብ። ሕራይ፣ ኣነ ከዓ ሕጂ በዚ ኣጋጣሚ ምሳኹም ምውዓልና ንሕና ከምቲ ንስኹም ተሓጎስኩም ብጣዕሚ ሕጉሳት ኢና። ብጣዕሚ ደስ ዘብል ምሸት። ህድሞና ነባሪት ከዓ ካብዚ ዘለቶ ንላዕሊ ኣምላኽ የሰስና። ኣሜን። ገንዘብኩም ጅባኹም ኣምላኽ ይባርኮ። ኣሜን። ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ይግበሮ። በዚ ኣጋጣሚ ኣብ ወጻኢ ዝርከቡ ህዝብናን ኣሕዋትናን ከዓኒ ዘመነ ምትእኽኻብ፣ ዘመነ ምትሕቑቓፍ ኮይኑ ኣብ ዝበለጸ ኣጋጣሚታት ብሓንሳብ ክንራኸብ በዚ ኣጋጣሚ ንኣምላኽ ምንዮተይ የብጽሕ። ኣሜን። ዓመተ ሰላም፣ ዓመተ ራህዋ፣ ርሑስ በዓል ልደት፣ ርሑስ ሓድሽ ዓመት። ኣሜን። ኣብዚ ኣዚና ኢና ነመስግን ብዘይ ቀልዓለም ንኩሎም ነዞም መሳርሕትና ነዚ መደብ እዚ ክውን ዝገበሩ ቀረጽቲ፣ ካሜራማን ብየማናይ ወገን ዘሎ ካሜራማን ሰናይ ሰንቺ፣ ኣብ ማእከል ካሜራ ሒዝልና ዘሎ ካሜራማን ዳኒ ሓወይ፣ ጸጋም ዘሎ ድማ ካሜራማን ነጋ ሓወይ ኣዚና ኢና ነመስግን። ከምኡ ድማ ተሓጋጋዚ ካሜራማን ሓወይ እውን ኣሎ። የኤላ ተሓጋጋዚ ካሜራ እውን ኣብዚ ኣሎ። የኤል ንኩሎም ነዚ ውድድር እዚ ክውን ዝገበሩ ኣካያዲ ስራሕ ሙሴ ለኪያ ንኩሉ ንጥፈታት ነቲ ቀረባት ነዚ ስራሕ እዚ ዘቕረበልና ኮታ ምስ ኩሎም ህድሞና ቲም ኤዲተራት ነዚ ውድድር ክውን ዝገበሩ ኣዝየ እናመስገንኩ ክብሪ ይሃበልና። ኣብ ካልእ ኣጋጣሚ ብዝሰፍሐ ክንራኸብ ኢና። ኣይጸገብናን ኣለና። ብዘይ ቀልዓለም። ኣረ ሓወይ፣ ቴንክ ዩ። የቐንየልና። ኣብ መስመር ክንራኸብ ኢና። የቐንየልና ወተስፋ ሓወይ። ቴንክ ዩ፣ ቴንክ ዩ፣ ቴንክ ዩ። ሓጒሰ እየ። ብዘይ ቀልዓለም። ረቢ ዘለና እዩ። ኣብዶ ኔራትኒ፣ ኣብዶ ናይ በይነይ፣ ኣብዶ ኔራትኒ፣ ኣብዶ ናይ በይነይ፣ ኢዶም ኣይሳኑ ወሲዶሙለይ፣ ኢዶም ኣይሳኑ ወሲዶም። ኣብዶ ኔራትኒ፣ ኣብዶ ናይ በይነይ፣ ህድሞ ኔራትኒ ነባሪት፣ ህድሞ ናይ በይነይ፣ ኢዶም ኣይሳኑ ወሲዶምለይ።